ትንቢት ኢሳያስ ወዲ አሞጽ ትንቢት ካብ ዝጽሓፉ ዓበይቲ ነቢያት ማእከል ብቐዳምነት ዝጽዋዕ እዩ። ናይ ስሙ ትርጉም እግዚአብሔር የድሕን እዩ ማለት እዩ። ኢሳያስ ዝነበረሉ ዘመን አሞጽን ሆሴዕን ሚክያስን ኣብ ዝነበረሉ ዘመን እዩ። ኣገልግሎቱ ድማ በቲ ንጉሥ ዑዝያ ዝሞተሉ ዓመት ቅድሚ 740 ቅድሚ ልደት ክርስቶስ እዩ። ነቢ ኢሳያስ እቲ ዝበዝሕ ዘመኑ እቲ ኣብ ቅድሚ እግዚአብሔር ብናይ ኣቦኡ ዳዊት ኣካይዳ ከም ዝኸደ ዝንገረሉ ናይ ይሁዳ ንጉሥ ሕዝቅያስ ብምምኻር ዘሕለፎ ነቢ እዩ ነይሩ። ትንቢት ኢሳያስ ናይ እግዚአብሔር ፍርድን ምድሓንን ሙሉእ ብምሉእ ገሊጹ ዘርኢ እዩ። እግዚአብሔር ናይ እስራኤል ቅዱስ ተባሂሉ ኣሎ። ንሱ ድማ ዓመፀኛ ዝኾነ ህዝቢ ይቐጽዖም ብድሓር ግና ክብጆም ምዃኑ ይገልጽ። ኣብ እስራኤል ንእግዚአብሔር ዘይእዘዙ መንግሥታት ኩሎም ዝመጽእ ዘፍርሕ ፍርዲ ናይ ጐይታ መዓልቲ ተባሂሉ እዩ ዝግለጽ። እስራኤል ነዚ ናይ ጐይታ መዓልቲ ካብቲ ብዙሕ ውሑድ ነቲ ፍርዲ ጥዒማቶ እያ። እቶም ካልኦት መንግሥታት ሙሉእ ብምሉእ እቲ ፍርዲ ክቕበልዎ እዮም። እዚ መዓልቲ ኣብ ሓድሽ ኪዳን ምስ ናይ ጐይታ ምጽኣት ተኸቲሉ ካብ ዝመጽእ ፍርዲ ዝተተሓሓዘ እዩ። ኣብዚ መጽሓፍ ትንቢት ኢሳያስ ነቲ ፍርዲ ክገልጽ ከሎ ሓዊ እንዳበለ እዩ። ናይ እግዚአብሔር ስም መንግሥታትን ነገሥታትን ኩሉ ዓብይ ዝኾነ ጐይታ ከም ዝኾነ ይገልጸልና። እዚ መጽሓፍ ትንቢት ኢሳያስ ኣብ ክልተ ክፍሊ እዩ ዝምደብ። እቲ ካብ ምዕራፍ 1 እስካብ 39 ዘሎ ዝተፈጸሙ ተግባራት መብዛሕትኦም ድማ ብኣገልግሎት ዘመኑ ዝተፈጸሙ እዮም። ካብ ምዕራፍ 4 እስካብ ምዕራፍ 66 ኣብ ዝመጽእ ዝኸውን ነገርን 600 ዓመት ተማሪኾም ከም ዝውሰዱን ኣብ ዝመጽእ ስለ ዝኸውን ነገር ምምልካት እዩ ተጻሒፉ። ዝተጻሕፈሉ ዕላማ ናይዚ መጽሓፍ ትንቢት ኢሳያስ ህዝቢ ይሁዳ ናብ ኣምላኹ ክምለስን ከምኡውን ናይ እግዚአብሔር ምድሓን ብክርስቶስ እቲ ቅቡእ ኣምላኽ ንምግላጽ እዩ ተጻሒፉ። እቲ ቁልፊ ቀንዲ ቃል ዝኾነ ኣብዚ ትንቢት ኢሳያስ ምዕራፍ 53 ቁጽሪ 5 ዘሎ ኮይኑ ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕጻዕቱ ናብኡ ወረደ ንሕና እውን ብስምብራቱ ሓዊና። ኣብዚ መጽሓፍ ትንቢት ኢሳያስ ብኣኽብሮት እንተጽኒዕናዮ እቲ ናይ እግዚአብሔር ሕብረት ኣብ ሕይወትና ተመለስ ተነሳሕ ተሓደስ ከምኡውን ኣብ እግዚአብሔር ምድሓን ብክርስቶስ ተወከል ተሓጐስ ድማ መድሓኒኻ መጽእ እዩ እንደገናም ክመጽእ እዩ። እዚ ዝረአናዮ ድሕሪ ባይታ ናይ መጽሓፍ ትንቢት ኢሳያስ ክኸውን ከሎ ምዕራፍ 1 ቁጽሪ 1 ኢሳያስ ወዲ አሞጽ ብዘመን ዑዝያን የታምን ኣሃዝን ሕዝቅያስን ነገሥታት ይሁዳ ብናይ ይሁዳን ኢየሩሳሌምን ዝረአዮ ረአይ እግዚአብሔር ንህዝቡ ከም ዝግስጾም። ቁጽሪ 2 እግዚአብሔር ይዛረብ ኣሎ እሞ ኣቱም ሰማያት ስምዑ ኣቲ ምድሪ ጽንበሊ ንውሉድ ኣዕበኽዎምን ኣልዓልክዎምን ንሳቶም ድማ ካባይ ዓለው ብዕራይ ንዋንኡ ኣድጊ ድማ ንመብልዕ ማልጐይትኡ ይፈልጦ። እስራኤል ግና ሓንቲ እኳ ኣይፈልጥን ህዝበይ እውን ኣየስተውዕልን እዩ። ቁጽሪ 4 ሓተ ዓሌት በደል እተጻዕነ ህዝቢ ዘርኢ ገበርቲ እከይ ጥፍኣት ውሉድ ወይልኦም ንእግዚአብሔር ሓዲጎም ነቲ ናይ እስራኤል ቅዱስ ኒዒቖም ንድሕሪት ኣቢሎም ተመልሱ። ምዕላው እናወሰኩም ካብ እትኸዱስ ንምንታይ ዳ እትውቅዑ ኩሉ እቲ ርእሲ ሕሙም ኩሉ እቲ ልቢ ሕሉል እዩ። ካብ ከብዲ እግሪ ክሳዕ ርእሲ ገለ ጥዑይ የብሉን ዘይተጠወቐን ዘይተዘነነን ብቕብኢ ዘይለስለሰን ኣቑሳልን ስምብራትን ሓድሽ መውቃዕትን ጥራይ እዩ። ሃገርኩም ባዲማ ከተማታትኩም ብሓዊ ነዲደን ነገርሁኹም ጓኖት ኣብ ቅድሜኹም ይውሕጥዎ። ጓኖት ከም ዘፍረስዋ ኸዓ ባደመት ጓል ጽዮን ድማ ከም ዳስ ኣብ ኣታኽልቲ ወይኒ ከም ጎጆ ኣብ ግራት ብርጭቕ ከም እተኸበት ከተማ ኾይና ተሪፋ ኣላ። እግዚአብሔር ጌታ ሰራዊት ገለ ሒደት ትርፊ እንተ ዘይሓድገልናስ ከም ሰዶም ምኾንና ንጎመራ መመሰልና ነርና። ቁጽሪ 10 ኣቱም ሓለቑ ሰዶም ቃል እግዚአብሔር ስምዑ ኣታ ህዝቢ ጎመራ ንሕጊ ኣምላኽና ጽንበሎ። ብዝሒ መስዋዕትታትኩም እንታይ ኢለዮ ይብል እግዚአብሔር። ብዝሓርር መስዋዕቲ ደዓውልን ብስብሒ ስቡሓትን ጸጊባ ኣለኹ።
ደም ዝራብዓትን ገናሽልን ድቤላታትን ባህየ ብለንን እዩ ኣብ ቅድመይ ክትረአዩ ምስ ትመጹ መን ኮታ ኣጸደይ ክትረግጹ ደለየኩም ኮንቱ መስዋዕቲ ብልዒ ኣይተምጹ ዕጣንና ኣይፍንፉን እዩ ስርቂ ወርሕን ሰንበትን ኣኺባ ማሕበር ንኣበሳ ምስ ኣኺባ በዓል ኣይዕጐሶን እየ ንስርቂ ኣዋርሕኩምን በዓላትኩምን ነፍሰይ ትጸልኣ ኣላ ጾር ኮይንኒ ምስካ ሙሲኢና ኣለኹ ኣዳውኩም ምስ ትዝርግሑ ኣዒንተይ ካባኻትኩም እኽውለን ምህልላ እኳ እንተ ኣብዛሕኩም ኣይሰምዕን እየ ኣዳውኩም ደም መሊአን እየን ተሓጸቡ ንጽሁ ነቲ እከይ ግብርኹም ካብ ቅድሚ ዓይንተይ ኣርሕቕዎ ምግባር እከይ ሕደጉ ምግባር ሰናይ ተምሃሩ ቅንዕና ድለዩ ንጥቑዕ ርድእዎ ንዘፍታም ፍትሒ ኣውጽሉ ንመበለት ተጣብቑላ ቁጽሪ 18 ሽዑ ምጹእ እሞ ንሓድሕድና ንማጎት ይብል እግዚኣብሔር ሓጢኣትኩም ከም ጅኽ እኳ እንተ ቈሐ ከም በረድ ክጽዕዱ ከም ዝዋዕውዕ እኳ እንተ ቈሐ ከም ጻዕዳ ጸምሪ ክኸውን እዩ ሕራይ እንተበልኩምን እንተ ተኣዘዝኩምንሲ ጣዕሚ እታ ምድሪ ክትበልዑ ኢኹም ግናኸ እንተ ኣበይኹምን እንተ ዓለኹምን ኣብ እግዚኣብሔር ተዛሪባ እያ እሞ ብሰይፊ ክትወሓጡ ኢኹም ሓጢኣት ዝመልኣ ኸተማ ቁጽሪ 21 እታ እምንቲ ኸተማ ከመይ ኢላ ኣመንዝራ ኰነት ቅንዕና ዝመልኣ ጽድቂ ዝሓደራ ነበረት ሕጂ ግና ማሕደርት ቀተልቲ ነፍሲ ኾነት ብሩርኪ ርስሓት ኮይኑ ወይንኺ ማይ ተዘሊሉ መሳፍንትኺ ሽፍታታትን ኣዕሩኽ ጓሓሉትን እዮም ኩሎም ምቕባል ደርሆ ይፈቱ ደድሕሪ ኻሕሳ ይጐዩ ንዘኽታም ፍትሒ ኣየውጽሉን ነገር መበለት ከኣ ኣባታቶም ኣይበጽሕን እዩ ቁጽሪ 24 ስለዚ እግዚኣብሔር ጌታ ሰራዊት እቲ ናይ እስራኤል ስልጡን ከምዚ ይብል ኩራይ ኣብ ተጻረርተይ ክበዝሕል ንጸላተይ ከዓ ሕነ ክፈድዮም እየ ንኢደይ ድማ ኣባኺ ክመልሳ ንሓርኢ ሓፂንክ ከዓ ኣጸቢቐ ክጸጺ ንኹሉ ቈርቈረኸውን ክድርብዮ እየ ንፈራደውኺ ከምቶም ቀደም ዝነበሩ ንመኸርትኺ ድማ ከምቶም ብመጀመርታ ዝነበሩ ክመልሶም እየ ድሓር ከተማ ጽድቂ እምንቲ ኸተማ ክትስመይ ኢኺ ጽዮን ብፍርዲ እቶም ምሉሳታ ካብ ጽድቂ ክድሕኑ እዮም ግናኸ ክሓዶን ሓጣንን ብሓደ ክስበሩ ንእግዚኣብሔር ዝሓደጉን ጥራዝ ክጠፍኡ እዮም በቲ ዝፈትኹምዎ ኣእዋም ክትሓንኩ በቲ ዝመረጽኩምዎ ኣታኽልቲ ክትሓፍሩ ኢኹም ቈጽሉ ከም ዝጸምለወ ኦምን ማይ ከም ዘይብሉ ኣታኽልትን ክትኮኑ ኢኹም እሞ እቲ ሓያል ከም እተባዘተ ቃንጫ እንጣጢዕ ዕይኡ ድማ ከም ቁልዒ ክኸውን እዩ ክልቲኣቶም ብሓደ ክነዱ እዮም ዘጥፍእ ከዓ ሓደ እኳ የልቦን ትንቢት ኢሳይያስ ምዕራፍ 2 ዘለዓለማዊ ሰላም ቁጽሪ 1 ኢሳይያስ ወዲ ኣሞጽ ብናይ ይሁዳን ኢየሩሳሌምን ዝረአዮ ቃል እዚ እዩ ኣብተን ዳሕሮት መዓልትታት ክኸውን እዩ ናይ ቤት እግዚኣብሔር ከረን ኣብ ርእሲ ኣኽራን ክቐውም ኣብ ልዕሊ ኹዶኹዶታት ድማ ልዕል ክብል ኩሎም ኣሕዛቡን ናብኡ ክውሕዙ እዮም ሕጊ ካብ ጽዮን ቃል እግዚኣብሔር ከዓ ካብ ኢየሩሳሌም ክወጽእ እሞ ብዙሓት ሕዝብታት ክኸዱ ንዑናይ ናብ ከረን እግዚኣብሔር ናብ ቤት ኣምላኽ ያዕቆብ ንደይብ ንሱ ጐደናታቱ ክምህረና ብመገድታቱውን ክንመላለስ ኢና ድማ ክብሉ እዮም ኣብ መንጎ ኣሕዛብ ክፈርድ ንብዙሓት ሕዝብታትውን ክዳንዮም እዩ ንስሳቶም ከዓ ኣስያፎም ንማሕረሻታት ኲናውቶም ውን ንጐዘሞታት ክሰርሕዎ እዮም ሕዝቢ ኣብ ሕዝቢ ሰይፊ ኣይከልዕልን እዩ ደጊምሲ ውግእ ኣይክምሃሩን እዮም መዓልቲ እግዚኣብሔር ቁጽሪ 5 ኣቱም ቤት ያዕቆብ ንዑ ኰታ ብብርሃን እግዚኣብሔር ንመላለስ ንቤት ያዕቆብ ሕዝብኻ ብኣመል ሰብ ምብራቕ ስለ ዝመልኡ ከም ፍልስጥማውያን ከዓ ስለ ዝጠንቈሉ ምስ ደቂ ጓናውን ኣገና ስለ ዝጠቕዑ ሓደግካዮም ሃገሮምሲ ብሩርን ወርቅን ሙሉእ እዩ ዕቋሮም ድማ ተኣላው የብሉን ሃገሮም ከዓ ኣፍራስ ሙሉእ እዩ ዓረብያታቶም ውን ተኣላው የብሉን ሃገሮም ድማ ጣዖታት ሙሉእ እዩ ንግብሪ ኣእዳዎም ነቲ ኣጻብዖም ዝገበራኦ ይሰግድሉ
እቲ ጥቑዕ ሰብ ከዓ ለጠቒብል እቲ ምርኡይ ሰብ ድማ ይዋረድ ኣሎ። ስለዚ ይቕራ ኣይትብለሎምን ኢኻ ኣብ በዓቲ እቶ ካብ ራዕዲ እግዚኣብሔርን ካብ ቅድሚ ክብሪ ግርማኡን ኣግሊስካ ኣብ ሓመድ ተሓባእ። እተን ዕቡያት ኣዒንቲ ሰብ ለጠቕ ክብላ እየን፣ ትዕቢት ሰባት ከዓ ክዋረድ እዩ። በታ መዓልቲ እቲኣ እግዚኣብሔር በይኑ ልዕል ክብል እዩ። ቁጽሪ 12 እግዚኣብሔር ጌታ ሰራዊት ንኹሉ ዕቡይን ኩሩዕን ልዕል ንዝበለ ኩሉ ንከዋርዶ መዓልቲ ቖሪጹ ኣሎ እሞ ኣብ ኩሉ ዓብይን ልዕል ዝበለ ኣእዋም ሊባኖስን ኣብ ኩሉ ኣእዋም ባሳንን ኣብ ኩሉ ነዊሕ ኣኽራንን ኣብ ኩሉ ልዕል ዝበለ ኮረቢትን ኣብ ዘሎ ነዊሕ ግንብን ኣብ ዘሎ ጽኑዕ ቕጽርን ኣብ ኩለን መራክብ ተርሴስን ኣብቲ ንምርኣይ ዘተምኒ ዘበለን መዓልቲ ቖሪጹ ኣሎ እሞ ትዕቢት ሰብ ክዋረድ ኩርዓት ሰባት ድማ ክሓስር እዩ። በታ መዓልቲ እቲኣ እግዚኣብሔር በይኑ ልዕል ክብል እዩ። ቁጽሪ 18 ጣዖታት እውን ብጥራስ ክጠፉ እዮም፣ ንምድሪ ከሸብራ ምዝትንስእ ካብ ራዕዲ እግዚኣብሔርን ካብ ቅድሚ ክብሪ ግርማኡን ኣግሊሶም ናብ ባዕትታት ኣኻውሕን ናብ ጐዳጕዲ ምድርን ከኣቱ እዮም። በታ መዓልቲ እቲኣ ነቶም ክሰግድሎም ዝገበርዎም ጣዖታት ብሩሮምን ጣዖታት ወርቆምንሲ ንፍሒራታትን ንዕዋፍለይትን ክድርብይዎም እዮም። ንምድሪ ከሸብራ ምዝትንስእ ካብ ራዕዲ እግዚኣብሔርን ካብ ቅድሚ ክብሪ ግርማኡን ኣግሊሶም ናብ ባዕትታት ኣኻውሕን ናብ ምንቃዕ ኣኻውሕን ከኣቱ እዮም። በቲ ትንፋስ ኣብ ኣፍንጩ ዘሎ ሰብ ኣይትወከሉ፣ ብምንታይ ከ እዩ እተቋጽርዎ? ትንቢት ኢሳይያስ ምዕራፍ 3 ህውከት ኣብ ኢየሩሳሌም። ቁጽሪ 1 እነሆ እግዚአብሔር ጌታ ሰራዊት ካብ ኢየሩሳሌምን ካብ ይሁዳን ደገፋን ምርኩስን ኩሉ ደገፋ እንጌራን ኩሉ ደገፋ ማይን ከርሕቕ እዩ። ነቲ ጅግናን ንተዋጋእን ነትፈራድን ንነቢይን ነትፈላጥን ንኣረጊትን ነቲ ሓለቓ ሓምሳን ንምርኡይ ሰብን ነቲ መኻርን ንንፉዕ በዓል ኢደ ጥበብን ንብልሓተኛ ዓዛምን ከርሕቖም እዩ። ቈልዑ መሳፍንቶም ክኾኑ ክህቦም እየ፣ ሕፃናት ከዓ ክመልክዎም እዮም። እቲ ሕዝቢ ድማ እቲ ሓደ ነቲ ሓደ ነፍሲ ወከፍ ንብጻዩ ክገፍዖ እዩ። ቈልዓ ንኣረጊት እቲ ሕማቕ ድማ ነቲ ክቡር ክደፍሮ እዩ። ሓደ ንሓዉ ኣብ ቤት ኣቦኡ ሒዙ ክዳን ኣለኳ እሞ ገዛእ ኹነና ነዚ ምዕናው እዚ ኣብ ትሕቲ ኢድካ ግበሮ ምስ ዝብሎ እቲ እውን በታ መዓልቲ እቲኣ ኢዱ ኣልዒሉ ኣነ ዘናን ቁስሊ ኣይኮንኩን ኣብ ቤተይ ድማ እንጌራ ወይስ ክዳን የልቦን እሞ ገዛእ ሕዝቢ ኣይትግበሩኒ ክብል እዩ። ቁጽሪ 8 ንዕንቲ ክብሩ ክቐጥዑወን ኢሎምሲ ልሳኖምን ግብሮምን ንእግዚአብሔር ስለ ተጻረረ ኢየሩሳሌም ሰንከልከል ትብል ይሁዳ ኸዓ ትወድቕ ኣላ። ትርኢት ገጾም ዝረትዖም ይመስክር፣ ንኃጢኣቶም ከም ሰዶም የውርይዎ ኣይሓብእዎን ከዓ ኣብ ርእሶም ሕሰም የምጽኡ ኣለዉ እሞ ወይልኣ ነፍሶም ንጻድቕ ፍረ ግብሩ ክበልዕ እዩ እሞ ተዓዊትካ በልዎ። ንረሲእሲ እኩይ ክረኽቦ እዩ ግብሪ ኢዱ ክፍደ እዩ እሞ ወይልኡ። ገፋዕቲ ሕዝበይ ቈልዑ እዮም፣ ኣንስቲ ኸዓ ይገዝኦኦ ኣለዋ። ኦ ሕዝበይ መራሕትኻ ኣጋገዩኻ ነታ እትኸደላ መንገድኻ የጥፍእዎ ኣለዉ። እግዚአብሔር ንሕዝቡ ከም ዝፈርዶም። ቁጽሪ 13 እግዚአብሔር ክምጉት ይትንስእ ንሕዝብታት ክፈርዶም ይቐውም። እግዚአብሔር ነቶም ናይ ሕዝቡ ዓበይትን መሳፍንትን ክፈርዶም ይኣቱ። ነቲ ኣታኽልቲ ወይኒ ንስኻትኩም ኢኹም ዝበላዕኩምዎ እቲ ካብ ድኻታት ዝዘረፍኩምዎ ኣብ ኣባይትኹም ኣሎ። ንሕዝበይ እትረግጽዎ ንገጽ ድኻታትካ እትደቕሱንሲ ስለምንታይ ኢኹም ይብል እግዚአብሔር ጌታ ሰራዊት። ስምዕታ ንኣዋልድ ኢየሩሳሌም። ቁጽሪ 16 መሊሱ እግዚአብሔር በለ ኣዋልድ ጽዮን ኰሪዐን ክሳውደን ገቲረን ብዒንተን ቅምጽ እናበላን ብግንትእ ዝብል ኣረጋግጻን ብሽዋሕዋሕ ዝብል ስልማት እግርን ይኸዳ ኣለዋ እሞ እግዚአብሔር ንናላ ኣዋልድ ጽዮን ከንክዖ እግዚአብሔር ድማ ንሓፍረተን ክቖልዖ እዩ።
بتا معلتتيا እግዚአብሔር ንገጽ ኣምባር እግርን ንጥሉፍ መጎልበብን ንሳንቃድርን ክቕንጥጦ እዩ ንኹትሻን ኣምባር ኢድን መጎልበብን ንመጠምጠምያን ስጉሚ كحتصر التسرح سنسلتن نقناتن بالقاط شتون كتاباوتن نقلبيت أصابعن قلبيت أفنجان نخداونتي بعلن بارنسن نمدربتن الحولن نمستياتن كچن علبان نغامان مغولببن كونتطو እዩ ኣብ ክንዲ ሙእሽቱ ጽጨና ኣብ ክንዲ ቅናት ካገመድ ኣብ ክንዲ ጎተና ንኳ ኣብ ክንዲ ባርኖስ ካ ከሊ ኣብ ክንዲ ጽባቐ መልክዑን ናይ ንዳድ በሰላ ክኸውን እዩ ሰብኡትኪ ብሰይፊ ጀጋኖኺ ኣውግእ ክወድቅ እዮም ደጌታታ ክቕዙማን ክሓዝናን እየን ዓንያ ከዓ ኣብ ምድሪ ክትቅመጥ እያ ትንቢት ኢሳይያስ ምዕራፍ 4 ምሕዳስ ኢየሩሳሌም ቁጥሪ 1 በታ መዓልትቲያ 7 ኣንስቲ እንጌራና ንበልዕ ክዳንናውን ንኽደን ሓንትስ ብስምካ ክንጽዋዕ ሕደገና ጸርፍና ኣርሐቕ እናበላ ንሓደ ሰብኣይ ክሕዝኦ እየን በታ መዓልትቲያ ነቶም ዘምለጡ ናይ እስራኤል እቲ ጨንፈር እግዚአብሔር ንገጽን ንኽብርን እቲ ፍረ ምድሪውን ንሓበንን ሓጎስን ክኾኖም እዩ እግዚአብሔር بمنفس فردن بمنفس من دادن غيرو نرخصت أوالد تيون مسحات ندم يرسالم دما كما كلا مساطري أب تيون اتحادغن أب يرسالم ازترفن نفس وقف أب يرسالم مسياوان التصحف القدس إيو زبهالو لغزي كخون إيو أبلعلو كل كبرس مخولي كخون إيو مو እግዚአብሔር أبلعلو كل مسافرو أخران تيونن أبلعلي أخيباتاتن دبنان تكن بمعالتي بانا هال زبل حوي كابلي تخفتر إيو أبوخا بمعالتي كاب هارور متصللي كاب ششون زنابن كاب صقعن معقالن زخون دنقان كل إيو ትንቢት ኢሳይያስ ምዕራፍ 5 መዝሙር ብዛዕባ ኣተኽልቲ ወይኒ ቁጽሪ 1 ቅነ ፍቑረይ ብዛዕባ ኣተኽልቲ ወይኑ ንፍትወይ እቕነየሉ ኣለኹ ፍቑረይ ኣተኽልቲ ወይኒ ኣብ ፍርያም ኩርባ ነበሮ ኳዓቶ ኣእማኑ ከዓ ኣርዩ ኣውፅአሞ ሕሩይ ተኽሊ ወይኒ ተኸለሉ ኣብ ማእከሉ ድማ ግንቢ ሰርሓሉ መሕምተሊ ከዓ ኣብ ውሽጡ ገበረሉ ዘቢብ ከፍርውን ተጸበየ ግና ኸም መጽጽ ፍረ ኣፍረ أتم أب يرسالم التنبرون أتم سبي هدان اسكحجي أب منغوين أب منغو أتخلت وينين فردو نتخلت وينيسي حلفات أنز قبر كله انتا يكون متقبر لنيرو زبيبي يفر إلى أنها تتصبخ وسلم انتا أيو متسيس فرا زفره قطري حمشته مباركنتي أب أتخلت ويني زقبرو افلتكم نحاتشروك قنططي مغاسي كاك خون إيو نمكابي أو كفرصو كرغصون إيو كبادمو أي كتلصلن أي كسكسن دمايو الشخون تقربان كبقلو إيو ندبناتات دما زناب كيزن مولو كزوم أتي أتخلت ويني نا እግዚአብሔር ጌታ ሰራዊትሲ ቤት እስራኤል እዩ እቲ ተኽሊ ደስታው ከዓ ሰብ ይሁዳ እዮም ፍትሕ ተጸቢዩስ እንሆ ምኽዓው ደም ጽድቂ ተጸቢዩስ እንሆ ኣውያ ተረኸበ ደቂ ሰብ ዝገበርዎ ክፍኣት ቁጽሪ 8 نسخاتكم بينكم أما كل هاجر كتنوبروس اتهم السفرة كساز السآن بيت أبيت زدربو قرات كأنا بقرات زقربو ويلهم እግዚአብሔር ጌታ ሰራዊት ካብ 10 ጽምድ ዘውዕላ ተኽልቲ ወይንስ ሓደ ባት ሓደ ሆመር ዘርኢ ከዓ ሓደ ኤፍ ጥራይ ክእቶ እዩ እሞ
بحقيت بزح أبايت كعنو إيو تعبيتن صبقن እኳ ዝነብሮ ዘይብሉ ክኸውን ኢሉ ኣብ እዝነይ ተዛረበኒ ቁጽሪ 11 እቶም ንብርቱዕ መስተ ክስዕቡ ወጋሕታ አንጊሆም ዝትንስኡ ወይ ንክሳዕ ዘርስኖም ድማ ኣዝዮም ዘምስዩስ ወይሎኦም መሰንቆን ጭራን ከበሮን እምብልታን ወይንን ኣብ ድግሶም ኣሎ ንተግባር እግዚአብሔር ግና ኣይስተብህልዎን እቲ ግብሪ ኣእዳው ኸዓ ኣይርእይዎን ስለዚውን ህዝበይ ሰኣን ፍልጠት ተማርኹ ክቡራቶም ብጥሜት ይሞቱ ሰቦም ድማ ብጽምኢ ይነቕጻለዉ ስለዚ ሲኦል ንትምኒታ ኣርሒባ ኣፋውን ብዘይልክዕ ሃሃ ኣቢላ ኣላ ክብረቶምን ብዝሕሰቦምን ጌጾምን እቲ ኣብኡ ባህ ዝብሎን ናብኣ ይወርድ ኣሎ እቲ ማንም ሰብ ለጠክብል እቲ ምርኡይ ከዓ ክዋረድ እዩ ዓይንቲ ኹርዓት ድማ ክዋረዳየን እግዚአብሔር ጌታ ሰራዊት ግና ብፍርዲ ልዕል ይብል እቲ ቅዱስ ኣምላኽ ድማ ብጽድቂ ይቕደስ ሽዑ ዕያውቲ ከም ኣብ መጓሲኦም ክጓሰዩ እዮም ነቲ ዝባደመ ቦታ ሃብታማት ከዓ ጓኖት ክበልዕዎ እዮም ቁጽሪ 18 እቶም ንኣበሳ ብገመድ ሓሶት ንኃጢአት ከዓ ከም መጣምር ሰረገላ ዝስሕብዎ ወይሎኦም እቶም ክንሪኦስ ይቐልጥፍ ዕይኡ ከዓ ፈጢኑ ይግበር ምንቲ ክንፈልጦ ድማ ምኽሪ እቲ ናይ እስራኤል ቅዱስ ትቕረብ ትምጻእውን ዝብሉ ወይሎኦም ቁጽሪ 20 እቶም ነቲ እከይሲ ሰናይ ንሰናይ ከዓ እከይ ዝብሉ ንጸልማት ብርሃን ንብርሃን ድማ ጸልማት ዝገብርዎ ንመሪር ስጥዑም ንጥዑምውን መሪር ዝገብርዎ ወይሎኦም እቶም ኣብ ቅድሚ ኣዒንቶም ጠቢባን ብርእሶም ከዓ ኣስተውዓልቲ ዝኾኑ ወይሎኦም ቁጽሪ 22 እቶም ንምስታይ ወይኒ ዝሕይሉ ዘስክር መስተ ንምሕዋስ ከዓ ዝብርትዑ ሰብ ወይሎኦም መማለጃ ዝተቐቢሎም ንረሲእ ዘጽድቕዎ ንጻድቕ ድማ ጽድቁ ዘግድፍዎ ወይሎኦም ንሕጊ እግዚአብሔር ጌታ ሰራዊት ንዕቆሞ ንቓልእቲ ናይ እስራኤል ቅዱስ ከዓ ተሓሲሞምዎ እዮም እሞ ስለዚ ከምቲ ልሳን ሓዊ ንብርዒ ዘንድዶ ንቑፅ ሳዕሪ ከዓ ባህልሃልታ ሞኽ ዝብል ስሮም ከም ብኽቡኽ ክኸውን ዕምባብኦም ከዓ ከም ዕሻሽ ክተጐጉ እዩ ስለዚ ቁጣዕ እግዚአብሔር ኣብ ህዝቡ ነደደ ኢዱ ከዓ ኣባታቶም ዘርግሐ እሞ ወቕዖም ኣኽራን አንቀጥቀጡ ሬስኦም ድማ ከም ጓሓፍ ኣብ ማእከል ኣደባባይ ኮነ ምስ ናይዚ ኩሉ ድማ ቁጣዕኡ ኣይተመልሰን ኢዱውን ገና ተዘርጊሓ ኣላ ቁጽሪ 26 ነቶም ኣብ ርሑቕ ዘለዉ ኣሕዛብ ድማ ሰንደቕ ዕላማ ከልዕለሎም ካብ ጽንፊ ምድሪ ከዓ ብፋጻ ክጽውዖም እዩ እንሆውን ብፍጥነት ቀልጢፎም ክመጹ እዮም ድኹምን ሰንከልከል ዝብልን ኣብ ማእከሎም የልቦን ሓደ እኳ ኣይታኸስን ኣይድቅስን ቅናት ሕቖም ኣይፍትሐን ጥላም ሰኣኖም ከዓ ኣይብተኽን ፍላጻታቶም በሊሕ ኩሉ ቀስቶም ድማ ጉቱር እዩ ሸኾና ኣፍራሶም ከም ኣዝሒት እዩ መንኰርኰር ሰረገላታቶም ከዓ ከም ህበቡላ እዩ ምጉዛሞም ነቲ ናይ ዋዕሮ ይመስል ከም ሽደን አንበሳ ይጓዝሙ የጉራዕርዑ ግዳዮም ኣጥዒቶም ኣብ ጽኑዕ ይወስድዎ ዘናግፉውን የልቦን ብታ መዓልቲ እቲኣ ከም ህማም ባሕሪ ኣብኦም ክሃሙ እዮም ኣብታ ሃገር እንተጠመትካ ከዓ እነሆ ጸልማትን ጸበባን እቲ ብርሃንውን ኣብ ደመናታታ ይጽልምት ትንቢት ኢሳያስ ምዕራፍ 6 ኢሳያስ ነቢይ ክኸውን ከም ዝተጸውዐ ቁጽሪ 1 በታ ንጉሥ ኡዝያ ዝሞተላ ዓመት ኣነ እግዚኣብሔር ኣብ በሪኽን ልዕል ዝበለን ዝፋን ተቐሚጡ ኸሎ ርኢኽዎ ዘፈራት ልብሱ ከዓ ነቲ መቕደስ መሊእዎ ነበረ ኣብ ልዕሊኡ ድማ ስራፊል ቆይሞም ነበሩ ነፍሲ ወከፎም 6 ክንፈ ኣለዎ በቲ ክልተ ንገጹ ይኸድኖ በቲ ክልተ ድማ ንእጋሩ ይኸድኖ በቲ ክልተውን ይነፍር ነበረ ቁጽሪ 3 እቲ ሓደ ከዓ ነቲ ሓደ ቅዱስ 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 እዩ እግዚአብሔር ጌታ ሰራዊት ኩላ ምድሪ ብኽብሩ መሊኣላ ኢሉ ኣድሃየ ብድምፂ እቶም ዘድሃዩ እቲ መሰረት ልዳውቲ አንቀጥቀጠ እታ ቤት እውን ትኪ መልአት ቁጽሪ 5 ሽዑ ድማ ከናፍረይ ዝርኹስ ሰብ እየ ኣብ ማእከልቲ ከናፍሩ ዝርኹስ ህዝቢ ከዓ
نبر اللهم ويلي أعنتين نقص እግዚአብሔር ጌታ ሰራዊት ሪኤን ኢየን እሞጠፋኹ በልኩ ካብቶም ስራፊኤል ሓደ ድማ ጓሃሪ ካብት መስዊ ብጉጤት ወሲዱ ኣብ ኢዱ ሒዙ ናባይ ነፈረ ብኡ ኸኣ ኣፈይተንከ እሞ እኖ እዚ ንኸናፍርካ ተንከዮ ኣበሳኻ ኣርሓቓልካ ሓጢኣትካውን ጽረየልካ በለ ቁጥር 8 نمن كلأخ من كخدلنا أيو زبل دمت እግዚአብሔር سمعخو أناون إني خل أخن نبلكو نسدم ما كيد أمه نزز بأزي مسمع سي سمعو جناخ أي تستوعلو مرأي سر أيو جناخ أي تلليو إلكا تزاربهم من تبعينتم كيرئيو بأزانم كأخي سمعو بلبومون كيستوعلو كيملسو أمه كي حويس لبزهز بزي دفنو نأزانم أطممن نعينتمون عامة إلو تزاربني قطر 11 أنا خاقويتاي كسع ماز بلكم نسودما بلا كتماتات كسع زبادما أمو زنبرن زيبلن أبايت بزي سب اتهاجرون برخا خوينا كسع اتبادم እግዚአብሔር نسب كسع زقعزم أما كل اتهاجرون سموي سفراتات كسع زبزح عشر أقوى أبقى أنت ترفه نسون مليسوخ طفئيو جناخا كمتي ممونان أوحن مستورتسا قندوز ترف كموها اتقدس زرئي قندو كخون إيو ትንቢት ኢሳይያስ ምዕራፍ 7 ናብ ንጉስ አካዝ ዝበጽሕ መልእኽቲ ቁጥሪ 1 ኮነ ኸኣ ረጽን ንጉስ ሶርያን በቃሕ ወዲ ረማልያ ንጉስ እስራኤልን ብዘመን አሃዝ ወዲ ያታም ወዲ ኡዝያ ንጉስ ይሁዳ ንየሩሳሌም ክዋገኡዋ ተላዕሉ ግና ኸ ኣይተኻእሎምን ንቤት ዳዊት ከኣ ሶርያ ኣብ ኤፍሬም ሰፊሮም ኢሎም ኣውረይሎም ከምቲ ኣእዋም ዱር ብንፋስ ዝናወጽ ልቡን ልቢ ህዝቡን ተናወጸ ቁጥር 3 ሽዑ እግዚአብሔር ንኢሳይያስ በሎ ንስኻ ምስ ሸአርያሽብ ወድኻ ውፃእ እሞ ኣብቲ ወሰን መስኖ ለዓላይ ቃላይ ብጽርግያ ግራት ሓጽቢን ኣሃዝ ተቐባበሎ እሞ ንገሮ ተጠንቀቕ ህዳእ ኣይትፍራህውን በዘን ክልተ ተኸኽቲ ተረፍ እያድ በቲ ናይ ረጽንን ናይ ሶርያን ናይ ወዲ ረማልያን ጉሁር ቁጣዕ ኸኣ ልብኻ ኣይጥፋእ ሶርያን ኤፍሬምን ወዲ ረማልያን ናብ ይሁዳ ንደይብ እሞ ነሸብራ ኣፍሪስና ንእቶ ንወዲ ጣብኤል ከኣ ኣብኣነ ንግሶ እናበሉ እኮይ መኺሮምልካ ኣለዉ እግዚአብሔር ኣምላክ ከምዚ ይብል ርእሲ ሶርያስ ደማስቆ ርእሲ ደማስቆ ከኣ ረጺን እዩ እሞ እዚ ኣይክቆምን ኣይክኸውንን ድማ እዩ ብ65 ዓመት ድማ ኤፍሬም ህዝቢ ከይከውን ክጭፍለቕ እዩ ርእሲ ኤፍሬም ከኣ ሰማርያ እያ ርእሲ ሰማርያ ድማ ወዲ ረማልያ እዩ እንተዘይኣመንኩም ብሓቂ ኣይትጸንዑን ኢኹም ምልክት ምልአት አማኒኤል ቁጥር 11 እግዚአብሔር ድማ ካብ እግዚአብሔር አምላካ ትእምርት ለምን ካብቲ ዓሚቕ ወይስ ካብቲ ኣብ ላዕሊ ዘሎ በሪኽ ለምን ኢሉ ከም ብሓድሽ ንኣሃዝ ነገሮ ኣሃዝ ግና ኣይለምንን ንእግዚአብሔርካ ኣይፍትኖን እየ በለ ሽዑ በለ እምበኣርሲ ኣብቱም ቤት ዳዊት ስምዑ እቲ ንሰብ ላሕ ምባልኩም ዶ ውሒዱ እዩ ንኣምላኸይ ድማ ላሕ እተብልዎ ስለዚ እግዚአብሔር ባዕሉ ትእምርቲ ክህበኩም እዩ እንሆ ድንግል ክትጠንስ ወድኻ ክትወለድ እያ ስሙን አማኑኤል ክትሰምዩ እያ ንእከይ ምእባይ ንሰናይ ከኣምሕራይ ክሳዕ ዝፈልጥሲ ጠስምን መዓርን ክበልዕ እዩ እቲ ቖልዓ ንእከይ ምእባይ ንሰናይ ከኣምሕራይ ከይፈለጠ ሃገር እቶም እትፈርሆም ዘለኻ ክልተ ነገሥታት ክትሕደግ እያ ኤፍሬም ካብ ይሁዳ ካብ ዝፍለ መዓልቲ ጀሚሩ እግዚአብሔር ከምኡ ዝመሰለ መዓልታት ከቶ ዘይመጻእ ኣባኻን ኣብ ህዝብኻን ኣብ ቤት ኣቦኻን ከምጽ እዩ ማለት ንጉስ ኣሶር ቁጥር 18 በታ መዓልቲ እቲኣ ክኸውን እዩ እግዚአብሔር ነቲ ኣብ ወሰን ሩባታት ግብፂ ዘሎ ጽንጽያን ኣብ ምድሪ ኣሶር ዘሎ ንህብን ብፋጻ ክጽውዖም እዩ ንሳቶም ከኣ ክመጹ እሞ ኩላቶም ኣብ ጽሙይ ሽንጭሮን ኣብ ምንቃዕ ኣኻውሕን ኣብ ኩሉ ኣእሻኹን ኣብ ኩሉ ስዕሩር ምድርን ክሰፍሩ እዮም ቁጥሪ 20 በታ መዓልቲ እቲኣስ እግዚአብሔር በታ ካብ ስግር ሩባ እተኻራያ መላጸ ማለት ንጉስ ኣሶር
ንርእስን ንጸጉሪ እግርን ክላጽ እዩ ንጭሕሙውን ክሰዶ እዩ ቁጽሪ 21-22 በታ መዓልቲ እቲኣ ኸዓ ክኸውን እዩ ኣብቲ ሃገር ዝተረፈ ዘበለ ኩሉ ዝጠስምን መዓርን ክበልዕ እዩ እሞ ነፍሲ ወከፍ ሰብ ንሓንቲ በኳር ኣርሕን ንኽልተ ኣባጊዕን ክምግብ እዩ ካብ ብዝሒ ጸብአን እተላዕለ ኸዓ ጠስሚ ክበልዕ እዩ ቁጽሪ 23 በታ መዓልቲ እቲኣ ድማ ክኸውን እዩ ኣብቲ 1,000 ቅርሺ ዝገምጋሙ 1,000 ተኽሊ ወይኒ ዘለዎ ኩሉ ስፍራስ እሾኹን ተኸርባን ክኾነ እዩ ኩላታ ምድሪ እቲኣ እሾኹን ተኸርባን ክትከውን እያ እሞ ፍላጻን መንትግን ሒዞም ናብኣ ክኣትዉ እዮም እቲ ብምባሮ ዝባሮ ዝነበረ ኩሉ ኮርቤት ከዓ ካብ ፍሬ እሾኹን ተኸርባን እተላዕለ ሓደ እኳ ዝኸዶ የልቦን ግናኸ መውፈር ኣቡዕርን መርገጽ ኣባጊዕን ክኸውን እዩ ትንቢት ኢሳይያስ ምዕራፍ 8 ወዲ ኢሳይያስ ቁጽሪ 1 እግዚአብሔር ድማ ዓብይ ሰሌዳ ውሰድ ኣብኡውን ቀልጢፍካ ዝመት ፈጢንካ ማርኽ ኢልካ ብብርዒ ሰብ ጸሓፍ በለኒ እሙናት ምስክር ከዓ ንኡርያ እትካህንን ንዘካርያስ ወዲ በረክያን ወሰድኩ ኣብታ ነቢይት ከዓ ቀረብኩ ንሳውን ጠነሰት ወዲ ከዓ ወለደት ሽዑ እግዚአብሔር እቲ ህፃን ኣቦይን ኣደይን ምባል ከይፈለጠ ሃብቲ ደማስቆን ሞርኮ ሰማርያን ኣብ ቅድሚ ንጉሥ ኣሰር ክወስድዎ እዮም እሞ ነቲ ህፃን ቀልጢፍካ ዝመት ፈጢንካ ማርኽ ኢልካ ስሞዮ በለኒ ንጉሥ ኣሰር ይመጽእ ኣሎ ቁጽሪ 5 ከም ብሓድሽ ከዓ እግዚአብሔር ከምዚ ኢሉ ተዛረበኒ እዚ ህዝቢ እዚ ነቲ ለምም ኢሉ ዝውሕዝ ማይ ሰሊሆም ንዕቆብ ብነጺንን ብወዲ ረማልያን ከዓ ተሓጒሱ እዩ እሞ ምእንቲ እዚ እንሆ እግዚአብሔር ነቲ ብርቱዕን ዓብይን ማያት ሩባ ማለት ንጉሥ ኣሰርን ኩሉ ክብሩን ኣብ ልዕሊኦም ከደይቦ እዩ ንሱውን ንኹሉ ደንደሱ ክሓልፎን ኣብ ኩሉ ገምገሙ ክውሕዝን እዩ ናብ ይሁዳ ጥሒሱ ከኣቱ ኣብ ልዕሊ ገምገሙ ወፂኡ እናሓለፈ ክሳዕ ክሳድ ክበጽሕ እዩ ወአማኒኤል ምዝርጋሕ ኣኽናፍውን ንረሓብ ሃገርካ ክመልኦ እዩ ቁጽሪ 9 ኣቱም ህዝብታት ነድሩ እሞ ክትጭፍለቑ ኢኹም ኣቱም ሰብ ርሑቕ ሃገርካ ኩልኹም ጽንበሉ ተዓጠቑ እሞ ክትጭፍለቑ ኢኹም እግዚአብሔር ምሳና እዩ እሞ ምኽሪ መድቡ ክዝርዘርካ እዩ ቃል ተዛረቡ ኣይክቐውሙን ድማ እዩ እግዚአብሔር ንኢሳይያስ ከም ዘጠንቀቐ ቁጽሪ 11 እግዚአብሔር ብሓያል ኢድ ከምዝ ተዛሪቡኒ እዩ እሞ ብመገዲ እዚ ህዝቢ እዚ ከይመላለስ ከምዚ ኢሉ ገሰጸኒ እዚ ህዝቢ እዚ ምምሓሓል ንዝብሎ ኩሉ ምምሓሓል ኣይትበልዎ ነቲ ዝፈርሆ ከዓ ኣይትፍርህዎ ብእውን ኣይትሰክሑ ንእግዚአብሔር ጌታ ሰራዊት ንኡ ቀድስዎ ንሱ ፍርሃትኩም ይኹን ንሱ ስምባድኩም ይኹን ንሱ ከዓ መቕደስ ክኸውን እዩ ነተን ክልተ ቤት እስራኤል ግና እምኒ መዕንቀፍን ከውሒ ምንስታትን ነቶም ኣብ ኢየሩሳሌም ዝነብሩውን መድፈናን መፈንጥራን ክኾኖም እዩ ብዙሓት ካባታቶም ከዓ ክዕንቀፉን ክወድቁን ክስበሩን ክፍንጠሩን ክትሓዙን እዮም ነቶም መናፍስቲ ምውታት ዝሓቱም መጠንቀቕታ ቁጽሪ 16 ኣብ ማእከል ደቂ መዛሙርተይ ምስክር እሰር ሕጊውን ሓተም ኣነስ ነቲ ካብ ቤት ያዕቆብ ገጹ ዝሓብእ እግዚአብሔር እጽበ ብእውን ተስፋ ገብር ኣለኹ እንሆ ኣነን እቶም እግዚአብሔር ዝሃበኒ ደቅን ኣብ ከረን ጽዮን ዝነብር እግዚአብሔር ጌታ ሰራዊት ኣብ እስራኤል ንትእምርትን ተኣምራትን ኮይንና ኣሎና ነቶም ብሕሹኽሹኽን ብሰላሕላሕን ዝዛረቡ ጠንቈልትን ኣስማተኛታትን ጠይቑ እንተበልኹም ንስኻትኩም ከዓ ህዝቢ ዶ ንኣምላኹ ኣይሓትትን ብዛዕባ ህያዋንሲ ንምውታት ዶ ይሓትት እዩ ኢልኩም መልስሎም ናብ ሕግና ምስክርን ከም ዝመሰለ ቃል እንተ ዘይተነግሩ ብሓቂ ወጋሕታ የብሎምን እዋን ጸበባ ቁጽሪ 21 ሸጊርዎምን ጠምዮምን ኣብቲ ሃገር ክዞሩ እዮም ምስ ጠመዩ ድማ ሓሪቖም ንንጉሶምን ኣምላኾምን ክረግሙ እዮም
ንላዕሊ ገጾም ከንቃዕርሩ ናብ ምድሪ ድማ ክጥሙቱ እዮም እነሆውን ጸበባን ጸልማትን ዘሸብር ጽልግልግታን ኣሎ ናብ ድቕድቕ ጸልማት ክድፍኡ እዮም ትንቢት ኢሳይያስ ምዕራፍ 9 ቁጥሪ 1 ግናኸ ኣብታ እትሽገር ሃገርሲ ጸልማት ኣይክነብርን እዩ ኣብቲ ዘመን ቀደም ንምድሪ ዛብሎንን ንምድሪ ንፍታሌምን ከም ዘቃለለን ከምኡ ኣብቲ ዳሕራይ ዘመን ንመገዲ ባሕሪ ንማዕዶ ዮርዳኖስ ነታ ናይ ኣሕዛብ ገሊላ ከኽብራ እዩ እቲ ኣብ ጸልማት ዝመላለስ ህዝቢ ዓብዪ ብርሃን ረአየ ነቶም ኣብ ምድሪ ድነሞት ዝነብሩውን ብርሃን ኣብርሃሎም ነቲ ህዝቢ ኣብዚሕካዮ ንሓጐሶም ከዓ ኣዕቤኻዮ ከምቲ ሓጐስ ቀውዕን ከምቲ ምርኮ ክማቐሉ ኸለዉ ዝሕጐሱን ከምኡ ኣብ ቅድሜኻ ይሕጐሱ ነርዑት ጾርን ንበትሪ መንኩቡን ንስላዕ ገፋዒኡን ከም ብመዓልቲ ሚድያን ጌርካ ሰበርካዮ ሰብ ኣብ ውግእ እተዓጥቆ ዘበላ ጽዋርን ብደም እተዓለሰ ክዳን ክነድድ ሓዊ ድማ ኸበልዖ እዩ ህፃን ተወሊዱልና ወዲ ተዋሂብና እዩ እሞ እቲ ግዝኣት ከዓ ኣብ መንኩቡ እዩ ስሙን ግሩም መካር ብርቱ ኣምላኽ ኣቦ ዘለዓለም መስፍን ሰላም ክስመ እዩ ብፍርድን ብጽድቅን ካብ ሕጂ ክሳዕ ዘለዓለም ምእንቲ ከጽንዓን ከቑማንሲ ኣብ ዝፋን ዳዊትን ኣብ መንግሥቱን ዕቤት ግዝኣቱን ሰላሙን መወዳእታ የብሉን ቅንኣት እግዚኣብሔር ጌታ ሰራዊት ነዚ ክገብር እዩ ቁጥሪ 8 እግዚኣብሔር ናብ ያዕቆብ ቃል ሰደደ እዙውን ኣብ እስራኤል ወደቐ ኩሉ እቲ ህዝብን እቶም ብትዕቢት ብኹርዓት ልቦምን ጡብ ፈረሰ ግናኸ ብውቕር እምኒ ክንሃንጽ ኦም ሳግላ ተቖርጸ ግናኸ ጽሕዲ ክንትከኣሉ ኢና ዝብሉ ኤፍሬምን እቶም ኣብ ሰማርያ ዝነብሩን ክፈልጡ እዮም ስለዚ እግዚኣብሔር ንተጻርርቲ ረጽን ኣብ ልዕሊኡ ከተንስኣሉ ነጸላእቱን ከለዓዕሎም እዩ ሰብ ሶርያ ካብ ምብራቕን ፍልስጥማውያን ድማ ካብ ምዕራብ እዚኣቶም ከዓ ኣፎም ሃህ ኣቢሎም ንእስራኤል ክሕጥዎም እዮም ምስ ናይ እዚ ኩሉስ ቁጣዓኡ ኣይተመልሰን ኢዱውን ገና ተዘርጊሓ ኣላ ቁጥሪ 13 እቶም ህዝቢ ግና ናብቲ ዝወቕዖም ኣይተመልሱን ንእግዚኣብሔር ጌታ ሰራዊት ከዓ ኣይደለይዎን ስለዚ እግዚኣብሔር ንርእስን ጭራን ንስየን ስልስላን ካብ እስራኤል ብሓንቲ መዓልቲ ክቖርጾ እዩ እቲ ዓብይን እቲ ምርኡይን ርእሲ እዩ እቲ ሓሶት ዝምህር ነቢይ ከዓ ጭራ እዩ ቁጥሪ 16 መራሕቲ እዚ ህዝቢ እዚ መስሓቲ እዮም እቶም በኣታቶም ዝምርሑውን ክጠፍኡ እዮም ኩላቶም ጉቡዛትን ገበርቲ ክፉኡን እዮም ኩሉ ኣፍካ ዕሽነት ይዛረብ እዩ እሞ ስለዚ እግዚኣብሔር በጉባዞም ኣይክሕጐስን እዩ ንዘኽተማቶምን ንመበለታቶምን ከዓ ኣይክርሕርሓሎምን እዩ ምስ ናይ እዚ ኩሉስ ቁጣዓኡ ኣይተመልሰን ኢዱውን ገና ተዘርጊሓ ኣላ ቁጥሪ 18 ረሲእነት ከም ሓዊ ይነድድ እሞ ንእሾኹን ተኸርባን ይበልዖ ኣብ ጽቡቕ ዱር ይባራዕ ከም ኣዕኑድ ትክውን ንላዕሊ ይወፅእ እቲ ሃገር ብቁጣዕ እግዚኣብሔር ጌታ ሰራዊት ትነድድ ህዝቢ ድማ ኣደዳ ሓዊ ይኸውን ሓደ እኳን ሓዊ ኣይንሕፍን ሰብ ካብ የማን ይምንጥል ይጠምኻ ካብ ጸጋም ይውሕጥ ኣይጸግብን ድማ ነፍሶ ከፍካብ ቅቅልጽሙ ስጋ ክበልዕ እዩ መናሴ ንኤፍሬም ከዓ ንምናሴ ይበልዖ ሓቢሮም እውን ንይሁዳ ይቃወምዎ ምስ ናይዚ ኩሉስ ቁጣዕኡ ኣይተመልሰን ኢዱውን ገና ተዘርጊሓ ኣላ ሰላም ለኪ ትንቢት ኢሳይያስ ምዕራፍ 10 ቁጥሪ 1-2 እቶም ንሽጉራት ፍትሒ ክኸልእዎም ንድኻታት ህዝበይካ መሰሎም ከግድፍዎም
نمبلتات مركوهم كقبروان نزغتامات دما منتي كخطروهم إلومسي حقاقات عامت أزحقوقو حسن زصحفو صحفتو ويلهم بمعالتي قطعات هو بلا كابرحق مزمتسن انتا كتقبرو إيخم رديئت كترخبو نامن كتخادمو نخبركم كأبي كتحدقوا إيخم بزي أب تحتي أسرات مدنان أما أكل قتلات موداء زترفهم يبو اللمن مسنا يزي كل قطعاء أيتمرسن إدون قناة زرقحة الله شبط إجزيابيهر قطري حمشت أصر شبط قطعي ويلؤو اتي أب إدو زلو بطريقاء كراي إيو نابرسي هزبي كسودي كزمتن كبزبزن كم تسكع الدواباي كعا كرب صمسي نابتو ولدو ندري كأززو إيه نسوغنا كمو أي مسلون لبون كمو أي حاسبن إيو أب لبوس متفاقن نحدد زي كونو أحزاب كعا مصناتن إيو زلو يبل ألو أمو كلهم مسافن تايدو نغستات أيكونن كلنا دو كم كركمش أيكونتن حماتك كم أرفد دو أيكونتن سمارياس كم دماسكو دو أيكونتن كمتينتم كابير السالمن كاب سماريان زبلت صروب مسلتات زنبرم منغستات طاوتات إيدي زركبتم كمتين سماريان نطاوتاتان زغبركو يرسالمن نطاوتاتان سي كم ودو أيكغبرن إيه قطر 10 أمبارسك خون إيو اجزيابير كل قبرو أبكرن صيونن أب يرسالمن مسفتسمي نتفرع عبوي لبي نقوس أصرن ندركنا أتن كرعات أعينتن كقطعيه إلو إيومو أستو على سلزخونكو بحيل إيدين بتبابين قبركو ندوب هزبتات كا أزبلكو نمزاقبهم دما زمتكو كم جغناون نتم أبزفان اتقمتو أوردكوهم إيدي كأن هابتي هزبتات كم بيت عف رخبتو كم تي ندربوي انقاقحو زئكبو آنونكمو نبزلا مدري أكيبي يالخمو حدوكا كنفوزن قبقب ويس عفو خفيتو چوق زبل أي نبرن مسارسي أبلالتي بوء زخرت زلدو يجهر إيو مغازك نتي صحابيو كنعقو إلدو يعبايل إيو شبطسي نتمزل علوو معاز إيو زواسا وصم بترخي نتي زي عنس ايتدو معاز إيو حاف زبلو قطر 16 سلازي جزي أبير جيتا السراويت نابتو مهتاراتاتو عبران كسدد إيو بتحتي كبرون كم مبرع حوغيرو بارع كبارع إيو اتبرهان إسرائيل سي حوي قدس دم هالهالتا كون إيو نشخن تخرباون كا أنديدو بحنت معالتي كوالعو إيو نخبري دورن فراي قرهون كاب نفسي كسعسقا كطفو إيو كمتي ممهمان بحمام زماسن السب كون إيو اتي كاب دور زترفة أعوام كا قولعكوا كسعز صحفو قصر حيدت كون إيو اتهم زترفو كملسو إيو قصري عسرة بتام عالتتيا كا كون إيو اتم كاب إسرائيل استرفون اتم زملطو نايبتي يعقوبون بحق يا بإግዚአብሔር أبتنا إسرائيل قدس كتصقعوا إيوم انبر دهر دقيمسي أبتو وقعيهم أي كتصقعون إيوم اتي تراف اتي كاب يعقوب زترفه نابت برتو عملاق كملس إيو و إسرائيل هزبخا كم حصا بحري وكوا انتخونس ترفو تراي كملس إيو تفعت مدب إيو ازون نتصدق خوحزة إيو سلازي እግዚአብሔር ጌታ ሰራዊት አማከል ኩላ ምድር ሙድብ ጥፋት ክፍጽም እዩ እግዚአብሔር ንአስር ከቆጽዖ እዩ ቁጥሪ 24 سلازي እግዚአብሔር ጌታ ሰራዊት ከምዚ ይብል አታ አብጽዮን ትነብር ዘለኻ ህዝበይ አስር ስምንም እኳ ብስላ አንተ ወቃዓካ ከምቲ አወቃቃዓ ግብጺ በትሩክ እንተ አልዓለልካ አይትፍራሃዮ ቁሩብ ጊዜ እንበር እትኩራ ኩዳ ቁጣዓይ ከዓ ንጥፍኣቶም ክምለስ እዩ እግዚአብሔር ጌታ ሰራዊት ድማ ከምቲ ኣብ ከውሒ ሄሮብ ንሚድያን ዝወቕዓ ጨጉራፍ ከልዕለሉ እዩ በትሩኻ ኣብ ልዕሊ ባሕሪ ክኸውን እዩ ከምቲ ኣብ ግብጺ ዝገበሮውን ከልዕሎ እዩ በታ መዓልቲ እቲኣ ከዓ ክኸውን እዩ ጸሩግ ካብ መንኩብካ ኣርዑቱ ድማ ካብ ክሳድካ ክወርድ እዩ እቲ ኣርዑቱን ካብ ስብሒ እተለዓለ ክስበር እዩ ወራሪ ቁጽሪ 28 ናብ ዓያት ይመጽእ ብሚግሮን يحلف أمك ماش أقعو ينبرالو بخصاد يحلفو أبجيبا خا محدريهم يقبرالو راما رعرع تبل نايساول جيب عدما تهدم الله أتقوال قاليم عو إلكي أقوي ولايشا تنبلي أنا تتكا يوانيتي مدمينا تهدم سبجيبن كا كبتم يهدمو بزامع التزياء أبنب يوعل
ኢዱ ኣብ ልዕሊ ከረን ጓል ጽዮን ኣብ ኩርባ ኢየሩሳሌም ይዋጣውጥ ኣሎ። ቁጥር 33 እነሆ እግዚአብሔር ጌታ ሰራዊት ንጨናፍር በዘሰክ ኃይሊ ይሰልዖም፣ እቶም ነዊሕ ዝቑመቶም ይቑረጹ፣ እቶም ልዑላት ከዓ ለተቒብሉ ኣለዉ። ነቲ ዕሙር ዱር ብሓጺን የብርሶ፣ ሊባኖስ ከዓ ብኢድ እቲ ስልጡን ይወድቕ። ትንቢት ኢሳይያስ ምዕራፍ 11 ሰላማዊ መንግሥቲ ቁጥሪ 1 ካብቲ ኩሩት ጉንዲ እሰይ ካብ ሓደ ጠጥዒ ክጭብጭብ እዩ፣ ሓደ ጨንፈር እውን ካብ ስሩኽ ፍረ ክፈሪ እዩ። ኣብ ልዕሊኡ ድማ መንፈስ እግዚኣብሔር፣ መንፈስ ጥበብን ኣእምሮን፣ መንፈስ ምኽርን ሓይልን፣ መንፈስ ፍልጠት እግዚኣብሔርን ፍርሃቱን ክዓርፍ እዩ። ተሓጓሱ ኣብ ፍርሃት እግዚኣብሔር እዩ። ዓይኑ ከም እትርእዮ ኣይክፈርድን፣ እዝኑ ከም እትሰምዖ ከዓ ኣይክብይንን እዩ። ግነኸ ንድኻታት ብጽድቂ ክዳኒ፣ ነቶም ዓቃላት ምድሪ ከዓ ብቕንዕና ክብይን፣ ብበትሪ ኣፉ ንምድሪ ክወቕዓ፣ ብመንፈስ ከናፍሩ ድማ ንረሲኣን ክቐትሎም እዩ። ጽድቂ ከዓ ቅናት ሕቁኡ፣ እምነትውን ማዕጥቆ ምሕኩልቱ ክኸውን እዩ። ተኹላ ምስ ዕየት ክሰፍር፣ ነብሪ ከዓ ምስ ማሕስእ ክድቅስ፣ መራኽን ኮራኹራን በሳን ስባሕ ብሕትን ሓቢሮም ክውዕሉ፣ ንእሽተ ወዱውን ክጓስዮም እዩ። ላምን ድብን ብሓደ ወፊረን ክበልዓ፣ ወለልደን ከዓ ብሓደ በጥ ክብሉ እዮም። ኣንበሳውን ከም ብዕራይ ሓሰር ክበልዕ እዩ። ዝጠቡ ህፃን ኣብ ጥቓ እንዳተመን ክጻወት፣ እቲ ጡብ ሕዳግ ድማ ኢዱ ናብ ጉድጓድ ከይሲ ክዝርግሕ እዩ። ከምቲ ማያት ንመዓሙቕ ባሕሪ ዘጐልብቦ ምድሪ ብፍልጠት እግዚኣብሔር ክትመልእ እያ እሞ ኣብ ኩሉ እቲ ቅዱስ ከረነይ ሓደ እኳ እከይን ጉድኣትን ዝገብር ኣይክሉን እዩ። ካብ ሃገሮም ተሰዲዶም ዝነበሩ ክምለሱ እዮም። ቁጥሪ 10 በታ መዓልቲ እቲኣ ክኸውን እዩ። ኣሕዛብ ነቲ ንህዝብታት ሰንደቕ ዕላማ ክኸውን እተተኽለ ጠጥዒ ሱር እሰይ ክደልዩ እዮም። ማሕደሪኡ ከዓ ክቡር ክኸውን እዩ። ቁጥሪ 11 በታ መዓልቲ እቲኣ ክኸውን እዩ። እግዚኣብሔር ነቲ ካብ ኣሶርን ካብ ግብፅን ካብ ጳጥሮስን ካብ ኢትዮጵያን ካብ ኤላምን ካብ ሲንኣርን ካብ ሃማትን ካብ ደሴታት ባሕርን ተሪፉ ዘሎ ትራፍ ሕዝቡ ምእንቲ ኸጥርዮስ ከም ብሓድሽ ካልኣይ ሳዕ ኢዱ ክዝርግሕ እዩ። ንሕዛብ ከዓ ሰንደቕ ዕላማ ክትኽለሎም፣ ነቶም ካብ እስራኤል እተሰጉ ድማ ክእክቦም፣ ነቶም ካብ ይሁዳ ፋሕ ዝበሉውን ካብ 4 ማዕዝን ምድሪ ክኣኻኽቦም እዩ። ቅንኤ ኤፍሬም ክርሕቕ እዩ፣ ጸላእቲ ይሁዳ ከዓ ክጸንቱ እዮም። ኤፍሬም ንይሁዳ ኣይክቐንኣሉን፣ ይሁዳ ድማ ንኤፍሬም ኣይከጨንቖን እዩ። ኣብ መንኩብ ፊልስጤማውያን ንምዕራብ ኣቢሎም ክነፍሩ፣ ብሓደ ኾይኖም ድማ ንደቂ ምብራቕ ክዘምቱ፣ ኣብ ልዕሊ ኤዶምን ሞዓብን ኢዶም ከውድቑ እዮም። ደቂ ዓሞን ከዓ ክእዘዝዎም እዮም። እግዚኣብሔር ድማ ንልሳን ባሕሪ ግብፂ ከንቅጾዩ፣ ብብርቱዕ ንፋስ ከዓ ንኢዱ ኣብ ልዕሊ እቲ ሩባ ከዋጣውጦ፣ 7 ክሳዕ ዝኸውን ድማ ነቲ ሩባ ክወቕዖ እዩ። ሳእኒ ኣእቲኻ ከም ዝስገርውን ክገብሮ እዩ። ከምቲ ንእስራኤል በታ ካብ ምድሪ ግብፂ ዝወጽላ መዓልቲ ዝኾነሎም፣ ከምኡውን ነቲ ካብ ኣሶር ተሪፉ ዘሎ ትራፍ ሕዝቡ ጽርግያ ክኸውን እዩ። ትንቢት ኢሳይያስ ምዕራፍ 12 መዝሙር ምስጋና ቁጥሪ 1 በታ መዓልቲ እቲኣ ካ ክትብል ኢኻ፣ ጐይታየ ተቖጢዕኻ ንነበርካ፣ ግናኸ ቁጣዕኻ ተመሊሱስ፣ ኣጸናኒዕኻኒ ኢኻ እሞ የመስግነካ ኣለኹ።
إنه أملاخ سمدحاني إيو أمن أيفرهن دماي እግዚአብሔር አምላኽ ኃይለይን መዝሙረይን እዩሞ ንሱ ምድሓነይ ኮነ ካብ ዒላታት ምድሓን ከዓ ብደስታ ማይ ክትቆድሑ ኢኹም ቁጽሪ 4 በታ መዓልቲ እቲኣ ድማ ክትብሉ ኢኹም ንእግዚአብሔር አመስግኑ ንስሙ ጸውዑ ግብሩ ኣብ ኣሕዛብ ኣፍልጡ ስሙ ልዑል ከም ዝኾነ ንገሩ ግሩም ነገር ገይሩ እዩሞ ንእግዚአብሔር ዘምሩ እዚ ኣብ ኩላ ምድሪ ይፈለጥ أتي أبصيون التنبري نا إسرائيل قدس أما كلكي عبي يمو تحقصن إلى البلن ትንቢት ኢሳይያስ ምዕራፍ 13 እግዚአብሔር ንባቢሎን ከቐጽዓ እዩ ቁጽሪ 1 ኢሳይያስ ወዲ አሞጽ ብዛዕባ ባቢሎን ዝረአዮ ጾር ቁጽሪ 2 ሰንደቕ ዕላማ ኣብ ነዊሕ ከረን ተኸሉ ዓውኢልኩም ኣድሂሎም ብደገ መሳፍንቲ ከኣቱ ከዓ ብኢድ ኣመልክቱ ነቶም እተቐደሱለይ ኣዚዘዮም ንጀጋነይ ነቶም ብኽብረይ እልል ዝብሉ ንምፍጻም ቁጣዓይ ጸዊዕዮም ኣለኹ ቁጽሪ 4 ድምፂ ወኻዕታ ከም ናይ ዓብዪ ህዝቢ ኣብ ኣኽራን ኣሎ ድምፂ እቶም እኩባት መንግሥታት ኣሕዛብ ይሃምም ኣሎ እግዚአብሔር ጌታ ሰራዊት ንሰራዊት ክስለፉ ይእዝዞም ኣሎ እግዚአብሔርን ኣጽዋር ኩራኡን ንኹሉ ምድሪ ምእንቲ ኸጥፉስ ካብ ርሑቕ ሃገር ካብ ወሰን ሰማይ ይመጹ መዓልቲ እግዚአብሔር ቀሪባ ኣላ ከም ጥፍኣት ኮይና ካብቲ ኩሉ ዝኽእል ክትመጽእያ እሞ ብኸዩ ስለዚ ኢድ ዘበለ ዘርጋሕጋሕ ክብል ኩሉ ልቢ ሰብ ክመክኽ እዩ ክስምብዱ ቃንዛን ሓዘንን ክሕዞም እዩ ከም እትወልድ ሰበይቲ ክቕለልዉ ተገሪሞም ንሓድሕዶም ክጠማሙቱ እዮም ገጾም ከም ገጽ ሃልሃልታ እዩ ቁጽሪ 9 እነሃ መዓልቲ እግዚአብሔር ንምድሪ ከተባ ድማ ነቶም ኣብኣ ዝነብሩ ሓጣን ድማ ከተብርሶም ብቁጣዕን ብርሱን ነድርን መሰኪሒት ኮይና ትመጽእ ኣላ ከዋኽብቲ ሰማይን እቶም በብጋንቶኦም ዘለዉ ከዋኽብትን ብርሃኖም ኣይከብርሁን እዮም ፀሓይ ክትበርቕ ከላ ክትጽልምት እያ ወርሒ ከዓ ብርሃና ኣይክተበርህን እያ ንዓለም ስለ ኽፍኣታ ንረሲኣን ድማ ስለ ኣበስኦም ክቐጽዖም እየ ንድርቅና ትዕቢተኛታት ከዓ ወዳእታ ክገብረሉ ንኹርዓት እቶም ገፋዕቲ እውን ከዋርዶ እየ ንሰብ ካብ ጽሩይ ወርቂ ኣረ ካብቲ ወርቂ ኤፎር ዝኸበረ ክገብሮ እየ ስለዚ ንሰማያት ከንቀጥቅጦ እየ ምድሪ ከዓ ብቁጣዕ እግዚአብሔር ጌታ ሰራዊት ብመዓልቲ ርሱን ነድሩ ካብ ስፍራኣ ክትናወጽ እያ ክኸውን ከዓ እዩ ከም እትሃድነት ኢራብን ኣካቢ ከም ዘይብሉ መጓሰን ኮይኖም ነፍሲ ወከፍ ናብ ህዝቡ ክምለስ ነፍሲ ወከፍ ናብ ሃገሩ ክሃድም እዩ እተረኽበ ዘበለ ክዋጋእ እተተሓዘ ኩሉ ከዓ ብሴፍ ክወድቕ እዩ ህፃውንቶም ኣብ ቅድሚ ዓይንቶም ክጭፍለቑ እዮም ኣባይቶም ክብዝበዝ እዩ ኣንስቶም ድማ ክንውራ እየን እንሆ ነቶም ግዲ ብሩር ዘይብሎም ንወርቂ ከዓ ዘይብህግዎ ሚደናውያን ኣብ ልዕሊኦም ከተንስኦም እየ መንትጎም ነጓብዝ ከውድቖም እዩ ንፍረ ማሕፀን ኣይክምሕሩን እዮም ኣዒንቶም ከዓ ንቖልዑ ኣይክድንግጻሎምን እየን ባቢሎን ገጽ መንግሥታት ናይ ከለዳውያን ዕቡይ ስልማት ከምቲ እግዚአብሔር ንሶዶምን ጎሞራን ዘፍረሰን ክትከውን እያ ሰብ ኣብኣ ንዘለዓለም ኣይክሰፍርን እዩ ንውሉድ ወለዶ ከዓ ማሕደር ሰብ ኣይክትከውንን እያ ዓረብ ኣብኣ ድንኳኑ ኣይክተክልን እዩ ጓሶት ድማ መጓሲኦም ኣይከስፍሩላን እዮም ግናኸ ኣራዊት በረኻ ኣብኣ ክሰፍሩ እዮም ኣባይታ ጉንጓታት ክመልእ እዩ ሰገን ኣብኣ ክነብራ እየን ኣጋንንቱን ኣብኣ ክሰራሰሩ እዮም ኣኽላባት በረኻ ኣብ ኣዳራሻታ ውኻሩ ድማ ኣብቲ ጽቡቕ ግንብታታ ክንቅዉ እዮም ጊዜ ኣቐሪቢ እዩ መዓልታታውን ኣይክድንጉያን እየን ሰላም ለኪ
ምዕራፍ 14 ካብ ስደት ምምላስ ቁጽሪ 1 እግዚአብሔር ንያዕቆብ ክምሕሮ እዩ እሞ ከም ብሓድሽ ንእስራኤል ክሓርዮም ኣብ ሃገሮም ድማ ከቆሞም እዩ ማእከላይ ዓሌት ክጽምበርዎም ኣብ ቤት ያዕቆብን ክለግቡ እዮም እቶም ህዝብታት ሒዞም ናብ ቦታኦም ክወስድዎም እዮም ቤት እስራኤል ድማ ጉዛኣትን ኣግራድን ገይሮም ኣብቲ ምድሪ እግዚአብሔር ገንዘቦም ክገብርዎም እዮም ነቶም ማርኽቶም ክማርኹ ነቶም ገፋዕቶም ድማ ክገዝኡ እዮም ሞት ንጉስ ባቢሎን ቁጽር 3 ክኸውን ከኣዩ እግዚአብሔር ካብ ጻዕርኻን ካብ መከራኻን ካብቲ ኣብኡ ኣእትዮምኻ ዝነበሩ ጽኑዕ ባርነትን ምዝዕርፈካ መዓልቲ ሽዑ ኣብ ልዕሊ ንጉስ ባቢሎን ከምዚ ኢልካ ክትምስል ኢኻ ከመይ ኢሉ ትጨቋኒ ተወዲኡ ኣረ እትገፋዕኻ ከመይ ኢሉ ተወዲኡ እግዚአብሔር ንበትሪ ረሲኣን ነቲ ዘንጊ ገዛእቲ ሰበሮ ነቲ ንህዝብታት ብቁጣዓ ከይቋረጸ ዝወቕዖም ነቲ ብኹራን ዓጋቲ ብዘይብሉ ምስጓጉን ንህዛብ ዝገዘአ ዘንጊ ሰበሮ ኩላ ምድሪ ዓሪፋ ሃዲ ኣላ ሰቡን እልል ይብሉ ኣለዉ ጽሕድታትን ኣእዋም ሊባኖስን እኳ ንስኻ ካብ እትወድቕ ጀሚሩ ክቖርጸና ዝደየበ የልቦን እናበሉ ብዛዕባኻ ይሕጐሱ ኣለዉ እቲ ታሕቲ ዘሎ ሲኦል ክትመጽእ ከለኻ ክቃበለካ ኢሉ በኣኻ ይዕገርግር ንዲነታትን ንኹሎም ስልጡናት ምድርን የበራብረልካ ንኹሎም ነገሥታት ኣሕዛብ ካብ ዝፋውንቶም የተንስኦም ኩላቶም ከዓ ንስኻውንዶ ከማና ሓሚቕካ ንስኻኸ ንኣናዶ መሲልካ ኢሎም ክምልሱልካ እዮም ክብረትካን ቃና መሰንቆታትካን ናብ ሲኦል ወሪዱ መንጸፍካ ሓሳኹ መደረብታኻ ድማ ሓሳኹ እዮም ቁጽሪ 12 ኣየ ኣታ ብሩህ ኮኸብ ወዲ ወጋሕታ ከመይ ኢልካ ካብ ሰማይ ወደቕካ ንስኻ ንህዛብ ዘውደቅካስ ከመይ ኢልካ ናብ ምድሪ ተደርቢኻ ንስኻስ ብልብኻ ናብ ሰማይ ክድይብ ንዝፋነይ ኣብ ልዕሊ ከዋኽብቲ ኣምላኽ ልዕል ከብሎ ኣብ ወሰን ሰሜን ኣብ ልዕሊ ከረን ማሕበር ክቕመጥ እየ ኣብ ልዕሊ ርእሲ ደበናታት ክድይብ ነቲ ኣዝዩ ልዑል ክመስል እየ በልካ ኣይፋልካን ናብ ሲኦል ናብቲ ማዕሙቕ ጉድጓድ ደኣ ክትድርበይኻ ዝርእዩኻ ይጥሙትኻን የስተብሉልካን እሞ እቲ ንምድሪ ዘንቀጥቀጣን ንመንግሥታት ራዕራዕ ዘበለንን እቲ ንዓለም ዘባደማን ንኸተማታታ ዘፍረሰን ንምሩኻቱ ኸዓ ናብ ቤቶም ክምለሱ ዘይፈትሖም ሰብኣይዶ እዚ እዩ ይብሉ ኣለዉ ኩሎም ነገሥታት ኣሕዛብ ዘለዉ ኩሎም ኣብ በቤቶም ብኽብሪ በጢሎም ኣለዉ ንስኻ ግና በቶም ብሰይፊ እተወግኡን ናብ ናይ ጋህሲ ኣእማን ዝወርዱን ቁትላት እተኸደንካ ከም እተረግጸ ግንቢ ከም ፍንፉን ጨንፈር ኮንካ ርሑቕ ካብ መቓብርካ ተደርቤኻ ንስኻ ንምድርኻ ኣጥፊእኻያ ንህዝብኻ ቀቲልካዮ ኢኻ እሞ ኣብ መቓብር ምሳታቶም ኣይክትጽምበርን ኢኻ ዘርኢ ገበርቲ እከይ ንዘለዓለም ኣይክስመን እዩ ቁጽሪ 21 ከይትንስኡ ንምድርኻ ከይወርሱ ንዝባን ዓለም ድማ ብኸተማታት ከይመልእዋ ብስራሕ ኃጢአት ኣቦታቶም ንውሉዱ ምሕረዲ ኣዳልዉ እግዚአብሔር ንባቢሎን ከዕንዋ እዩ ቁጽሪ 21 ኣነ ክትንስኦም እየ ይብል እግዚአብሔር ጌታ ሰራዊት ስምን ትርፍን ወድን ወድን ካብ ባቢሎን ከጽንት እየ ይብል እግዚአብሔር ማሕደር ቅንፍዝን ዓዘቕትን ክገብራ ብመኾስተር ጥፍኣት ድማ ክኾስትራ እየ ይብል እግዚአብሔር ጌታ ሰራዊት እግዚአብሔር ንኣሶር ከዕንዎ እዩ ቁጽሪ 24 እግዚአብሔር ጌታ ሰራዊት ከምዚ ኢሉ መሓለ ብሓቂ ከምቲ ዝሓሰብክዎ ክኸውን ከምቲ ዝመደብክዎ እውን ክቐውም እዩ ንኣሶር ኣብ ሃገረይ ክሰባብሮ ኣብ ኣኽራነይ ድማ ክረግጾየ ሽዑ ኣርዑቱ ካባታቶም ክውሰድ ጸሩውን ካብ መንኩቦም ክወስድ እዩ ኣብ ልዕሊ ኩላ ምድሪ ዝመደብክዎ ምኽሪ እዚ እዩ ኣብ ልዕሊ ኩሎም ኣሕዛብ ተዘርግሐት ኢድ እዚኣ እያ እግዚአብሔር ጌታ ሰራዊት መዲብዎ እዩ እሞ መን ኮንቱ ይገብሮ ኢዱ ተዘርጊሓ ኣላ መን ከይመልሳ እግዚአብሔር ንፍልስጥኤማውያን ከጥፍኦም እዩ ቁጽሪ 28 በታን ንጉስ ኣሃዝ ዝሞተላ ዓመት እዚ ጾር እዚ ኮነ ካብ ሱር ተመንሲ ከይሲ ክወፅዩ ፍሪኡ ኸዓ ዝነፍር ርሱን ተመን ክኸውን እዩ እሞ ኣቲ ፍልስጥኤም ብዘሎኪ እቲ ዝውቕዓኪ ሸቦጥ ስለ ዝተሰብረ ኣይትተሓጐሲ በኹሪ እቶም ድኻታት ክጓሰዩ ሽጉራት ከዓ ሃዲኦም ክሰፍሩ እዮም ንሱርኪ ግና ብጥሜት ክቐትሎ እየ ትርፍኺ ድማ ክሕረድ እዩ ትኪ ካብ ሰሜን ይመጽእ ካብ ሰራዊቱ ኸዓ ንበይኑ ዝተርፍ የልቦን እሞ ኣታ ደገ ዋይ ዋይ በል ኣቲ ኸተማ ኣእዊ ብዘሎኺ ፍልስጥኤም ከዓ ምኸኺ
ንልኡኻት ህዝብኻ እንታይ ኢሎም ክምልሱሎም እዮም? እግዚአብሔር ንጽዮን ከም ዝሰረታ እቶም ሽጉራት ህዝቡ ከዓ ኣብኣ ጸግዒ ከም ዝረኸቡ ትንቢት ኢሳይያስ ምዕራፍ 15 እግዚአብሔር ንሞዓብ ክድምስሳ እዩ። ቁጽሪ 1 ጾር ብዛዕባ ሞዓብ ኣየ ኣር ሞዓብ ብሓንቲ ለይቲ ክትዓኑን ክትጠፍእን እያ። ኣየ ቂር ሞዓብ ብሓንቲ ለይቲ ክትዓኑን ክትጠፍእን እያ። ናብ ባይትን ናብ ዲቦንን ክበኸያ ናብ በረኽቲ ይወፃእ ኣለዋ። ሞዓብ ኣብ ልዕሊ ኒቦን ኣብ ልዕሊ ሚዲባን ኮይና ዋይ ዋይ ትብል ኣላ። ኩሉ ርእሶም ክነኳዕ ኩሉ ጽሕምኻ ቁሩጽ እዩ። ኣብ ኣደባባይ ኪዳን ሓዘን ይዕጠቑ፣ ኣብ ኣናሕሳን ኣብ ዕዳጋኣን ዋይ ዋይ እናበሉ ንብዓት የውሕዙ። ሄስቦንን ኤልዓልን የእውያ ድምፀን ክሳዕ የሓጽ ይስማዕ። ስለዚ እውን ናይ ሞዓብ ተዋጋእቲ የእውዩ ነፍሲ ኣብ ውሽጡ ተንቀጥቅጣላ። ልበይ ንሞዓብ ይበኽየላ ኣሎ። እቶም ህዱማታ ክሳዕ ጸዋር ናብ ኢግላት ሸልሸያ ይሃድሙ። ንዓቐበት ልሂት እናበኸዩ ድይብዎ። ኣብቲ ናብ ሄሮናይም ዝወስድ መገዲ እውን ኣውያት ጥፍኣት ይተኽሉ ኣለዉ። ማያት ንምሪም ነጺፊ እዩ እሞ ሳዕሪ ነቐጸ ለቕሚ ቀምሰለ ለምዒ የልቦን። ስለዚ ነቲ ዘትረፍዎን ነቲ ዝዓቐርዎን ብሩባ ዕቦል ከሳግርዎ እዮም። ንዶባት ሞዓብ ኣውያት ከበቦ ብኽያታ ክሳዕ ኤግላይም ብኽያታውን ክሳዕ ብኤር ኤሊም በጽሐ። ማያት ዲሞንሲ ደም መሊኡ ኣሎ። ኣብ ዲሞን ዝገደደ ክውስኽ እየ እሞ ኣብ ልዕሊ እቶም ዘምለጡ ሰብ ሞዓብን ኣብ ልዕሊ ተረፍ እቲ ሃገርን ኣንበሳ ክሰድድ እየ። ትንቢት ኢሳይያስ ምዕራፍ 16 ተስፋ ዘይብሉ ኩነታት ሞዓብ ቁጽሪ 1 ገናሽል ናብቲ ገዛእ ሃገር ካብ ሲላ ብበረኻ ኣቢልኩም ናብ ከረን ጓል ጽዮን ስደዱ። ከም ዝሃድማ ኣዕዋፍ ከም ካብ ቤተን እተሰጓ ወላሊድ ዑፍ ኣዋልድ ሞዓብ ኣብ መሳገሪ ኣርኖን ከምኡ ክኾና እየን። ምኽሪ ምኸሪ ፍርዲ ፍረዲ ቀትሪ ኸሎ ንጽላሎትኪ ከም ለይቲ ግበርዮ። ንስጉጓት ሕብኢ ንህዱማት ኣይትግለጺ። እቲ ጠዋይ ጠፊኡ ምዝማት ከኣ ተወዲኡ ጨቆንቲ ሃገር እውን ህልም ኢሎም እዮም እሞ ወ ሞዓብ ንስጉጓተይ ምሳኺ ኣስፍርዮም ካብ ቅድሚ እቲ ዘማቲ ከውሊ ይኩንዮ። ዝፋን ብምሕረት ክትከል ኣብኡ ንዝፈርድን ቅንዕና ዝደልን ጽድቂ ንምግባር ዝፈጥንን ብሓቂ ኣብ ድንኳን ዳዊት ክቕመጥ እዩ። ቁጽሪ 6 ብዛዕባ ትዕቢት ሞዓብ እዛ ኣዝያ ዕቢይቲ ብናይ ኵርዓታ ምብርጣጣ ቁጥዓኣ ከንቱ ዝኾነ ጃህረኣ ሰማዕና። ስለዚ ሞዓብ ንሞዓብ ዋይ ዋይ ክትብለላ እያ፣ ኩላቶም ዋይ ዋይ ክብሉ እዮም። ብዛዕባ ናይ ቄር ሓርሴት ጎጎ ዘቢብ ኣስቈርቂርኩም ክትበኽዩ ኢኹም። ጎርሁ ሄስቦንን ኣታኽልቲ ወይኒ ሲቢማን ጸምልዩ ኣሎ። እተን ክቡራት ኣታኽልታታ ጨናፍረን ኣስፋሕፊሑ ክሳዕ ያዕዜር በጺሑ ኣብ በረኻ ወፊሩ ባሕሪ ተሳጊሩ ዝነበረስ እቶም ጐይቶት ኣሕዛብ ሰበርወን። ስለዚ ንተኽሊ ወይኒ ሲቢማ ብኽያት ያዕዜር እበኽየሉ ኣለኹ። ኣብ ፍረ ሓጋይኪ ኣብ ቀውዕኺ ናይ ውግእ ጽድርታ ወዲቑ እዩ እሞ ወ ሄስቦን ንኣኽውን ኤልዓለ ብንብዓተይ ኤተርክሰኪ ኣለኹ። ሓጐስን ተድላን ካብቲ ፈራይ ጎርሁ ተወሲዱ ኣብ ኣታኽልታት ወይኒ ከኣ ደርፍን እልልታን የልቦን። ኣብ መሕምተሊ ሓደ እኳ ወይኒ ዝረግጽ ረጋጽ የልቦን። ንጭድርቲ ሓጐሲ መወዳእታ ገይረሉ እየ። ስለዚ ኣምዖተይ ብናይ ሞዓብ ውሽጠይውን ብዛዕባ ቂር ሄረስ ከም መሰንቆ ይቝዝም ኣሎ። ክኸውን ከኣ እዩ ሞዓብ ኣብቲ በሪኽ መጺኡ እንተ ጸዓረ ኣብ መቕደሱ ክጽሊ እንተ ኣተወ
ገለ እኳ ዘስልጦ የብሉን። ቁጥሪ 13 እግዚአብሔር ብናይ ሞዓብ ቀደም እተዛረቦ ቃል እዚ እዩ። ሕጂ ኸዓ እግዚአብሔር ከም ቁጽሪ ዓመት ዓስቢ ዓሳብ ብ3 ዓመት ክብሪ ሞዓብ ምስናይ ብዝሒ ህዝቡ ክዋረድ እዩ። እቲ ዝተረፈውን ኣዝዩ ሒደትን ጥቑዕን ክኸውን እዩ ኢሉ ተዛረበ። ትንቢት ኢሳይያስ ምዕራፍ 17 እግዚአብሔር ንሶርያን እስራኤልን ክቐጽዕን እዩ። ቁጽሪ 1 ጾር ብዛዕባ ደማስቆ። እነሆ ደማስቆ ከተማ ካብ ምዃን ክትተርፍ ዕናዃና ክትከውን እያ። ከተማታት ኣራኤር ተሓዲጉ ብዘይፍርሃት ዝነብራሉ መወፈሪ መጓሴታት ክኸውን እዩ። እምባ ካብ ኤፍሬም መንግሥቲ ከኣ ካብ ደማስቆ ትርፊ ሶርያውያን ክጠፍእ እዩ። ከም ክብሪ ደቂ እስራኤል ክኾኑ እዮም ይብል እግዚአብሔር ጌታ ሰራዊት። በታ መዓልቲ እቲኣ ክኸውን እዩ። ክብሪ ያዕቆብ ክውሕድ ህጥራን ስጋኡን ክዓብር እዩ። ከምቲ ዓጻዳይ ነቲ ደው ኢሉ ዘሎ እኽሊ ዝጭምርሮ ብቕልጽሙ ኸዓ ነቲ ወረን ዝዓጽዶ ክኸውን እዩ። ከምቲ ኣብ ለስሪፋይም ንወረን ዝቕርምዎ ድማ ክኸውን እዩ። ግናኸ ከምቲ ኣውሊዕ ምስ ተነዝነዘ ኣብ ጫፍ እቲ ላዕላይ ጨናፍሩ 2 ወይ 3 ፍረ ኣብቲ ጨናፍር ፍርያምኦም ከዓ 4 ወይስ 5 ከም ዝተርፍ ኣብኡ ሒደት ቀሪም ክተርፍ እዩ ይብል እግዚአብሔር ኣምላኽ እስራኤል። በታ መዓልቲ እቲኣ ሰብ ናብ ፈጣሪኡ ግልጽ ክብል ዓይንቱ ኸዓ ናብቲ ናይ እስራኤል ቅዱስ ክርእያ እየን። ናብቲ ብኢዱ ዝሰርሖ መስዊኢ ግልጽ ኣይክብልን። ናብቲ ኣጻብዑ ዝገበራዋ ስታርቲታት ወይስ ናብ ሓወልቲ ፀሓይ ኣይክጥምትን እዩ። በታ መዓልቲ እቲኣ እተን ጽኑዓት ከተማታቱ ከምቲ ብምኽንያት ደቂ እስራኤል እተሓድገ ቦታታት ድሩን ርእሲ ኣኽራንን ክኾና እየን። ክባ ድማ እየን። ንኣምላኽ ምድሓንኪ ስለ ዝረሳዕኺ ንኸውሒ ሓይልኹን ስለ ዘይዘከርኪ ስለዚ ባህ ዘብል ኣታኽልቲ ትተኽሊ ጋሻ ዝኾነ ሓረግ ወይንውን ተፍልሲ ኣለኺ። በታ ዝተኸልክላ መዓልቲ ተሓጽርዮ ኣንጊህኪ ኸዓ ንዘርእኺ ተዕንብብዮ። ግናኸ ቀውዒ ብመዓልቲ መዓትን መሪድ ስቓይን ይመልቁ። ኣሕዛብ ከም ዝተሳዕሩ። ቁጽሪ 12 ኣየ ህማም ብዙሕ ህዝብታት ከም ህማም ባሕሪ ይሃምም ኣሎ። ኣሕዛብ ከም ድዋሕዋሕ ብርቱዕ ማያት ድዋሕዋሕ ይብሉ ኣለዉ። ኣሕዛብ ከም ድዋሕዋሕ ብዙሕ ማያት ድዋሕዋሕ ይብሉ ኣለዉ። ግናኸ ንሱ ይጐንሖም ኣርሒቖም ከዓ ይሃድሙ። ከም ብቕቡቕ ኣኽራን ኣብ ቅድሚ ንፋስ ከም ሓሰር ኣብ ቅድሚ ህቦቡላ ይብተኑ። ኣጋምሸት እንሆ ስምባድ ይመጽእ ምድሪ ከይወግሐ ኸዓ የለውን። ግደ እቶም ዝማርኹና ብጽሒት እቶም ዝዘሞትና እዚ እዩ። ትንቢት ኢሳይያስ ምዕራፍ 18 እግዚአብሔር ንኢትዮጵያ ክቐጽዓ እዩ። ቁጽሪ 1 ኣየ ኣታ ኣብ ኪኔው ሩባታት ኢትዮጵያ ዘለኻ ሃገር እቶም ጅጅ ዝብሉ ኣኽናፍ ኣታ በተን ኣብ ልዕሊ ማያት ዝሰፋ መራክብ ስልስላ ጌርካ ብባሕሪ ልኡኻት እትልእኽ ሃገር ኣቱም ፈጠናት ልኡኻት ናብቲ ነዊሕ ዝቕመቱ ልሙጽ ህዝቢ ናብቲ ካብ መጀመርታ እተፈርሀ ህዝቢ ዝኸፋፍልን ዝረግጽን ሃገሩውን ብሩባታት እተመቓቐለ ህዝቢ ኪዱ ኣቱም ኣብ ዓለም እትነብሩ ኣብ ምድሪ ሰፊርኩም ዘለኹም ኩልኻትኩምውን ሰንደቕ ዕላማ ኣብ ኣኽራን ልዕል ምስ በለ ተመልከቱ መለኸት ምስ ዝንፋሕ ጽንበሉ። ቁጽሪ 4 እግዚአብሔር ከም ዝበለኒ ከም ዳህሪ እቲ ዘንጸባርቕ ፀሓይ ከም ደመና ኣውሊ ኣብ ረስኒ ቐውዒ ሃዲኤ ኣብቲ ዝነብረሉ ስፍራ ኮይነ ክጥምት እየ። ቅድሚ ቐውዒ ጊዜ ምዕምባብ ምስ ሓለፈ ዕምባባ ኸዓ ኣብ ምብሳል ዘለላ ኣቢሉ ምስ ከደ ንሓረግ ብኻራ ኣታኽልቲ ወይኒ ገይሩ ክቖርጾ ነቲ ጫሌዳ ሱር ድማ
كرحقن كقرصن إيو كلاتهم حبيرم عددا أموراتات أخرانن أراويت مرورن كخونو إيوم أموراتات كا أبኦም كحاجيو كلاتهم أراويت مرور دما أبኦም كخرمو إيوم قصر شوعته بتجزي أتي نجزي أبير جيتها السراويت كابتنوي حزق أمته لمتصزبي كابتي كام الجمرتا التفره هزبي كابت زخفا فلن زرقصن هاجرون بروباتات التمقاقل هزبي نابتا سمك زي أبير جيتها السراويت زلو عبوتا نابكرن تسيون قصة برخات كقرب إيو تنبيت إسياس عرف 19 እግዚአብሔር ንግብፂ ከቐጽዓ እዩ ቁጽሪ 1 ጾር ብዛዕባ ግብፂ እነሆ እግዚአብሔር ብቁልጡፍ ደመና ይወጽእ ናብ ግብፂውን ይመጽእ ጣዖታት ግብፂ ኣብ ቅድሚኡ ራዕራዕ ክብሉ እዮም ልቢ ግብፂ ኸዓ ኣብ ውሽጣ ክመክኽ እዩ ንግብፃውያን ኣብ ግብፃውያን ከተንስኦም እየ ነፍሲ ወከፍ ምስ ሓዉ ነፍሲ ወከፍ ምስ ብጻዩ ከተማ ምስ ከተማ መንግስቲ ምስ መንግስቲ ክዋጋ እዩ መንፈስ ግብፂ ኣብ ውሽጡ ጥራይ ክኸውን እዩ ንምኽሩ ድማ ኮንት ክገብሮ እየ ንሳቶም ከዓ ንጣዖታትን ነስማትኛታትን ንጠንቈልትን ንመውደቕቲ ዝዓጐልን ክሓቱ እዮም ንግብፃውያን ናብ ኢድ ደረቕ ጐይታ ኣሕሊፈ ክህቦም እየ ጨካን ንጉስ ድማ ክገዝኦም እዩ ይብል እግዚአብሔር ጌታ ሰራዊት ማያት ካብ ባሕሪ ክጠፍእ ሩባውን ነጺፉ ክነቅጽ እዩ ሩባታት ክጽይእ መሳኑ ግብፂ ክውሕድን ክደርቕን እዩ ስልስላን ጋሳን ክጽምሉ እዮም شخاتات نيل ገምገም ኒል ዘሎን ኣብ ጥቓ ኒል ዝዝራእ ዘበለን ክሃጉግ ክጠፍእ ኣይክርከብን ድማ እዩ ገፈፍቲ ዓሳ ክስቆርቁሩ እቶም ኣብ ኒል መቕለብ ዝድርብዩ ኩሎም ክሓዝኑ እቶም መርበብ ኣብ ልዕሊ ማያት ዝዝርግሑ ድማ ሕልንኦም ክዓርብ እዩ እቶም ዓይቲ ተባዘተ ቃንጫን ጣጢዕን እቶም ዓለምቲ ጻዕዳ ክዳውንትን ክሓፍሩ እዮም ኣብ ዕኑዳ ክስበሩ እቶም ብዓስቢ ዝዓዩ ኩሎምን ክጉህዩ እዮም مسافنت تصعان أزيم عشو مخرئتهم طببنياتات مخرتي فرعون سيعشنت كونه كمي إلكم دعا نفرعون أنا ود طببنياتات ودئتهم ناي قدم نغستات إيه اتبلوه اتهم طببنياتات كا دعا أبي اللو እግዚአብሔር ጌታ ሰራዊት በናይ ግብጽ ዝመደቦ እንታይ ከም ዝኾነ ይፍለጡ እሞ እስኪ ንገሩኻ መሳፍንት ጻን ዓሽም መሳፍንት ኖፍ ተጠቢሮም ንግብጽ እቶም እምኒ ማዕዝን ዓሌታታ አጋገይዋ እግዚአብሔር መንፈስ ዝርግርግ ክዒላ ስኹር ኣብትፍኡ ሰንከልከል ከም ዝብል ንግብጽ ኣብ ኩሉ ተግባራ አጋገይዋ ዝኾነ ይኹን እዮ ርእሲ ወይስ ጭራ ስየ ወይስ ሰቲ ዝገበሮ ንግብጽ ኣይክጠቕማን እዩ ግብጽ ንእግዚአብሔር ከተምልኾ እያ ቁጥሪ 16 በታም ዓትቲ ግብጽ ከም አንስቲ ክትከውን እያ በመውጥዋጥ እታ እተወጣወጠላ ኢድ እግዚአብሔር ጌታ ሰራዊት ራዕራዕ ክትብልን ክትስንብድን እያ ሃገር ይሁዳ ኸዓ ንግብጽ መሰክሒ ክትኮና እያ ነፍሲ ወከፍ ንኣኣ ዘዘከርዎ ኸዓ ብምኽንያት እቲ እግዚአብሔር ጌታ ሰራዊት ኣብ ልዕሊኣ መዲብዎ ዘሎ ምኽሪ ክሽበር እዩ ቁጥሪ 18 በታም ዓትቲ ቋንቋ ከነአን ዝዛረባ ብእግዚአብሔር ጌታ ሰራዊት ከዓ ዝምሕላ 5 ከተማ ኣብ ሃገር ግብጽ ክርከባ እየን ሓንቲአን ኤር ሄረስ ክትበሃል እያ ቁጥሪ 19 በታም ዓትቲ ኣብ ማእከል ሃገር ግብጽ መስውኢ ንእግዚአብሔር ኣወሰና ከዓ ዓንዲ ንእግዚአብሔር ክትከል እዩ እዚ ከዓ ንእግዚአብሔር ጌታ ሰራዊት ኣብ ሃገር ግብጽ ምልክትን ምስክርን ክኸውን እዩ ብምኽንያት እቶም ጨቆንቶም ናብ እግዚአብሔር ክጠርዑ እዮም እሞ ንሱ መድሓንን ተኸላኻልን ክሰደሎምን ከናግፎምን እዩ እግዚአብሔር ርእሱ ንግብጽ ክገልጸላ እዩ ግብፃውያን ከዓ በታም ዓትቲ ንእግዚአብሔር ክፈልጥዎ እዮም ብመስዋዕት ሕሩድን ብመስዋዕት ብልዕን ከገልግልዎ ንእግዚአብሔር ብመብጽዓ ከመባጽዕሉ ክፍጽምዎ ከዓ እዮም እግዚአብሔር ንግብጽ ክወቕዓ እሞ ክፍውሳ እዩ ንሳቶም ከዓ ናብ እግዚአብሔር ክምለሱ እዮም ንሱ ክልምነሎምን ክፍውሶምን እዩ ቁጥሪ 23
بتمعلت تيا صرغيا كاب غبصي ناب أسور كتكون إيا أسراويان ناب غبصي غبصاويان كا ناب أسور كموصيوم غبصاويان دما مس أسراويان كملخو إيام قطر 24 بتمعلت تيان إسرائيل نغبصن أسورن سالسايوم أما أكل مدر دما برخات كخون إيو እግዚአብሔር ጌታ ሰራዊት ከአ ግብጽ ህዝበይን አስር ግብር ኢደይን እስራኤል ርስተይን ብሩኻት ኩኑ ኢሉ ኸባርኾም እዩ ኢሳይያስ ምዕራፍ 20 ዕራቁ ዝወፀ ነቢይ ቁጽሪ 1 በታታርታን ናብ አሽዶድ ዝመጸለ ዓመት ሳርጎን ንጉስ አሶር ምስላእኾ እሞ ንአሽዶድ ተዋጊኡ ምስ ሓዛ በቲ ጊዜ እቲ እግዚአብሔር ብኢሳይያስ ወዲ አሞጽ ገይሩ ኪድ እሞ ነቲ ማቕ ካብ ሕቆኻ ፍትሓዮ ኣስኣንካ ድማ ካብ ኣጋርካ ውፅእ ኢሉ ተዛረቦ ንሱን ከምኡ ገበረ እሞ ጥራይ ዝባኑን ጥራይ እግሩን ከደ እግዚአብሔር ድማ በለ ከምቲ ኢሳይያስ ባርያይ ኣብ ልዕሊ ግብጽን ኢትዮጵያን ምልክትን ትእምርትን ክኸውንሲ 3 ዓመት ጥራይ ዝባንን ጥራይ እግርን ዝኸደ ከምኡ ንጉስ አሶር ንእስራት ግብጽን ንምሩኻት ኢትዮጵያን ንኣሽቱን ኣርገውትን ጥራይ ዝባኖምን ጥራይ እግሮምን ስጎኦም ተቐሊዑ ንነውሪ ግብጺ ክወስዶም እዩ ንሳቶም ከኣ ብምኽንያት ኢትዮጵያ እቲ ተስፍኦም ብምኽንያት ግብጺ እቲ ክብረቶም ክስምቡዱን ክሓፍሩን እዮም በታ መዓልቲ እቲኣ እቶም ኣብ ጥቓ ባሕሪ ዝነብሩ እንሆ ትጽቢትና እቲ ካብ ንጉስ አሶር ከናግፈናስ ረድኤት ደሊና ናብኡ ዝሃደምና እዚ እዩ ንሕና ደኣ ከመይ ጌርና ኸነምልጥ ኢና ክብሉ እዮም ትንቢት ኢሳይያስ ምዕራፍ 21 ረአይ ብዛዕባ ውድቀት ባቢሎን ቁጽሪ 1 ጾር ብዛዕባ በረኻ ባሕሪ ከምቲ ህቦቡላ ንፋስ ካብ ደቡብ ዝለዓል ከምኡ ካብ በረኻ ካብቲ ዝፍራሕ ሃገር ይመጽእ መሰክሕ ዝኾነ ረአይ ተገልጸለይ ዓማጻይ ይዕምጽ ማራኻይ ይማረኽ ኣሎ ኣቲ ኤላም ደይቢ ወማዳይ ክበቢ ንምስቁርቋር ዘበለ ኩሉ መወዳእታ ክገብረሉ እየ ስለዚ ሕቆይ ቃንዛ መሊእዎ ከምታ ብጻዕሪ እትወልድ ሰበይቲ ከኣ ጻዕሪ ሒዙኒ ብሰርም ዕልባጥ ምስማዕ ሲኢነ ምርኣይ ክሳዕ ዝስእን ድማ ሰንቢደ ኣለኹ ልበይ ተመሊሑ ራዕዲ ሒዙኒ እቲ ዝብህጎ ዘለኹ ጽልግልግ ናብ ምንቅጥቃጥ ተለዊጥኒ ማዕዲ ይዳሎ ሓለውቲ ይሕልው ይብላዕ ይስተ ኣሎ ኣቶም መሳፍንቲ ተንስኡ ዋልታ ልኸዩ ቁጽሪ 6 እግዚአብሔር ሲኪድ እሞ ሓላው ግበር እቲ ዝረአየውን ይንገር በለኒ ንስኻ ጭፍራ ፈረሰኛታት በብኽልተ ጭፍራ ኣእዱግ ጭፍራ ኣግማል ረአየ ኣጸቢቑ ጽን በለ ተጠንቂቑ ጽን በለ ንስኻ ጐይታየ መዓልቲ ብምልኣ ከየቋረጽኩ ኣብታ ግንቢ ምሕላው ደው ኢለ ለይተ ለይትውን ኣብታ ምሕለዊተይ ተተኺለ ኣለኹ እንሆኻ ጭፍራ ሰብ ፈረሰኛታት በብኽልተ ይመጹ ኣለዉ ኢሉ ከም ኣንበሳ ጨደረ ከም በሓድሽ ድማ ባቢሎን ሲ ወዲቓ ኩሉ ምስልታት ጣዖታታ ኣብ ምድሪ ተሰባበረ ኢሉ መለሰ ኣታ እተኸድካ ወዲ ዓውደይ ካብ እግዚአብሔር ጌታ ሰራዊት ኣምላኽ እስራኤል ዝሰማዕኾ ነጊረካ እኔኹ መልእኽቲ ብዛዕባ ኤዶም ቁጽሪ 11 ጾር ብዛዕባ ዱማ ካብ ሲዒር ኣተሓላው ለይቲ እንታይ ጊዜኡ ኾይኑ ኢሉ የድሄኒ ኣሎ እተሓላዊ ከኣ ወግሐ መሰየውን ክትሓቱ እንተደሊኹም ሕተቱ መሊስኩም ከኣ ሙፁ በለ ቁጽሪ 13 ጾር ብዛዕባ ዓረብ
أبتن كافلاي ديدان أبدور عرب كتحضروا إيكم كاب أسياف كاب ملوح سيفي كاب تتغترق أستي كاب برتع وقع هديمام إيامما أتم سبتيما نتسمو اسماي أمسولو نهدماتون انجيرا حسكم تقبابلوهم እግዚአብሔር ከምዚ ኢሉኒ እሞ በዓመት ከምቲ ዓመታት በዓል ዓስቢ ኩሉ ክብር ቀዳር ክጠፍእ እግዚአብሔር አምላክ እስራኤል እዚ ተዛሪቡ እሞ ካብ ቁጽሪ መንትግ እቶም ጀጋኑ ደቂ ቀዳር ዝተርፍ ሂደት እዩ ትንቢት ኢሳይያስ ምዕራፍ 22 መልእኽቲ ብዛዕባ ኢየሩሳሌም ቁጽሪ 1 ጾር ብዛዕባ ሽንጭሮ ረአይ ኩሉ ሰብኪ ናብ ናሕሲ ዝድይብሲ እንታይ ረኺቡኪ እዩ ኣቲ ታዕታዕን ዕግርግርን ዝመልአከ ከተማ ኣቲ ሕጉስቲ ከተማ እቶም ቁትላትኪ ብሰይፊ ኣይተቐትሉን ኣብ ውግእ ከዓ ኣይሞቱን ኩሎም መኳንንትኺ ሓቢሮም ሃደሙ ብዘይ መንትግ ተኣስሩ ኣባኺ እተረኽቡ ዘበሉ ኩሎም ኣርሒቖም እኳ እንተሃደሙ ሓቢሮም ተኣሰሩ ስለዚ ኣምሪረ ክበክስ ቁሊሕ ኣይትበሉኒ ብጥፍኣት ጓል ህዝበይ ንምጽንናዕ ኣይትነዝንዙኒ በልኩ መዓልቲ ዕግርግርን ረግጽን ተጓዕ ምባልን ካብ እግዚአብሔር ጐይታ ሰራዊት ኣብ ሽንጭሮ ረአያት ኮይኑ እዩ እሞ ቀጽርታት ይፈርስ ኣውያት ድማ ክሳዕ ኣኽራን ይበጽሕ ኣሎ ኤላም ጉልድባ ጾረት ምስ ሰብ ሰረገላን ፈረሰኛታትን ወጸት ቂር ዋልታ ቀልዐት እቲ ጸጽቡቕ ሌስታትኪ ብሰረገላታት መልአ ፈረሰኛታት ከዓ ኣብ ኣፍ ደገ ተሰለፉ ጉልባብ ይሁዳ ተቐልዐ በታ መዓልቲ እቲኣ ናብ ኣጽዋር ናብ ቤት ዱር ቁሊሕ በልኪ እቲ ፍሩስ ኣብ ከተማ ዳዊት ምብዝሑ ርኢኹም ነቲ ማይ ከዓ ኣብቲ ታሕታይ ሓጽቢ ኣከብኩም ነባይቲ ኢየሩሳሌም ቈጸርኩሞ ነቲ ቀጽሪ ምእንቲ ከተጽንዑ ከዓ ነቲ ኣባይቲ ኣፍረስኩሞ ኣብ መንጎ እቲ ክልተ ቀጽሪ ድማ ንማይ እቲ ናይ ቀደም ሓጽብስ መኣከብ ማይ ገበርኩም ግናኸ ናብቲ ነዚ ዝገበረ ኣይጠመትኩምን ናብቲ ካብ ጥንቲ ዘዳለዎ ከዓ ኣይርኢኹምን በታ መዓልቲ እቲኣ እግዚአብሔር ጌታ ሰራዊት ንብኽያትን ንዋይዋይን ንምልጻይ ርእስን ክሊ ንምዕጣቕን ጸዋዓኩም እነሆ ከዓ ተሓጓስን ደስታን ምሕራድ ኣቡዑርን ምጥባሕ ኣባጊዕን ምብላዕ ስጋን ምስታይ ወይንን ኮነ ጽባሕ ክንመውት ኢና እሞ ንብላዕን ንስተን ትብሉ ኣለኹም እግዚአብሔር ጌታ ሰራዊት ከዓ ኣብ እዝነይ ነገረኒ እዚ ዓመፃ እዚ ክሳዕ እትሞቱ ኣይሕደገልኩምን ይብል እግዚአብሔር ጌታ ሰራዊት ንሽብና ዝተዋህበ መጠንቀቕታ ቁጽሪ 15 እግዚአብሔር ጌታ ሰራዊት ከምዚ በለ ናብ ሽብና እተኣዛዚ ቤት ኮይኑ ዘሎ ዓቃብ ቤት ኪድ እሞ ንገሮ ኣብዚ እንታይ ትገብር ኣለኻ መቃብር ኣብዚ እትወቅር ኣታ መቃብርካ ኣብ ላዕሊ እትወቅር ስፍራ ንርእስኻ ኣብ ከውሒ እትኹዕትሲ ኣብዚ መን ኣለካ እነሆ እግዚአብሔር ብሓያል ቅልጽም ኣርሒቑ ክውርውረካ ኣጸቢቑ ድማ ክዕኹልለካ እዩ ጠቕሊሉ የንከባልለካ ከም ኩዕሶ ድማ ናብ ሰፊሕ ሃገር ክድርብየካ እዩ ኣታ ነውሪ ቤት ጐይታኻ ኣብኡ ክትመውቲ ኢኻ እተን ሰረገላታት ክብርኻ ድማ ኣብኡ ክኾና እየን ካብ ስፍራኻ ክሰጐካ እየ ካብ ሽመትካ ድማ ክስዕረካ እዩ ቁጽሪ 20 በታ መዓልቲ እቲኣ ኸዓ ክኸውን እዩ ንባርያይ ኤልያቄም ወዲ ሕልቅያ ክጽውዖ እየ ቀሚስካ ከልብሶ ማዕጥቆኻ ክዕጥቆ ስልጣንካ ናብ ኢዱ ኣሕሊፈ ክህቦ እየ ንሱን ነቶም ኣብ ኢየሩሳሌም ዝነብሩን ንቤት ይሁዳን ኣቦ ክኸውን እዩ መክፈቻ ቤት ዳዊት ድማ ኣብ መንክቡ ከንብር እየ ንሱ ይኸፍት ሓደ ዝዓጹ ከዓ የልቦን ንሱ ይዓጹ ሓደ ዝኸፍት ድማ የልቦን ከም ሽንካር ኣብ ድልዱል ስፍራ ክተኽሎ እየ ንቤት ኣቦኡ እውን ዝፋን ክብሪ ክኸውን እዩ ክብሪ ቤት ኣቦኡ ኩሉ ውሉድን ውሉድ ውሉድን ኩሉ ናእሽቱ ኣቕሑ ካብ ዋንጫ ክሳዕ ዝንግሪር ኣብኡ ክስቀል እዩ እግዚአብሔር ተዛሪቡ እሞ በታ መዓልቲ እቲኣ እቲ ኣብ ድልዱል ስፍራ ተተኺሉ ዝነበረ ሽንካር ክመልቕን ክቑረጽን ክወድቕን እቲ ኣብኡ ተሰቒሉ ዝነበረ ጾር ከዓ ክቑረጽ እዩ ይብል እግዚአብሔር ጌታ ሰራዊት
ትንቢት ኢሳይያስ ምዕራፍ 23 መልእኽቲ ብዛዕባ ጢሮስ ቁጽሪ 1 ጾር ብዛዕባ ጢሮስ አንያ እያ ቤት የልቦን ምእታው የልቦን እሞ አትን መራክብ ተርሴስ ዋይ በላ ካብ ምድሪ ከቲም ተገልጸሎም አቱም ኣብ ደሴት እትነብሩ ስቕበሉ እቶም ብባሕሪ ዝሳገሩ ነጋዶ ሲዶን መልኡኺ እኽሊ ሲሆርን ቀውዒ ኒልን ብብዙሕ ማያት ሰጊሩ እቶታ ነበረ ንሳውን ዕዳጋ ኣሕዛብ ነበረት ባሕሪ እቲ ናይ ባሕሪ ዕርዲ ቅልውላው ኣይሓዘንን ኣይወለድኩን ከዓ ኣጉባዝ ኣይዕበኹን ደናግል ድማ ኣይዕበኹን ኢሉ ተዛሪቡ እዩ እሞ ኣብቲ ሲዶን ሕፈሪ እዚ ወረ እዚ ናብ ግብፂ ምስ ዝበጽሕ በቲ ወረ ጢሮስ ራዕራዕ ክብሉ እዮም ኣቱም ኣብ ደሴት እትነብሩ ናብ ተርሴስ ተሳገሩ እሞ ዋይ በሉ እታ ካብ ጥንቲ ዝጀመረት ኣእጋራውን ናብ ርሑቕ ሃገር ኣብኡ ክትነብር ዝወሰዳ ሕጉስቲ ከተማኹምሲ እዚኣ ድያ ነታ ዘውድታት እትዕድል ዝነበረት መሳፍንቲ ዝነጋዶኣ ሙርኢያት ምድሪ ዝሸቃጦኣ ጢሮስሲ መን እዩ እዚ ምኽሪ እዚ ኣብ ልዕሊኣ ዝመኸረላ ነትዕቢት ክብሪ ዘበለ ክሕስር ንኹሎም ምሩእያት ምድሪ ምእንቲ ከዋርድ ኢሉ እግዚኣብሔር ጌታ ሰራዊት እዩ ዝመኸሮ ኣትጓል ተርሴስ ከም ኒል ኮንኪ ኣብ ሃገርኪ ኣሳፍሒ ደጊምሲ ማዕጥቆ የብልክን ኢዱ ኣብ ልዕሊ ባሕሪ ዘርጊሑ ንመንግስታት ራዕራዕ ኣበሎም እግዚኣብሔር ብዛዕባ ከነኣን ዕርድታታ ክፈርስ ኣዘዘ በለ ድማ ኣቲ እተዓመጽኪ ድንግል ጓል ሲዶን ደጊምሲ ኣይክትሕጐስን ኢኺ ተለዓሊ እሞ ናብ ከቲም ተሳገሪ ኣብኡውን ህድኣትሲ ኣይክትረኽብን ኢኺ እነሆ ሃገር ከለዳውያን ቀደም ህዝቢ ዘይነበረስ ኣሰርኑ ኣራዊት በረኻ መደቦ ዝኸብሉ ግንቦም ይሰርሑ ኣዳራሻታ የፍርሱ ዑናውን ይገብርዋ ኣትን መራክብ ተርሴስ ዕርድኸን ፈሪሱ እዩ እሞ ዋይ በላ በታ መዓልቲ እቲኣ ክኸውን እዩ ጢሮስ ከም መዓልታት ሓደ ንጉስ ን70 ዓመት ክትርሳዕ እያ ኣብ መወዳእታ 70 ዓመት ግና ንጢሮስ ከምቲ ደርፊ ኣመንዝራ ዝብሎ ክኾና እዩ ኣትርስዕቲ ኣመንዝራ መሰንቆኺ ኣልዕሊ ኣብ ከተማ ዙሪ ኣጸቢቕኪ መሰንቆ ኣቃኒ ምእንቲ ክትዝከሪ ድማ ብዙሕ ደርፊ ድረፊ ኣብ መወዳእታ 70 ዓመት ከዓ ክኸውን እዩ እግዚኣብሔር ንጢሮስ ክቐጽዓ እዩ ንሳ ኸዓ ናብ ዓስቢ ምንዝርናኣ ክትምለስ ምስ ኩሎም ኣብ ልዕሊ ገጽ ምድሪ ዘለዉ መንግስታት ዓለም ድማ ክትምንዝር እያ ግና ኸይረብሓኣን እቲ ዓስቢ ምንዝርናኣን ንእግዚኣብሔር እተቐደሰ ክኸውን እዩ ረብሓኣ በሊዖም ምንቲ ክጸግቡ ብሉጽ ክዳን እውን ክኸደኑስ ነቶም ኣብ ቅድሚ እግዚኣብሔር ዝነብሩ ክኸውን እዩ እምበር ኣይክዕቈርን ኣይክንበርን እዩ ትንቢት ኢሳይያስ ምዕራፍ 24 እግዚአብሔር ንምድሪ ክቐጽዓ እዩ ቁጽሪ 1 እነሆ እግዚአብሔር ንምድሪ ጥራያኽ ይገብራን የባድማን ገጻ ይግምጥል ነቶም ኣብኣ ዝነብሩውን ፋሕ የብሎም ከምቲ ንህዝቢ ከምኡ ንኻህን ክበጽሖ እዩ ከምቲ ንባርያ ከምኡ ንጐይታ ከምቲ ንግዝእቲ ከምኡ ንእመቤት ከምቲ ንተሻያጢ ከምኡ ንሸያጢ ከምቲ ንተለቃሒ ከምኡ ንመለቅሒ ከምቲ ንበዓል ዕዳ ከምኡ ንምዕደይ ክበጽሕ እዩ እግዚአብሔር እዚ ቃል እዚ ተዛሪቡ እሞ ምድሪ ብጥራስ ጥራያ ክትከውን ብጥራሱን ክትብዝበዝ እያ ምድሪ ተሓዝን ትጽምሉውን ኣላ ዓለም ትሕለል ትጽምሉውን ኣላ እቶም ምሩእያት ህዝቢ ምድሪ ይሕለሉ ኣለዉ ሕጊ ስዒሮም ስርዓት ለዊጦም ነቲ ዘለዓለማዊ ኪዳን ኣፍሪሶም እዮም እሞ ምድሪ በቶም ኣብኣ ዝነብሩ ረኸሰት ስለዚ መርገም ንምድሪ ውሒጥ ዋስ እቶም ኣብኣ ዝነብሩ ይቕጽዑ ኣለዉ ስለዚ እቶም ኣብ ምድሪ ዝነብሩ ይነዱ ሒደት ሰብ ከዓ ይተርፉ ኩልዑ ወይኒ ይሓዝን ተኽሊ ወይኒ ይሕለል እቶም ኣብ ልቦም ሓጎስ ዝነበሮም ኩላቶም ይትክዙ ኣለዉ ደስታ ወቓዕቲ ከበሮ ተሪፉ ጭራሕ ምራሕ እቶም ሕጉሳት ተወዲኡ ተሓጓስ መሰንቆ ተሪፉ ደጊምሲ እናደረፉ ወይኒ ኣይሰትዩን ብርቱዕ መስተ ንሰተይቱ ይመሮም እታ
እታ ዝባደመት ከተማ ፈረሰት ቤት ዘበለ ኸዓ ሰብ ከይኣትዎ ተዓጽወ ብዛዕባ ወይኒ ኣብ ኣደባባይ ታዕታዕ ይብሉ ተሓጓስ ዘበለ ዓረበ ተድላ ምድሪ ጓዓዘ ኣብታ ከተማ ስዑናት ጥራይ ተሪፎ ምዕናው ከዓ ንመዓጹ ሰበረ እምበኣርሲ ኣብ ምድሪ ኣብ ማእከል ህዝብታት ከምቲ ምንዝናዝ ኣውሊዕ ምጉናዕ ዘቢብ ተወዲኡስ ቀሪም ከም ዝቕረም ክኸውን እዩ እዚኣቶም ድምፆም የልዕሉ እልል ከዓ ይብሉ ብዛዕባ ግርማ እግዚኣብሔር ካብ ባሕሪ የመስግኑ ስለዚ ንእግዚኣብሔር ኣብ ሃገር ምብራቕ ንስሚ እግዚኣብሔር ኣምላኽ እስራኤል ኣብ ደሴታት ባሕሪ ኣኽብርዎ ቁጽሪ 16 ካብ ወሰን ምድሪ ክብሪ ነቲ ጻድቕ ዝብል መዝሙር ንሰምዕ ኣሎና ኣነ ግና ዘማቶ ይዘምቱ እወ ዘማቶ ኣዝዮም ይዘምቱ ኣለዉ ይዋኣነ ወይለ ይበልኩ ኣታ ምድሪ ትነብር ስምባድን ጉድጓድን መፈንጥራን ኣብ ልዕሌኻ ኣሎ ክኸውን ድማ እዩ እቲ ካብ ደሃይ ስምባድ ዝሃድም ናብ ጉድጓድ ክወድቕ እቲ ካብ ጉድጓድ ዝወፅእ ከዓ ብመፈንጥራ ክትሓዝ እዩ መሳኹቲ ኣብ ላዕሊ ተኸፊቱ እዩ እሞ መሰረታት ምድሪ እውን የንደቕድቕ ኣሎ ምድሪ ጥዋዕ ኢላ ትስበር ምድሪ ተረር ኢላ ትትርተር ምድሪ ንነይ ኢላ ትናወፅ ምድሪ ከም ስኹር ሰንከልከል ትብል ከም ዳስ ከዓ ሰሰው ትብል ኣበሳኣ ከቢድዋ ትወድቕ መሊሳውን ኣይትትንስእን ቁጽሪ 21 በታ መዓልቲ እቲኣ ከዓ ክኸውን እዩ እግዚኣብሔር ንሰራዊት ላዕሊ ኣብ ላዕሊ ንነገሥታት ምድሪ እውን ኣብ ምድሪ ክቐጽዕ እዩ ብሓደ ይእከቡ እሱራት ኣብ ጉድጓድ ከም ዝእከቡ ኣብ ቤት ማእሰርቲ ይዕጸዉ ድሕሪ ብዙሕ መዓልትታት ከዓ ክቕጽዑ እዮም ቁጽሪ 23 እግዚኣብሔር ጌታ ሰራዊት ከዓ ኣብ ከረን ጽዮንን ኣብ የሩሳሌምን ክነግስ ኣብ ቅድሚ ዓበይቱ ድማ ክኸብር እዩ እሞ ሽዑ ወርሒ ክትሓፍር ፀሓይ ከዓ ክትሓንኽ እያ ሰላም ለኪ ትንቢት ኢሳይያስ ምዕራፍ 25 መዝሙር ምስጋና ቁጽሪ 1 ወእግዚአብሔር ንስኻ ኢኻ ኣምላኸይ ተኣምራት እቲ ናይ ጥንቲ ምኽሪ እምነትን ሓቅን ጌርካ ኢኻ እሞ ልዕል ከብለካ ንስምካውን ክውድሶ እየ ንኸተማስ ኩምራ እምኒ ነታዕርድ ተኸተማ ኸዓ ዑና ጌርካ ኢኻ እሞ እቲ ኣዳራሽ ጓኖት ደጊም ከተማ ከይከውን ንዘለዓለም ኣይክስራሕን እዩ ስለዚ እቲ ብርቱዕ ህዝቢ የኽብረካ ከተማ እቶም ጨካናት ኣሕዛብ ትፈርሃካ ኣላ ነድሪ እቶም ጨካናት ከምቲ ንመንደቕ ዝወቅዕ ሃጽፊ እዩ እሞ ንስኻ ዓርዲ ንድኻ ንሽጉር ኣብ ፀበባኡ መጸጊዒ ካብ ሃጽፊ መዕቐሊ ካብ ሃሩር መጽለሊ ኮንካ ከምቲ ንሃሩር ኣብ ደረቕ ምድሪ እትህድኦ ከምኡ ንታዕታዕ ጓኖት ትህድኦ ኣለኻ ከምቲ ዋዒ ብጽላሎት ደመና ዝዝሕል ከምኡ ናይቶም ጨካናት ደርፊ ዓወት ይዝሕል ኣሎ እግዚኣብሔር ዓብይ ምሳሕ የዳሉ ቁጽሪ 6 እግዚኣብሔር ጌታ ሰራዊት ኣብ ዝከረን እዚ ምሳሕ ብስቡሕ ብልዒ ንኹሎም ህዝብታት ክገብረሎም እዩ ምሳሕ ብብርቱዕ ወይኒ አንጉዕ ብዝመልኦ ስቡሕ ብልዒ ምሳሕ ብብርቱዕ ጽሩይ ወይኒ ክገብር እዩ ኣብ ዝከረን እዚ ነቲ ንኹሎም ህዝብታት ዝጋርድ መጋረጃን ነቲ ንኹሎም ኣሕዛብ ዝጉልብብ መጎልበብን ከጥፍኦ እዩ ንሞት ንሓዋር ክውሕጦ እግዚኣብሔር ኣምላክ ከዓ ንንብዓት ካብ ገጽ ኩሎም ክደርዞ እዩ እግዚኣብሔር ተዛሪቢ እሞ ንሕስራን ህዝቡ ካብ ኩላ ምድሪ ከርሕቆ እዩ በታ መዓልቲ እቲኣ እንሆ ኣምላኽና እዚ እዩ ተጸቢናዮ ከድሕነና ኸዓ እዩ እቲ ተጸበናዮ እግዚኣብሔር እዚ እዩ ብምድሓኑ ንተሓጐስ ባህውን ይበለና ክበሃል እዩ እግዚኣብሔር ንሞዓብ ክቐጽዓ እዩ ቁጽሪ 10 ኢድ እግዚኣብሔር ኣብ ዝከረን እዚ ክትዓርፍ እያ እሞ ከምቲ ሓሰር ኣብ ዕነ ዝርገጽ ሞዓብ ኣብ ስፍራኡ ክርገጽ እዩ ከምቲ ሓማሲ ክሕምስ ከሎ ኣእዳው ዝዝርግሕ ከምኡ ኣብ ማእከሉ ኣእዳው ክዝርግሕ እዩ ንሱ ኸዓ ንትዕቢቱ ምስ ናይ እቲ ተንኰል ኣእዳው ከዋርዶ እዩ ነቲ ልዕል ዝበለ ጽኑዕ ቕጽሪ ዕርድኻ ለጠቕ ከብሎ ከውድኦ ክሳዕ ሓመድ እውን ናብ ምድሪ ክጻሕ ከብሎ እዩ
ምዕራፍ 26 እግዚአብሔር ንህዝቡ ዓወት ክህቦም እዩ። ቁጽሪ 1 በታ መዓልቲ እቲኣ ኣብ ሃገር ይሁዳ እዚ መዝሙር እዚ ክዝመር እዩ። ጽንዕቲ ከተማ ኣላትና ቀጽርን ዕድን ገይሩ ምድሓን ከምብረላ እዩ። እቲ ሓቂ ዝሕሉ ጻድቕ ህዝቢ ከኣቱስ ደጌታት ክፈቱ ነቲ ጽኑዕ ዝሃቐናኡ ኣባኻ ስለ እተማሕፀነ ብሰላም እወ ብሰላም ትሕልዎ። እግዚአብሔር ኣምላኽ ናይ ዘለዓለም ከውሒ እዩ እሞ ንዘለዓለም ብእግዚአብሔር ተማሕፀኑ። ነቶም ኣብ በሪኽ ዝነበሩ ለጠቕ ኣበሎም ነታ ልዕል ዝበለት ከተማ ኣዋረዳ ክሳዕ ምድሪ ኣዋረዳ ናብ ሓመድ ጻሕ ኣበላእ እግሪ ኤረ ኣእጋር ድኻታትን ስጉምቲ ሽጉራትን ይርገጻኣ። ቁጽሪ 7 መገዲ ጻድቕ ቀንዕትያ ንጻድቕ ሲ መገዲ ተዳልወሉ ኢኻ። ወእግዚአብሔር ኣብ መገዲ ፍርድኻ ተጸቢናካ ስምካን ዝኽርኻን ናፍቖት ነፍስና እዩ። ፍርድኻ ኣብ ምድሪ ምስ እትገብር እቶም ኣብ ዓለም ዝነብሩ ጽድቂ ይመሃሩ እዮም እሞ ነፍሰይ ብለይቲ ትናፍቐካ በታ ኣብ ውሽጠይ ዘሎ መንፈስ ድማ አንግሄ እደልየካ ኣለኹ። ንረሲ እንተራሕራሕካሉ ጽድቂ ኣይመሃርን ኣብ ሃገር ቅንዕና እኩይ ይገብር ንግርማ እግዚአብሔር ድማ ኣይርእዮን። ቁጽሪ 11 ወእግዚአብሔር ኢድካ ተላዒላ ኣላ ንሳቶም ግና ኣይርእዩን። ግናኸ ነቲ ምእንቲ ህዝቢ እቲ ጽዕቶ ጸዓት ክርእዩን ክሓፍሩን እዮም። እወ ንተጻረርትኻ ሰሓዊ ክውሕጦም እዩ። ወእግዚአብሔር ንኩሉ ተግባርና ንስኻ ኢኻ እትፍጽመልና እሞ ሰላም እትበና ንስኻ ኢኻ። ወእግዚአብሔር ኣምላኽና በጀካኻ ካልኦት ጐይቶት መሊኾምና ኣለዉ። ግናኸ ብኣኻ ጥራይ ንስምካ ንዝክሮ። ምዉታትሲ ህያዋን ኣይኮኑን ጽላሎት ኣይትንስኡን። ስለዚ ቀጽዓኻዮምን ኣጽነትካዮምን ንመዘከርቶኦም ዘበለውን ኣጥፋእኻዮ። ቁጽሪ 15 ነቲ ህዝቢ ኣብዛሕካዮ ወእግዚአብሔር ነቲ ህዝቢ ኣብዛሕካዮ ከበርካ ንወሰን እቲ ሃገር ኩሉ ድማ ኣርሓብካዮ። ወእግዚአብሔር ብጸበባ ደለዩኻ ቅጽዓትካ ምስ ረኸቦም ሰራሕ ኢሎም ጸሎት ኣፍሰሱ። ከም ጥንስቲ ሰበይቲ ክትወልድ ምስ ቀረበት ቁልውላው ተታሒዛ እትጭርሕ ወእግዚአብሔር ንሕናውን ኣብ ቅድሚኻ ከምኡ ኮንና። ጠነስና ጻዕሪ ሕርሲ ሓዘና ንፋስ ከም ዝወለደት ኮንና። ምድሓን ንምድሪ ኣየምጽኣናላን ኣብ ዓለም ዝነብሩ ከዓ ኣይውለዱን። ምዉታትካ ህያዋን ክኾኑ ሬሳታተይ ክትንስኡ እዮም። ኣውልኻ ኣውሊ ብርሃን እዩ። ምድሪውን ንምዉታት ከተውፅኦም እያ እሞ ኣቱም ኣብ ሓመድ እትነብሩ ንቑሑ እልል ከኣበሉ። ፍርድን ምሕዳስን ቁጽሪ 20-21 እነሆ እግዚአብሔር ነቶም ኣብ ምድሪ ዝነብሩ ብሰሪ እከዮም ክቐጽዖም ካብ ስፍራኡ ይወፅእ ኣሎ። ምድሪ ከዓ ንደማ ክትቀልዖ ንቁትላታውን ድሕሪ ደጊም ኣይክትክውሎምን እያ እሞ እምበኣርከ ኣታ ህዝበይ ኪድ ናብ ሕልፍኒኻ እቶ ማዕጾኻ ድማ ብድሕሪኻ ዕጾ። ቁጣዓ ክሳዕ ዝሓልፍ ንቑሩብ ጊዜ ተሓባእ። ትንቢት ኢሳይያስ ምዕራፍ 27 ቁጽሪ 1 በታ መዓልቲ እቲኣ እግዚአብሔር በቲ ተሪርን ዓብይን ሓያልን ሰይፍ ገይሩ ንሌዋታን ነቲ ቕልጡፍ ተመን ንሌዋታን ነቲ ዝለዋወ ተመን ክቐጽዖ ነቲ ኣብ ባሕሪ ዘሎ ገበል ከዓ ክቐትሎ እዩ። ቁጽሪ 2 በታ መዓልቲ እቲኣ ብዛዕባ እቲ እተፈትወ ኣታኽልቲ ወይኒ ዘምሩ ኣነ እግዚአብሔር እሕልዎ ኩሉ ጊዜ ኤስትዮ ሓደ እኳ ኸይጐድኦ ለይትን መዓልትን እሕልዎ ኣለኹ። ኩራ የብለይን ተኸርባን እሸኹን ክዋግኡኒ እንተ ዝትንስኡ ተንሲኤ ብሓደ መንደድ ክዎም። እንተ ዘይኮነስ ምሳይ ይተዓረቕ ንሓይለይ ይሓዝ ምሳይ ይተዓረቕ። በቲ ዝመጽእ ዘመን ያዕቆብ ሱር ክሰድድ እስራኤል ከዓ ክለምዕን ክዕንብብን እዩ። ንዝባን ዓለም ድማ ብፍረ ክመልእዎ እዮም። ቁጽሪ 7 ከምቲ ነቶም ወቓዕቱ ዝወቕዖም ዶ ወቂዕዎ እዩ? ወይስ ከምቲ ንቁትላቱ ዝቐተሎም ዶ ተቐቲሉ እዩ? ኣርሒቕካ ብምስጓግ ብልክዕ ቀጻዕኻዮ። ብመዓልቲ ንፋስ ምብራቕ ብብርቱዕ ህቦብላኡ ደፍኦ። ኣዕኑዱ ኣስታርተን ሓወልቲ ፀሓይን ድሕሪ ደጊም ከይትንስኡ ንኩሉ ኣእማን መሰዊኢ ከም ዝሰባብር እምኒ ኖራ ገይሩ ምስ ኣፍረሶ። ስለዚ እቲ ኣበሳ ያዕቆብ በዚ ተሰረየ፣
እዚ እዩ ሙሉእ ፍረ ምልሓቕ ሓጢኣቱ እታ ጽንዕቲ ከተማ ትጽሙ ከም በረኻ ሰብ ዘይብሉ እትሓድገ ስፍራ ትኸውን ኣላ ኣብኣ ምራኽ ይጓሰ ኣብኡውን ይውዕልን ጨናፍራ ይበልዕን ኣሎ ጨንገፍ ምስ ነቐጸ ይስበር ኣንስቱውን መጽአን የንድድኦ ኣእምሮ ዘይብል ህዝቢ እዩ እሞ ስለዚ እቲ ፈጣሪኡ ኣይድንግጸሉን እቲ ድኳኒኡ ድማ ኣይምሕሮን ቁጽሪ 12 በታ መዓልቲ እቲኣ ክኸውን እዩ ካብቲ ሩባ ጀሚሩ ክሳዕቲ ናይ ግብፂ ወሓዚ እግዚኣብሔር ፍረ ከእቱ እዩ ኣቱም ደቂ እስራኤል ከዓ በብሓደ ተኣሪኹም ክትእከቡ ኢኹም ቁጽሪ 13 በታ መዓልቲ እቲኣ ከዓ ክኸውን እዩ ዓብዪ መለኸት ክንፋሕ እሞ እቶም ኣብ ሃገር ኣሶር ጠፊኦም እቶም ኣብ ሃገር ግብፂውን ተሰጊጎም ዝነበሩ ክመጹ ንእግዚኣብሔር ድማ ኣብቲ ቅዱስ ከረን ኣብ ኢየሩሳሌም ክሰግድሉ እዮም ትንቢት ኢሳይያስ ምዕራፍ 28 ንሰሜናዊ መንግሥቲ ዝተዋህበ መጠንቀቕታ ቁጽሪ 1 ነታ ኣኽሊል ትዕቢት ናይ ስኹራት ኤፍሬምን ነታ ናይ ክቡር ስልማቱ ዝጸምለወት ዕምበባ ኣብ ርእሲ እታ ስብሕቲ ለሰ ናይቶም ብወይኒ ሰንከልከል ዝብሉ ዘላን ወይልእን እነሆ ሓደ ብርቱዕን ሓያልን ካብ እግዚኣብሔር ይመጽእ ኣሎ ንሱ ከም ሃጽፊ በረድን ከም ዘጥፍእ ህቦቡላን ከም ሃጽፊ ብርቱዕ ደምሳስ ማይን ኮይኑ ብሓይሊ ናብ ምድሪ ጻሕ የብሎ እቲ ኣኽሊል ትዕቢት ናይ ስኹራት ኤፍሬም ብእግሪ ክርገጽ እዩ እቲ ኣብ ርእሲ እታ ስብሕቲ ለሰ ዘሎ ናይቲ ክቡር ስልማቱ ዝጸምለወ ዕምበባ ከም ትቕድሚ ቀውዒ ቀዲሙ ዝበሰለ በለስ ክኸውን እዩ ምስ ረኣዮ ገና ኣብ ኢዱ ኸሎ ቀልጢፉ ይውሕጦ ቁጽሪ 5 በታ መዓልቲ እቲኣ እግዚኣብሔር ጌታ ሰራዊት ነቶም ተረፍ ህዝቡ ኣኽሊል ክብርን ዘውዲ ስልማትን ክኾኖም እዩ ነቲ ክፈርድ ዝቕመጥካ መንፈስ ፍትሒ ነቶም ንውግእ ናብ ኣፍ ደገ ዝመልሱ ድማ ሓይሊ ክኾኖም እዩ ኢሳይያስን ሰኽራማት ነቢያት ይሁዳን ቁጽሪ 7 ግና ኸዚኣቶም ድማ ብወይኒ ሰንከልከል ይብሉ ብሰሪ ብርቱዕ መስተ ኸዓ ይሰናኸሉ ካህንን ነቢይን ብሰሪ ብርቱዕ መስተ ሰንከልከል ይብሉ ብወይኒ ይወሓጡ ብሰሪ ብርቱዕ መስተ ሰንከልከል ይብሉ ኣብ ረኣይ ይጋገዩ ኣብ ፍርዲ ይዕንቀፉ ኣለዉ ኩሉ መዓድታት ዘፈንፍን ትፋእ ሙሉእ እዩ ካንጽጹይ ስፍራ የልቦን ንመን ደኣ ፍልጠት ክምህር እዩ ንመንከ እዩ ነታ መልእኽቲ ከም ዘስተውዕላ ዝገብሮ ነቶም ጸባት ዲኦም ዝሓደጉ ካብ ጡብ እተፈልዩ ድዩ ትእዛዝ ኣብ ልዕሊ ትእዛዝ ትእዛዝ ኣብ ልዕሊ ትእዛዝ ባህሊ ኣብ ልዕሊ ባህሊ ባህሊ ኣብ ልዕሊ ባህሊ ሒደት ኣብዚ ሒደት ኣብቲ እዩ እምበኣርሲ ብወታእ ከናፍርን ብልሳን ጓናን ነዚ ህዝቢ እዙ ክዛረቦ እዩ ንሱውን ዕረፍቲ እዚኣ እያ ነቲ ድኹም ኣዕርፍዎ እታ መቕሰኒት እዚኣ እያ ኢልዎም ነይሩ ንሳቶም ግና ምስ መዓበዩ ስለዚ ኸዓ ቃል እግዚኣብሔር ንኣታቶም ትእዛዝ ኣብ ልዕሊ ትእዛዝ ትእዛዝ ኣብ ልዕሊ ትእዛዝ ባህሊ ኣብ ልዕሊ ባህሊ ባህሊ ኣብ ልዕሊ ባህሊ ሒደት ኣብዚ ሒደት ኣብቲ ክኾኖም እዩ ክኸዱ ኸለዉ ኸዓ ጥንቅልዒት ወዲቖም ክስበሩን ክፍንጠሩን ክትሓዙን እዮም እምኒ መኣዝን ጽዮን ቁጽሪ 14 ስለዚ ኣቱም መላገጽቲ ኣቱም ነዚ ኣብ ኢየሩሳሌም ዘሎ ህዝቢ እትመልኩ ቃል እግዚኣብሔር ስምዑ ንስኻትኩም ከዓ ምስ ሞትሲ ኪዳን ተኣታቲና ምስ ሲኦል ድማ ተዋዓዒልና ንሓሶት ጸግዕና ንጥልመቱን ከውልና ጌርና ኢና እሞ መዓት ከም ደምሳሲ ውሒዝ ኮይኑ ምስ ዝሓልፍ ኣባናስ ኣይክበጽሕን እዩ ትብሉ ኣለኹም እሞ ስለዚ እግዚኣብሔር ኣምላክ ከምዚ ይብል ኣሎ እነሆ ኣብ ጽዮን እምኒ መሰረት ፍቱን እምኒ ድልዱል ዝመሰረቱ ክቡር እምኒ ኩርናዕ የንብር ኣለኹ ብኡ ዝኣምን ኣይክሃድምን እዩ ፍርዲ ንመዓቀኒ ጽድቂ ኸዓ ንመለክዒ ክገብሮ እየ በረድ ንጸግዒ ሓሶት ከፍርሶ ማያትውን ነቲ ከውሊ ክድምስሶ እዩ እቲ ምስ ሞት እታታተኹሞ ኪዳንሲ ኮንቱ ክኸውን እቲ ምስ ሲኦል እተዋዓልኩሞ ውዕል ከዓ ኣይክጸንዕን እዩ መዓት ከም ደምሳሲ ውሒዝ ኮይኑ ምስ ዝሓልፍ ንስኻትኩም ብኡ ክትርገጹ ኢኹም ንጎሆ ንጎሆ ለይትን መዓልትን
ክሓልፍ እዩ እሞ እናሓለፈ ክሕዘኩም እዩ ነዚ መልእኽቲ እዚ ምስትውዓልሲ መሰክሕ ጥራይ ክኸውን እዩ ዓራት ከየሳፍሕሉ ሓጢር እዩ መደረብታ ኸዓ ብኡኡ ከይጉልብቡ ጸቢብ እዩ እግዚኣብሔር ንዕይኡ ነቲ መስተንክር ዕይኡ ምንቲ ክገብር ንተግባሩ ነቲ ዘደንቕ ተግባሩ ምንቲ ክፍጽምሲ ከም ኣብ ከረን ጰራጺም ክትንስእ ከም ኣብ ለስ ጊብዖን ክኹሪ እዩ እሞ ጥፍኣት ኣብ ልዕሊ ኩላ ምድሪ ተመዲቡ ከም ዘሎ ካብ እግዚኣብሔር ጌታ ሰራዊት ሰሚዐ ኣለኹ እሞ ማእሰርትኹም ከይጸንዕ ደጊምሲ ኣይትላግጹ ጥበብ እግዚኣብሔር ቁጽሪ 23 ጽንበሉ ድምፀይ ስምዑ ኣስተብህሉ ዘረባይ ድማ ስምዑ ሓረስታይ ክዘርእ ኢሉ ኩሉ መዓልቲ ዶ ይሓርስ ንግራቱስ የባርዎን የጉልጉሎን ድዩ ንዝባኑ ምስ ኣጣጥሖ ሰሰግዶ ኣይንስንስን ካሙንከ ኣይብትንን ድዩ ስርናይ ከዓ ኣብ ትልምታት ስገም ድማ ኣብ ወገኑ ንሂግውን ኣብ ወሰን ወሰኑ ዶ ኣይዘርእን እዩ ኣምላኹ ነትቑኑዕ ኣግባቡ ኣፍሊጥዎ ምሂርዎን እዩ ሰሰግ ብመኼዲ ኣይክየድን መንኰርኰር ሰረገላ ኸዓ ኣብ ካሙን ኣየዝሩን ንሰሰግሲ ብጨንገፍ ንካሙን ድማ ብሻቦጥ እዮም ዝዘብጥዎ እኽሊ ይጠሓን እምበር ንሓዋርስ ኣይክየድን እዩ መንኰርኰር ሰረገላኡን ኣፍራሱን እኳ እንተኣኸይድሉ ኣይጠሓንን እዩ እዚ እውን ካብ እግዚኣብሔር ጐይታ ሰራዊት እዩ ዝወፀ ንሱ ብምኽሩ ዘገርም ብጥበቡ እውን ዓብዪ እዩ ትንቢት ኢሳይያስ ምዕራፍ 29 ወይለኸ ኢየሩሳሌም ቁጽሪ 1 ኣቲ ኣሪኤል ዳዊት መሳፍሮ ዝገበረኪ ከተማ ወይለኺ ዓመት ኣብ ዓመት ወስኹ በዓላቱን ምዝዋሩ ይፈጽም ንኣራኤል ድማ ከጨንቐላ እየ ዋይዋይን ቁዘማን ክኸውን እዩ ንሳውን ከም ኣሪኤል ክትኮነኒ እያ ኣብ ከባቢኺ ክሰፍር እየ ብሰራዊት ክኸበኪ ኣብ ልዕሊኹን ዕርዲ ክቐውም እየ ተዋሪድኪ ካብ ምድሪ ክዛረብ ኢኺ ቃልኪ ብስላሕላሕ ካብ ሓመድ ክወፅእ ድምፅኺ ከም ድምፂ ሰራይ ካብ ምድሪ ክስማዕ ቃልክውን ካብ ሓመድ ሕሹክሹክ ክብል እዩ ብዝሒ ጸላእትኺ ግና ከም ድኹም ተጐጓ ብዝሒ እቶም መጨነቕቲ ከዓ ከምቲ ዝሓልፍ ቡቕቡቕ ክኸውን እዩ እዚ እውን ብቕጽበት ብድንገት ክኸውን እዩ መዓት እግዚኣብሔር ጌታ ሰራዊት ብነጕድን ምንድቕዳቕ ምድርን ብብርቱዕ ሕማምን ህበቡላን ሓጽፍን ብዝባላዕ ሃልሃል ተሓውን ክመጸኪ እዩ ብዝሒ እቶም ኣብ ልዕሊ ኣሪኤል ዝትንስኡ ኩሎም ኣሕዛብ ብዝሒ እቶም ንኣኣን ንዕርዳን ዝወግኡን ዘጽበቡን ኩሎም ከም ሕልምን ረኣይን ለይትን ክኸውን እዩ ከምቲ ጥሙይ ብሕልሙ ዝበልዕ ምስ ነቕሐ ግና ነፍሱ ጥራያ እያ ከምቲ ጽሙእ ድማ ብሕልሙ ዝሰቲ ግናኸ ምስ ነቕሐ እንሆ ይሕለል ነፍሱን ትጸምእ እቶም ብዙሓት ንኸረን ጽዮን ዝወግኡዋ ኩሎም ህዝብታት ድማ ከምኡ ክኾኑ እዮም ዝቕበሎ ዝሰኣነ መጠንቀቕታ ቁጽሪ 9 ተደነቑን ተገረሙን ተዓሞትን ዑሩን ስኹራት እዮም ግናኸ ኣይብወይንን ሰንከልከል ይብሉ ግናኸ ብብርቱዕ መስተ ኣይኮኑን እግዚኣብሔርሲ መንፈስ ከቢድ ምትኻስ ክዒልኩም ኣሎ እሞ ንዒንትኹም ደፊንዎን ንነቢያትን ንሓለቐታትኩምን ንሰብ ረኣይን ኣጐልቢብዎም ኣሎ ኩሉ ረኣይ ከም ቃላት ሕቱም መጽሓፍ ኮይኑኩም ኣሎ ንሓደ ንባብ ዝፈልጥ እንካ እስከዚን ኣንብብ ኢሎም እንተሃብዎ ንስኻ ሕቱም እዩ እሞ ኣይኮነለይን ኢሉ ይመልስ ወይስ ንሓደ ንባብ ዘይፈልጥ እንካ እስከ እዚ ኣንብብ ኢሎም እንተሃብዎ ንሱን ንባብ ኣይፈልጥን እየ ኢሉ ይመልስ ቁጽሪ 13 እግዚኣብሔር ካበለ እዚ ህዝቢ እዚ ብኣፉ ካብ ዝቐርበኒ ብኸናፍሩን ካብ ዘኽብረኒ ልቡ ግና ካባይ ካብ ዝርሕቕ እቲ ንኣይ ምፍርሁ ከዓ ብምህሮ ባህሊ ሰብ ካብ ዝኸውን ስለዚ እንሆ ኣብ ማእከል እዚ ህዝቢ እዚ ዘድንቕ ተግባር እወ ዘድንቕ ተግባርን ተኣምራትን ወሲኻ ክገብር እየ ጥበብ እቶም ጥበበኛታቱ ክጠፍእ ምስትውዓል እቶም ኣስተውዓልቱ ክድፈን እዩ በለ መጻኢ ተስፋ ቁጽሪ 15 ነቶም ንምኽሮም ካብ እግዚኣብሔር ኣዕሚቖም ዝሓብኡ ተግባሮም ከዓ ብጸልማት ዝገብሩ እሞ መን ይርኤና መን ከይፈልጠና ዝብሉስ ወይልኦም
أي أتم كينانات سروح نسرحيو نسخا أي سرح خانن دكون كا ندكوانيو نسخا أي تستوعلن إخا إلوس مريد دوم مسرحيو يمعرار إيو ليبانوسنا فريام جرات كلوات أتي فريام جرات كا كم درك أوتصر قرب جزيدو أيكون تريفو زلو بتام عالتتيا سمامات نقال اتتصحف كسمعو عين تعورات دما كاب سلقلقتان سلماتن وطين كريائيين اتم عقالات نحاقوسم أبي جزيابير كعززوو اتم أما أكل سبزلو دخاتات كا بتنا إسرائيل قدس كحقوس إيوم سلازي اتشاكان دقيم أيكولون اتملاقات سخاء تفيو إيو اتم اكيز كغبرو تلج زبلو كلاتم اتم نسب بسري حانتك قال كم بدالي زفردوو نتي أبدقى زقصت كا مفنترا زقترلو نتي تصادق دما بخونت زرحقوو قصنت إيوم قطر إسران كلتان سلازي اتينا أبراهام اتبجو جزي أبيهر نبيت ياقوب كمزي يبلع اللو دقيم سي ياقوب أيك حفرن قطعون أيك تسملون إيو ندقو اتم قبري أعداوي أما كلو مصر أيقنا شعون ساتم نسمي كقدسو نتنا ياقوب قدس دما كقدسو نأملخ إسرائيل كا كفره إيوم اتم بمنفس التقاقوي دما أأمرك رخبو اتم مقرم رمتون تمرتكم مهارو إيوم إسياس معراف الصلاصة مسقبتي زتقبري كنتو كيدان قطري حاده أتم تتصارت دكي ويلوكم يبل إجزي أبيهر مخرط مخرو قناخ كباي كونان حتات قبل الحتات كدوسوس كيدان تتأتاتوا لكم قناخ كم منفسي أيكونان بحيل فرعون كتحيلو أبتسلال قبت خاك تصقعو إلكم سيناب قبت توردال لكم قناخنا أفي أحدتكم سلازي التحيلي فرعون منوريكم اتي أبتحت تسلال قبت متصقعكم دما محفريكم كخون إيو مسافنتو أبصعان اللو لأخاتون نابحانيس بتصحمو بتنورن حفرة انبر قال أبقى زي تقمم رديئة تقمن كعزيب الهزب كلاتهم كحفر إيوم قطر شدشته صور بزعب أراويت دبوب بتاوعرن حياة مندلتون زنفر قبلن بمدرة أبان معلوباتن أبيلهم نهبتم أبزبان تعب نعقارم كا أمون قداغ مال تسعينهم نقال أبقى زي تقمم هزبيهم تسولو قبتسي بخنتو ببلاش إيا اترد أمو سلازي نعاء رهب سئلا اتقمت إلى سمخوا زي الزز هزبي قطر شمنتا امبارسكي دمو أب قدميهم أب سيلة حنصصو نزمت سجزين نحوارون نزل عالمن كنبرسي أم مصحف صحفو علونيا هزبي حصوت ولد نحقق زي أبير مسمع زابيو ولد إيامو نتم رأيتي أيترآيو ننبياتك قنع نجر أيتنبيلنا زحقوس دا نغورنا تبراون تنبيلنا كاب قدنا أقولسو كاب مقدي زبالو نتيناي إسرائيل قدس كاب كرمينا عرحقو يبلو سلازي اتنا إسرائيل قدس كم زيبل نزك قال أزينيكم أب عمتن أب قمتن توكلكم نوء تقعي كاب تقبروس سلازي إذا أبسا أزيكم حد خود زغاربنا قع كم تبدنقاتن بقصباتن زفرس اتزازوه نويح من دق خونكم إيو اترو سرح مرد كم زي السبابر كالسبابر إيو كاب تقلعو اكوا حوي كاب اتن زتصحارو ويسماي كاب حاتل زغادحو كم زي ركب بزي محرد كالسبابر إيو قطر 15 እግዚአብሔር አምላኽ እተና እስራኤል ቅዱስ ከምዚ ኢሉ አሎ እሞ በመምላስኩምን በምህዳኩምን ክድሕኑ ኢኹም ሓይልኹም ኣብ ህድኣትን ኣብ ምውካልን ክኸውን እዩ ግናኸ ኣበይኹም ንሳትኩም እውን ኣይፋልናን በፍራስ ዳኣና ሃድም ስለዚ ክትሃድሙ ኢኹም ኣብ ፈጠናት ፍራስካ ክንቅመጥ ኢና በልኩም ስለዚ እቶም ዝሰግኹም ፈጠናት ክኾኑ እዮም በመፍረራ ሓደ ሰብኣይ ካብኻትኩም ሸክ ሃድሙ እዮም ከም ጉንዲ ኣብ ርእሲ ከረን ከም ሰንደቕ ዕላማውን ኣብ ኩርባ ክሳዕ እትተርፉ بمفرر حمشتك تهدم يخم
ስለዚ ኸዓ እግዚኣብሔር ጸጋ ምእንቲ ክህበኩም ክጽበ ስለዝውን ምእንቲ ክምሕረኩም ልዕል ክብል እዩ። እግዚኣብሔርሲ ኣምላኽ ፍርዲ እዩ እሞ እቶም ዝጽበይዎ ዘበሉ ኩላቶም ብፁዓን እዮም። ቁጽሪ 19 እቲ ህዝቢ ኣብ ጽዮን ኣብ የሩሳሌም ክነብር እዩ እሞ ድሕሪዚ ኣይክትበክን ኢኻ ምስ እተእዊ ብርግጽ ጸጋ ክህበካ እዩ። ክሰምዕ ከሎ ኸዓ ክምልሰልካ እዩ። እግዚኣብሔርሲ እንጌራ ጸበባን ማይ ጭንቀትን ክህበኩም እዩ። ዓይንትኻ ግና መምሃራንካ ክርእያ እየን እምበር ደጊምሲ መምሃራንካ ኣይክስወሩን እዮም። ንየማን ወይስ ንጸጋም እንተ ኣገለስኩም ኣእዛንካ እዚኣ እታ መገዲ ብኣኣ ተመላለሱ ዝብል ቃል ኣብ ድሕሪኻ ክሰምዓ እየን። ነቲ ናይ ቅርጺ ምስልታትካ ተለቢጥዎ ዘሎ ብሩርን ነቲ ናይ ፈሲ ምስልታትካ ተጠሊቕዎ ዘሎ ወርቅን ከተርክሶን ከም ርኹስ ነገር ክትጉሕፎን ወጊድ ካብዚ ውፃእ ክትብሎን ኢኻ። ንሱ ኸዓ ነቲ ኣብ ምድሪ ዝዘርአኻዮ ዘርኢ ዝናብ ክህብ ካብቲ ምድሪ ዝርከብ እንጌራ ድማ ጥዑምን ኣኽል ተራፍን ክኸውን እዩ። በታ መዓልቲ እቲኣ ማልካ ኣብ ርሒብ ሻኻታት ክጓሰያ እየን። እቶም ንምድሪ ዝሓርሱ ኣብዑርን ጸዓባትን ከኣ ብመስአን ብሰፍእን ዝጸረየ ጨው ዝጥዕም ድርቋ ክበልዑ እዮም። በታ ግንብታት ዝወድቁላ ዓባይ መዓልቲ ቅትለት ከኣ ኣብ ኩሉ ነዋሕቲ ኣኽራንን ኣብ ኩሉ በረኽቲ ኹድኹድታትን ሩባታትን ወሓይስትን ክኸውን እዩ። በታ እግዚኣብሔር ንመስበርቲ ህዝቡ ዝዘነላ ንቑስሊ መውቃዕቱ ዝሕውየላ መዓልቲ ኸዓ እቲ ብርሃን ወርሒ ከም ብርሃን ፀሓይ ክኸውን ብርሃን ፀሓይ ድማ 7 ዕጽፊ ከም ብርሃን 7 መዓልቲ ክኸውን እዩ። እግዚኣብሔር ንኣሶር ክቐጽዖ እዩ። ቁጽሪ 27 እነሆ ስም እግዚኣብሔር ብርሱን ቁጥዓኡን ብዝዕልስ ትክን ካብ ርሑቕ ይመጽእ ኣሎ። ከናፍሩ ብኹራ ሙሉእ ልሳኑ እውን ከም ዝባላዕ ሓዊ እዩ። ንህዛብ ብምሐ ኮንትነት ክሕሕዮም ንምንጋጋ ህዝብታትካ ብዘጋጊ ልጓም ምእንቲ ክለጉምሲ ትንፋሱ ከምቲ ክሳዕ ክሳድ ዝበጽሕ ደምሳሱ ውሒዝ እዩ። ከምታ ቅዱስ በዓል ዘብዓለላ ለይቲ ክትዝምሩ ኢኹም። ከምቲ ናብ ከረን እግዚኣብሔር ናብቲ ከውሒ እስራኤል ብቐና እምብልታ ክድይቡ ኸለዉ ከምኡውን ልብኹም ክሕጐስ እዩ። እግዚኣብሔር ድማ ነቲ ክቡር ድምፁ ከስምዕ እዩ። ንቝልጽሙ ኸዓ ብኹራ ቁጥዓን ብሃልሃልታ ዝባልዕ ሓውን ብሽሾን ሃጽፍን ብእማን በረድን ኣውሪዱ ከርኢ እዩ። ኣሶር ብሸቦጥ ምስ ወቕዐ ብድምፂ እግዚኣብሔር ክሰባበር እዩ እሞ ኩሉ መውቃዕቲ እታ እግዚኣብሔር ዘውርደሉ መድብ ትስላዕ ከኣ ብኸበሮን መሰንቆን ክኸውን እዩ። ንሱ ኸዓ መመሊሱ ኢዱ እናልዓለ ክዋግኦም እዩ። ተፊት ካብ ቀደም ተዳልያ ኣላ እወ ንንጉሥ እኳ ደኣያ እተዳለወት ኣዕሙቓን ኣርሓባን ኣብኣ ኸዓ ሓውን ብዙሕ ዕንጨይትን ተኸሚሩ ኣሎ። ትንፋስ እግዚኣብሔር ከም ውሒዝ ዲንበግ የብላ ኣሎ። ትንቢት ኢሳይያስ ምዕራፍ 31 እግዚአብሔር ንየሩሳሌም ክሕልዋ እዩ። ቁጽሪ 1 እቶም ረድኤት ደልዮም ናብ ግብፂ ዝወርዱ እምንትኦም በፍራ ዝገብሩ ኣብ ዓረብያታት ብዙሓት ስለ ዝኾና ኣብ ፈረሰኛታት ድማ ብርቱዓት ስለ ዝኾኑ ዝውከልዎ ኢሎም ናብቲ ናይ እስራኤል ቅዱስ ግና ኣይጥሙቱን ንእግዚአብሔር ከ ኣይደልይዎን ግና ከንሱ ድማ ጠቢብ እዩ ንእከይ የምጾ ንቓሉ ኸዓ ኣይልውጦን ንምጽራር ቤት እቶም ገበርቲ እከይን ንምጽራር ረድኤት ዓመፀኛታትን ድማ ይትንስእ እምበኣር ከግብፃውያንሲ ሰብ እዮም ኣምላኽ ኣይኮኑን ኣፍራሶም ከኣ ስጋ እዮም መንፈስ ኣይኮኑን እግዚአብሔር ኢዱ ምዝዝርግሕ ከኣ እቲ ረዳኢ ይዕንቀፍ እቲ ተረዳኢ እውን ይወድቕ እሞ ኩላቶም ሓቢሮም ይጠፍኡ። ቁጽሪ 4 እግዚአብሔር ከምዚ ኢሉኒ እዩ እሞ ከምቲ ኣንበሳን ሽደን ኣንበሳን ብዙሓት ጓሶት እኳ ተጸዋዊዖም እንተመጽዎ ብግዳዩ ዝጓዝም ብድምፆም ዘይስንብድን ብጭራሕ ምርሖም ዘይፈርህን ከምኡ እግዚአብሔር ጌታ ሰራዊት ኣብ ከረን ጽዮንን ኣብ ኩደኹዳኣን ምእንቲ ክዋጋእ ክወርድ እዩ።
كم تنزنفرا أعواف غيرو እግዚአብሔር ጌታ ሰራዊትን ኢየሩሳሌም كعقوبا እዩ كعقوبان كناغفان كنحفان كدحنان እዩ ቁጥር 6 أتم دك إسرائيل نابتي كابو أزيكم زرحكم تملسو بتامعالت تيان نتم أداوكم نمحت أي زغبرأهم طاوتات برورن طاوتات ورقن نفسي وكفهم كدربيوهم يومما شعو عصر بسيفك ودق بناي سب أيكونن اتناي سب زي كون سيف خاء كوحط أيو كاب سيف دماك هادم أيو أقبازون قبار كخونو إيوم كفرات التلعلي انبقو كحلف مسافنتون بصندق علامة كفره إيام يبل التحوي أبتصيان اتونو خاء أبير سالم زلوك زي أبير سلام لك تنبيت إسياس معرف 32 قنع النقص قطري حاده إنه نقص بصدق كنقص إيو مسافن تخاب بقنعنا خبوز إيوم سبد ما كاب نفاس كم كولي كاب هبوبولا كم ساقعي عبدرق مدر كم وحازمايات عم مدرات صامق كم تصلالك عبي كوحي كخون إيو أعنتي اتم رأيتي أي كعران أعزان اتم سمعت خاط سنكبلائين لبي اتم زنقعات فلتات كستوعل لسان وطاعتكا تخابلو أتصريو كزارب إيو حسومسي دحر داقيم كبور تباهيلو أي كسمن متافيقا قويتا أي كبهالن إيو حسوم سبسي رسئنت من تخقبر قبل علق زي أبيركا سحتت كزارب لنفس تأمي ترايا كحدقا نتسمو دما مستم انتك خلقص حسام يزارب لبقا اكا يسرح مساريا متافي تكال إيو نشقراتن نتيقن عنا زارب دخان بقال حاسوت من تخطفومسي اكوي حسابي تلالف كبر سبقنا كبر حسابي حسب اب كبر نقر كا يتصنع فردن محداسن قطرة شعته أتنتعيمو كن زلوخن أنستتن سأمو دمت سيسمعه أتنقد زيبلكن أوالدنا بزربايا الدهبا مقنع زبيب تفئو مقراي فريتات أي متسن إيومو أتنقد زيبلكن أنستي دحر عمتن قرب معلتاتن كتسن بدائخن أتنتعيمو كن زلوخن أنستي تشبرا أتنقد زيبلكن رعرع بلا تقنططع أمو ترايكن كنا حقاقوخن دما تعطقا سلتتصبق شعبتن سلتفراي أتاخلت وينن أفلبن كوقعين أمدر هزبي أوه أبتا حقوست ختما زلو كلو أبايتي دستا إشوخن تخربان كبقل إيو الدراش كحدق إيو تتاسبات ألاو زيبولو كتما خطسمو إيا عردن جنبن كا نحوارو بعتتاتن حقوس أدوب كدانن مقواسي مقارياتاتن كخون إيو أمو منفس قبل على كسع زكعونا كم زكخون إيو شعو اتي مدربدا كم فراي شعبت كخون اتي فراي شعبت دما كم دركو قصر إيو شعو كنعنا عم مدربدا كسفر صدقون أفراي شعبت كنبر إيو قبر صدق السلام فرد صدقون هداتن دحانن نزل عالم كخون إيو هزبي أب محدر سلامن أب أبايت دحانن أب هدوء بوتاتات عرفتن كنبر إيو جناخر دور ببرد كودق اتاختماون أزيخت وارد إيا أتم أبطأ كل مايات اتزرقن نقار بعراين أدقن اتفنون بطعان إيهم تنبيت إسياس معرف 33 مهللا قطري حاده أتا اتزمت موزي تزمتكا ويلخا أتا اتتألم موزي تتألمكا ويلخا مزمات مسفت سمكا خدزمتيخا
ምጥላምስ ወዳእኻ ክጠልሙኻ እዮም ወእግዚአብሔር መሓረና ንኣኻ ንጽባሎና ኣብ ጸጽባሕ ቅልጽሞም ብጊዜ ጸበባ ኸዓ ምድሓና ኩን እቶም ህዝብታት በቲ ሕማም ታዕታዕ ይሃድሙ ብምትንሳእካ ኣሕዛብ ፋሕ ይብሉ ኩብኩብታ ከም ዝእከብ ዘማቲኹም ይእከብ ኣንበጣ ከም ዝጐይ ይጐይዎ ኣለዉ እግዚኣብሔር ልዑል እዩ ኣብ ላዕሊ ይነብር እዩ እሞ ንጽዮን ብፍርድን ጽድቅን መሊእዎ ኣሎ ኣብ ዘመናትካ ህድኣትን ብዝሒ ምድሓንን ጥበብን ፍልጠትን ክኸውን እዩ ምፍራህ እግዚኣብሔርካ መዝገቡ እዩ ቁጥር 7 እነሆ ጀጋንኦም ኣብ ወጻኢ ይጭድሩ ልኡኻት ሰላምካ ኣምሪሮም ይበኽዩ ኣለዉ መገድታት ባደመ ሓላፍ መገዲ ተሳእነ ኪዳን ጠለመ ከተማታት ነዓቐ ንሰብ ገለ እኳ ኣየቋጽሮን እታ ሃገር ሓዘነትን ሓስኤትን ሊባኖስ ሓፈረትን ነቐጸትን ሳሮን ከም ምድረ በዳ ኾነት ባሳንን ቀርሜሎስን ድማ ቖጽሉ ረገፈ እግዚአብሔር ንጸላእቱ ከም ዘጠንቀቖም ቁጥሪ 10 እግዚአብሔር ግና ሕጂ ክትንስእ ሕጂ ክለዓል ሕጂ ልዕል ክብል እየ ይብል ኣሎ ሳዕሪ ትጠንሱ ሓሰር ከዓ ክትወልዱ ኢኹም ትንፋስኩም ዝበልዓኩም ሓዊ እዩ ህዝብታት ከምቲ ብሓዊ ዝነደደ ኑራ ይነዱ ከምቲ ኣብ ሓዊ ሙኽ ዝብል ቈጥቋጥ እሾኽ ይኾኑ ቁጥሪ 13 ኣቱም ኣብ ርሑቕ ዘለኹም ዝገበርክዎ ስምዑ ኣቱም ቀረባ ዘለኹም ከዓ ስልጣነ ይፍለጡ ኣብ ጽዮን ዘለዉ ኃጢአተኛታት ይስንብዱ ኣለዉ ንረሲኣን ድማ ራዕዲ ሒዞም ኣሎ ካባናስ ምስ ዝባልዕ ሓዊ ክነብር ዝኽእል መን እዩ ካባናኸ ምስ ናይ ዘለዓለም ባርዕ ክነብር ዝኽእል መን እዩ እቲ ብጽድቂ ዝመላለስን ቅንዕና ዝዛረብን ረብሓ ምጭቋን ዝንዕቕ መማለዲ ከይቅበል ድማ ኢዱ ዝንዝንስ ብናይ ምኽዓው ደም ከይሰምዕ ከዓ ኣእዛኑ ዝውትፍ እከይ ከይርእውን ኣዒንቱ ዝዕምትሲ ንሱ ኣብ በሪኽ ክነብር ኣኻውሕ እምባታት ከዓ ጸጉዑ ክኸውን እንጌራኡ ክረክብ ማይውን ንሓዋሩ ኣይክነጽፍን እዩ ክመጽእ ዘሎ ክብሪ ቁጥሪ 17 ኣዒንትኻ ንንጉሥ ብጽባቕኡ ክሪአኦ ርሑቕ ሰፊሕ ሃገር ከዓ ክምልከታ እየን ልብኻ ጸሓፊ ኣበይ ኣሎ መዛኒ ኣበይ ኣሎ ግንብታት ዝቖጸረስ ኣበይ ኣሎ እናበለ ናብቲ ፍርሂ ክሓስብ እዩ ነቲ ጨካን ህዝቢ ነቲ ዘይስትውዓል ጭንቂ ዝቋንቁ ነቲ ዘይስማዕ ወታእ ዝመልሓሱ ህዝቢ ኣይክትሪኦን ኢኻ ንጽዮን ነታ ከተማ በዓላትና ተመልከታ ኣዒንትኻ ንየሩሳሌም ነታ ህድእቲ ማሕደር ዘይትዘናበል ድንኳና መታኽላ ንሓዋሩ ዘይምንቈስ ኣግማዳ ኸዓ ከቶ ዘይብተኽ ክርእያ እየን ኣብኣውን እግዚኣብሔር በታሪሒ ሩባታትን ወሓይዝን ኮይኑ በግርማኡ መሳና ክኸውን እዩ ብመቕዘፍ እትምራሕ መርከብ ኣይተኣትዋን ዓባይ መርከብ ከዓ ኣይተሓልፋን እግዚአብሔር ፈራዲና እግዚአብሔር ሓጋጊ ሕግና እዩ እግዚአብሔር ንጉሥና እዩ እሞ ንሱ ከድሕነና እዩ ኣግማድካ ዘሊቑ ነቲ ደቐል ኣጽኒዑ ኣየትርሮን ነቲ ጋንጽላ ኣይግትሮን ሽዑቲ ዘመተ ናይ ብርቱዕ ምርኮ ይምቀል ሓንካሳት እኳ ምርኮ ይማርኹ ካብቶም ኣብኣ ዝነብሩስ ሓደ እኳ ሕማቕ እየ ኣይብልን እቲ ኣብኣ ዝነብር ህዝቢ ኣበሳኡ ተሓዲጉሉ እዩ ትንቢት ኢሳይያስ ምዕራፍ 34 እግዚአብሔር ንጸላእቱ ይቐጽዖም ቁጥሪ 1-2 እግዚአብሔር ኣብ ኩላቶም ኣሕዛብ ኮርዩ ኣብ ኩሎም ሰራዊቶም ድማ ተቖጢዑ እዩ እሞ ኣቱም ኣሕዛብ ክትሰምዑ ቕረቡ ኣቱም ህዝብታት ጽንበሉ ምድርን መሊእዋ ዘሎን ዓለምን ካብኣ ዝወፅእ ዘበለ ኩሉን ይስማዕ ንጥፋት መጥይዎም ንማሕረዲ ከዓ ወፍይዎም እዩ ቁትላቶም ይድርበዩ ሬሳታቶም ጽእ ይጨኑ ኣኽራን ድማ ብደሞም ይመክኽ ኩሉ ሰራዊት ሰማይ ይጠፍእ ሰማያት ከዓ ከም ብራና ይጥቕለል ኩሉ ሰራዊቱውን ከምቲ ቈጽሊ ካብ ተኽሊ ወይኒ ከምቲ ዝጸምለወ ቈጽሊ ካብ ኦም በለስ ዝረግፍ ክረግፍ እዩ ቁጽሪ 5 ሰይፈይ ኣብ ሰማይ ሰኺሩ እዩ እሞ እነሆ ኣብ ኤዶም ኣብቲ ህዝቢ መርገመይ ንፍርዲ ክወርድ እዩ
እግዚአብሔር መስዋዕቲ አቦ ጾራ ኣብ ሃገር ኤዶም ድማ ብዙሕ ሕሩድ ክገብር እዩ እሞ ሰይፊ እግዚአብሔር ብደም ተዓሊሱ ብስብሕን ብደም ገናሽልን ወጣጡን ብስብሒ ኩላሊት ደዓውልን ከኣ ተሰቢሑ ኣሎ መዓልቲ ሕነ እግዚአብሔር ዓመት ምፍዳይ ኢድ ብናይ ነገር ጽዮን እዩ እሞ ምሳታቶም ድማ ጎባያትን ኣራውሕን ዝራብዓትን ይወድቁ ሃገሮም ብደም ይሰክር ሓመዶም ብስብሒ ይስብሕ ኣሎ ቁጥር 9 ወሐይዛ ናብ ቅጥራን ሓመዳ ኸኣ ናብ ዲን ክልወጥ ሃገራውን ነዳዲ ቅጥራን ክኸውን እዩ ምንዳዳ ለይትን መዓልትን ኣይጠፍእን ትካን ዘለዓለም ይተክኽ እቲ ሃገር ንውሉድ ወለዶ ትባድም ንዘለዓለም ሓደ እኳ ኣይሓልፋን ኣባ ጉንባሕን ቅንፍዝናቶም ይገብርዋ ጉንጓን ኳኹን ይነብርዋ ናይ ምብራስ ገመድ መስፈርን ናይ ምብዳም ሚዛን መለክዕን ይዘርግሓላ ካብቶም ንምንጋስ ዝበቕዑ ጨዋታት ሓደ እኳ የልቦን ኩላቶም መሳፍንታ ኸኣ ምናምን ይኾኑ እሾኽ ኣብ ኣዳራሻታ ኣምዐን ተኸርባን ከኣ ኣብ ዕርድታታ ይበቁል መሳፍረ ወኻሩን መውዓል ሰገንን ትኸውን ኣራዊት በረኻን ኣኽላባት መረሩን ኣብኣ ይራኸቡ ኣጋንንት ኸኣ ይጸዋውዑ ዛር ለይቲ ድማ ኣብኣ ይነብር ቦታ ዕረፍቱን ይረኽበላ ተመን ኣብኣ ቤቱ ይገብር እንቋቑሑኡ ድማ የውድቕ አንቂሑ ንወላልዱ ኣብ ጽላሉ ይእክቦም ኣብኣውን ኣሙራታት ተኣኪቦም ንሓድሕዶም ይራኸቡ ቁጥር 16-17 ኣብ መጽሓፍ እግዚአብሔር ድሎዩን ኣንብቡን ኣፈይ እዩ ዝእዝዝ መንፈሱ እዩ ዝእክቦም ዘሎ ንሱ እዩ ዕጭ ዘውድቐሎም ኢዱ ኸኣያ ብገመድ መለክዒ ንኣኣ ዝመቐለትሎም እሞ ንዘለዓለም ክሕዝዋን ውሉድ ወለዶውን ክነብርዋ እዮም ካብዚኣቶም ሓደ እኳ ኣይክሰኣንን እዩ ንብጻዩ ዝስእን የልቦን ምዕራፍ 35 መገዲ ቅድስና ቁጥሪ 1 በረኻን ምድሪ ኣጻምዕን ክሕጐሱ ምድረ በዳ ኸኣ እልል ክብል ከም ጽጌረዳ ድማ ክዕንብብ እዩ ኣጸቢቑ ክዕንብብ ብሓጐስን ብእልልታን ባህ ክብል ክብሪ ሊባኖስን ገጽ ቀርሜሎስን ሳሮንን ክወሃቦ እዩ ንኽብሪ እግዚኣብሔር ንገጽ ኣምላኽናን ክርእዩ እዮም ነተን ዝሰነፈ ኣእዳው ኣበርትዑ ነተን ወለል ዝበላ ኣብራኽ ድማ ኣደልድሉ ነቶም ፈራህ ዝልቦም ኣጆኹም ኣይትፍርሁ እንሆ ኣምላኽኩም ምስሕነን ምስ ናይ ኣምላኽ ምፍዳይ ኢድን ክመጽእ ባዕሉ ከድሕነኩም ክመጽእ እዩ በልዎም ቁጥሪ 5 ሽዑ ዓይንቲ ዕውራት ክኽፈታ ኣእዛን ጸመማት ከኣጋህ ክብላ እየን ሽዑ ሓንካስ ከም ኢራብ ክሰርር ልሳን እቲ ዓባስ ከኣ እልል ክብል ማያት ኣብ በረኻ ወሓይዝ ድማ ኣብ ምድረ በዳ ክፍልፍል እዩ እሞ ምድሪ ረመጭሲ ቃላይ ምድሪ ኣጻምዕካ ዓይኒ ማያ ክኸውን እዩ እቲ ወኻሩ መሳፍሮ ዝገበርኦ ስፍራስ መብቆል ሰተን ሰልስላን ሻምብቆን ክኸውን እዩ ቁጥሪ 8 መገዲ ጽርግያ ኣብኣ ክትኸውን እያ ቅድስቲ መገዲ ክትበሃል እያ ርኹስ ዘበለ ኣይክሓልፋን እዩ ናታቶም ጥራይ እያ እቲ ብኣኣ ዝኸይድ ዓሻ እኳ እንተኾነ ኣይክጋገን እዩ ኣንበሳ ኣብኣ ኣይክህሉን ጉርጉር ኣራዊት ኣይክድይባን እዩ ኣብኣውን ኣይክርከብን እዩ ድሑናት ደኣ ይመላለሱላ እቶም እግዚኣብሔር እተበጀዎም ክምለሱ እልል እናበሉ ናብ ጽዮን ክመጹ እዮም ዘለዓለማዊ ሓጐስ ከኣ ርእሶም ክኸልል እዩ ደስታን ሓጐስን ክረኽቡ እዮም ጓህን እህህታን ክሃድም እዩ ኢሳይያስ ምዕራፍ 36 ኣሶራውያን ንኢየሩሳሌም ከም ዘፈራርህዋ ቁጥሪ 1
ኮነ ድማ ኣብ መበል 14 ዓመቱ ንንጉስ ሕዝቅያስ ሰናክሬብ ንጉስ ኣሶር ናብተን ዕሩዳት ከተማታት ይሁዳ ኩላተን ደይቡ ሓዘን። ንጉስ ኣሶር ከዓ ናብ ንጉስ ሕዝቅያስ ካብ ላኪሽ ናብ ኢየሩሳሌም ንርብሳቄ ብዙሕ ሰራዊት ኣትሒዙ ለኣኾ። ንሱውን ኣብ ጥቓ እቲ ላዕላይ ሓጽቢ መስኖ ብመገዲ ግራት መስተይ ቀለም ደው በለ። ሽዑ ኤልያቄም ወዲ ሕልቅያ እቲ ኣዛዚ ቤትን ሽብና እቲ ጸሓፍን ዮኣህ ወዲ ኣሳፍ እቲ ጸሓፊ ክብረ ነገሥታትን ናብኡ ወፁ። ቁጽሪ 4 ርብሳቄ ከኣበሎም ንሕዝቅያስ በልዎ እቲ ዓብዪ ንጉስ ኣሶር ከምዚ ይብል ኣሎ፣ እዛ እትውከላ ዘለኻ ትውክልቲ እንታይ እያ? ንውግእስ ምኽርን ዓቕምን ኣሎኒ ምባልካ ቃል ከናፍር ጥራይ እዩ እብለካ ኣለኹ። ካባይ እትሽፍትሲ ኣብ መን ተወኪልካ ኢኻ? እንሆ በቲ ስውር ምርኩስ ሻምብቆ ብግብፂ ትውከል ኣለኻ። ሰብ እንተ ተመርኮሶ ኣብ ኢዱ ይኣቱ እሞ የንኩሎ። ፈርዖን ንጉስ ግብፂ ከዓ ነቶም ዝውከልዎ ኩሎም ከምኡ እዩ። ንሕናስ ብእግዚአብሔር ኣምላኽና ኢና እንውከል እንተበልካኒ ንስዶ ኣይኮነን። ሕዝቅያስ ንይሁዳን ኢየሩሳሌምን ኣብ ቅድሚ እዚ መስዊኢ እዚ ስገዱ እናበለ ንኸረቤቱን መስዊኢታቱን ዘፍረሰሉ እስከ ሕጂ ምስ ጐይታይ ምስ ንጉስ ኣሶር ተወራረድ። ንስኻ ዝቕመጥዎም ፈረሰኛታት ክትረክብ እንተ ክኢልካስ ኣነ 2,000 ፈረስ ክህበካየ። ከመይ ጌርካኸ ንሓደ ፍተውራሪ ናይቶም ንኣሽቱ ሓሽከር ጐይታይ ገጹ ንድሕሪት ክትመልስ ትኽእል? ግናኸ ብናይ ግብፂ ሰረገላታትን ፈረሰኛታትን ተወኪልካ ኣለኻ። ሕጂኸ ብዘይ ፍቓድ እግዚኣብሔር ድየ ነዛ ሃገር ከጥፍኣ ዝደየብኩ? እግዚኣብሔር እዩ ናብዛ ሃገር ደይብካ ኣጥፍኣያ ዝበለኒ። ቁጽሪ 11 ሽዑ ኤልያቄምን ሽብናን ዮኣህን ንራብሳቄ ቋንቋ ሶርያ ንፈልጥ ኢና እሞ ንባሮትካ ኮታ ብኡ ጌርካ ተዛረበና። ግናኻ ኣብ ቅድሚቶም ኣብ ምድሪ ዘለዉ ህዝቢ ብዘረባ ይሁዳ ኣይትዛረበና በልዎ። ርብሳቄ ግና ጐይታይሲ እዘን ቃላት እዚአን ክዛረብ ናብ ጐይታኻን ናባኻን ድዩ ዝለኣኸኒ? ናብቶም ውፅኣቶም ክበልዑን ሽንቶም ክሰትዩን ምሳኻትኩም ኣብ ቅጽሪ ተቐሚጦም ዘለዉ ሰብኡት ዶ ግዳ ኣይኮነን ዝለኣኸኒ በለ። ቁጥሪ 13 ድሕሪ እዚ ርብሳቄ ደው በለ እሞ ዓው ኢሉ ብዘረባ ይሁዳ ጨደረ በለውን። ዘረባ እቲ ዓብዪ ንጉስ ኣሶር ስምዑ። እቲ ንጉስ ከምዚ ይብል፣ ሕዝቅያስ ከናግፈኩም ኣይክእልን እዩ እሞ ኣይጠብርኩም። ሕዝቅያስ እግዚኣብሔር ብርግጽ ከናግፈና እዩ፣ እዛ ኸተማውን ኣብ ኢድ ንጉስ ኣሶር ኣይክትወሃብን እያ እናበለ ኣብ እግዚኣብሔር ኣየወክልኩም። ንጉስ ኣሶር ኣነ ክሳዕ ዝመጽእ እሞ ናብ ምድርኹም ዝመስል ምድሪ እኽልን ወይንን ምድሪ እንጌራን ኣታኽልቲ ዘቢብን ክሳዕ ዘብጽሐኩም ምሳይ ተዓረቑ። ናባይ ውፁ፣ ነፍሲ ወከፍኩም ካብ ተኽል ወይኑ ነፍሲ ወከፍኩም ውን ካብ ኦም በለሱ ይብላዕ። ነፍሲ ወከፍኩም ማይ ዒላኡ ይስተ ይብል ኣሎ እሞ ንሕዝቅያስ ኣይትስምዕዎ። ሕዝቅያስ እግዚኣብሔር ከናግፈና እዩ ኢሉ ኣይሕበልኩም። ሓደ ካብቶም ኣማልኽቲ ኣዛብሲ ንሃገሩ ካብ ኢድ ንጉስ ኣሶር ዘናገፈዶ ኣሎ። ኣማልኽቲ ሃማትን ኣርጳድን ኣበይ ኣለዉ? ኣማልኽቲ ስፈርዋይም ኣበይ ኣለዉ? ንሰማርያስ ካብ ኢደይዶ ኣናጊፎምዋ እዮም? ካብ ኩሎም ኣማልኽቲ እዘን ሃገራት እዚአን ንሃገሩ ካብ ኢደይ ዘናገፋ ኣየናይ እዩ? እግዚኣብሔር ከን ኢየሩሳሌም ካብ ኢደይ መናገፋ ንሳቶም ግና ኣጽቀጡ። እቲ ንጉስ ኣይትመልሱሉ ኢሉ ኣዚዝዎም ነበረ እሞ ሓንቲ ቃል እኳ ኣይመለሱሉን። ድሕርዚ ኤልያቄም ወዲ ሕልቅያ እቲ ኣዛዚ ቤትን ሽብና እቲ ጸሓፍን ዮኣህ ወዲ ኣሳፍ እቲ ጸሓፊ ክብረ ንግሥትን ክዳውንቶም ቀዲዶም ናብ ሕዝቅያስ ኣተዉ። ቃላት ርብሳቄ ኸዓ ነገርዎ። ትንቢት ኢሳይያስ ምዕራፍ 37 ሕዝቅያስ ንኢሳይያስ ምኽሪ ከም ዝሓተቶ። ቁጽሪ 1 ኮነ ድማ ንጉስ ሕዝቅያስ እዚ ምስ ሰምዐ ክዳውንቱ ቀደደ፣ ክሊ ተኸዲኑ ናብ ቤት እግዚኣብሔር ኣተወ። ንኤልያቄም ነቲ ኣዛዚ ቤትን ንሽብና እቲ ጸሓፍን ነቶም ሽማግለታት ካህናትን ክሊ ብኹድናቶም ናብ ነቢ ኢሳይያስ ወዲ ኣሞጽ ለኣኾም። ንሳቶም ከኣበልዎ ሕዝቅያስ ከምዚ ይብል፣ ውሉድ ወልዱ ቀሪቦም ኣለዉ፣ ንምውላድ ግና ሓይሊ ተሳኢኑ እዩ እሞ እዛ መዓልቲ እዚኣ መዓልቲ ጸበባን ዘለፋን ጸርፍን እያ። ምናልባሽ እግዚኣብሔር ኣምላክካ ነተን ቃላት ናይቲ ንህያው ኣምላክ ክጸርፍ ኢሉ ጐይታኡ ንጉስ ኣሶር ዝለኣኾ ርብሳቄ ሰሚዖ ይህሉ።
ስለ እዘን እግዚኣብሔር ኣምላክካ ዝሰምዐን ቃላትካ ክቖጽዖ እዩ። ስለዚ ነቲ ተሪፉ ዘሎ ተረፍሲ ጸሎት ኣዕርግ። ቁጽሪ 5 እቶም ኣገልገልቲ ንጉሥ ሕዝቅያስ ከኣ ናብ ኢሳይያስ መጹ። ኢሳይያስ ድማ በሎም ንጐይታኹም ከምዚ በልዎ እግዚኣብሔር ከምዚ ይብል በተን ሓሽከር ንጉሥ ኣሶር ንኣይ ዝጸረፈለን ንስኻውን ሰማዕካየን ቃላት ኣይትፍራህ። እነሆ ኣነ መንፈስ ክሰደሉ እየ ወረ ሰሚዑ ኸኣ ናብ ሃገሩ ክምለስ እዩ ኣብ ሃገሩ እውን ብሰይፍ ከውድቖ እየ። ኣሰራውያን ንኢየሩሳሌም ከም ብሓድሽ ከም ዘፈራርህዎም። ቁጥሪ 8 ሽዑ ርብሳቄ ተመልሰ ንጉሥ ኣሶር ካብ ላኪሽ ከም ዝነቐለ ሰሚዑ ነበረ እሞ ንሊብና ክዋጋእ ከሎ ረኸቦ። ብዛዕባ ትርሓቃ ንጉሥ ኢትዮጵያ ክዋጋእካ ወፂኡ ኣሎ ዝብል ወረ ሰምዐ። እዚ ምስ ሰምዐ ኸኣ ከምዚ ዝብሉ ልኡኻት ናብ ሕዝቅያስ ለኣኸ። ንሕዝቅያስ ንጉሥ ይሁዳ ከም ዝበልዎ እቲ እትውከሎ ዘለኻ ኣምላኽካ ንኢየሩሳሌም ናብ ኢድ ንጉሥ ኣሶር ኣይክትወሃብን እያ ብምባሉ ኣየስሕትካ። እንሆ ነገሥታት ኣሶር ንኹለን ሃገራት ዝገበርዎን ሰሚዕኻ ኣለኻ። ንብዘለዋ ኣጥፊኦምዎን እዮም እሞ ንስኻ ዲኻ እትናገፍ? ነቶም ኣቦታተይ ዘጥፍእዎም ኣሕዛብ እኒ ጎዛንን ሃራንን ረጺፋን እቶም ኣብ ቴላሰር ዝነብሩ ደቂ ኤደንን ኣማልኽቶም ዶ ኣናጊፎሞም እዮም? ንጉሥ ሓማትን ንጉሥ ኣርጳድን ንጉሥ ከተማ ስፈርዋይምን ናይ ሓናእን ናይ ኢዋህን ኣበይ ኣለዉ? ሕዝቅያስ ከኣ ነታ ደብዳቤ ካብ ኢድ እቶም ልኡኻት ተቐቢልዎ ኣንበባ። ሕዝቅያስ ድማ ናብ ቤት እግዚኣብሔር ደየበ፣ ኣብ ቅድሚ እግዚኣብሔር እውን ዘርግሓ። ሕዝቅያስ ከኣ ከምዚ ኢሉ ናብ እግዚኣብሔር ጸለየ። ወእግዚኣብሔር ጌታ ሰራዊት ኣምላኽ እስራኤል ኣብ ኩርቤል ተቐሚጥካ ዘለኻ ኣምላኽ ኩለን መንግሥታት ምድሪ ንስኻ በይንኻ ኢኻ። ንስኻ ኢኻ ሰማይን ምድርን ዝገበርካ። ወእግዚኣብሔር እዝንኻ ጽሎ እሞ ስማዕ። ወእግዚኣብሔር ኣዒንትኻ ክፈት እሞ ርአ። ነተን ንህያው ኣምላኽ ክጸርፍ ኢሉ ዝለኣኸን ኩለን ቃላት ሰናኪረብ ስማዕ። ወእግዚኣብሔር እቶም ነገሥታት ኣሶር ንኹለን ሃገራትን ምድሮምን ከም ዘዕነውስ ሓቂ እዩ። ንኣማልኽቶም ድማ ናብ ሓዊ ደርበይዎም። ስራሕ ኢድ ሰብ ዕጭን እምንን እዮም እምበር ኣማልኽቲ ኣይኮኑን። ስለዚ ኣጥፍእዎም። ሕጂ ግና ወእግዚኣብሔር ኣምላኽና ኩለን መንግሥታት ምድሪ ንስኻ በይንኻ እግዚኣብሔር ምዃንካ ምእንቲ ክፈልጣስ ካብ ኢዱ ኣድሕነና። ኢሳይያስ ናብ ሕዝቅያስ ዝለኣኾ መልእኽቲ ቁጽሪ 21 ሽዑ ኢሳይያስ ወዲ ኣሞጽ ናብ ሕዝቅያስ ከምዚ ኢሉ ለኣኸ። እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ነቲ ብናይ ስናክሬብ ንጉሥ ኣሶር ዝለመንካኒ እግዚኣብሔር ብዛዕባኡ ዝብሎ ቃል እዚ እዩ። እታ ድንግል ጓል ጽዮን ትነቐካን ተላግጸልካን ኣላ። ጓል ኢየሩሳሌም ብድሕሪኻ ርእሳ ትንቕንቐልካ ኣላ። ንመን ኣባጮኻን ጸረፍካን? ድምፅኻኸ ኣብ ልዕሊ መን ኣልዓልካ? ብዒንትኻስ ንመን ኣፋጠጥካሉ? ኣብ ልዕሊቲ ናይ እስራኤል ቅዱስ ኢኻ። ብሓሻክርካ ጌርካ ንእግዚኣብሔር ከምዚ ኢልካ ጸረፍካዮ። ብብዝሒ ሰረገላታተይ ናብ ርእሲ ኣኽራን ኣብ ዓቐበት ሊባኖስ ደይበ ነቲ ጸጽቦ ኣጻሕዱን ንነዋሕቲ ኣእዋሙን ክቖርጸ ናብቲ ላዕላይ ጫፍን ናብቲ ዕሙር ዱርን ክበጽሕ እየ። ኩዒተ ማይ ሰተኹ ብኸብዲ ኣእጋረይ ንኹሉ ሩባታት ግብፂ ከንጽፎ እየ። ነዚ ካብ ቀደም ከም ዘዳለኽዎ ካብ ጥንትኻ ከም ዝደኮንክዎ ኣይሰማዕኻን ዲኻ? ሕጂውን ክፍጽሞ እየ። ንስኻ ነተን ዕሩዳት ከተማታት ኣፍሪስካ ኩምራ ዓናታት ክትገብረን ኢኻ። እቶም ኣብአን ዝነብሩ ሰነፍን ስንቡድን ሓፈሩን ከም ሳዕሪ መሮርን ከም ልሙዕ ቆጽልን ከም ሳዕሪ ናሕስን ከምቲ ከይበቖለ ዝሃጉግ ዘርእን ኮነ። ኣነ ግና ምቕማጥካን ምውፃእኻን ምእታውካን ኣብ ልዕለይ ምንዳርካን እፈልጥ ኣለኹ። ኣብ ልዕለይ ስለ ዝነደርካ ድፍረትካውን ኣብ ኣእዛነይ ስለ ዝበጽሐ ስለዚ ኣብ ኣፍንጫኻ ሳንቃይ ኣብ ኣፍካ ድማ ልጓመይ ክገብር እየ። በታ ዝመጻእኻላ መገዶን ክመልሰካ እየ። ቁጽሪ 30 እዚ ኸኣ ምልክት ይኹነልካ። ሎም ዘመን ካብቲ ባዕሉ ዝበቖሎ ቀሪም ንዓመታ ኸዓ ባልጋ ክትበልዑ ኢኹም። ኣብታ ሳልሰይቲ ዓመት ድማ ክትዘርኡን ክትዓጽዱን ኣታኽልቲ ወይኒ ክትተኽሉን ኢኹም እሞ ፍሪኡ ክትበልዑ ኢኹም። ተረፍ ካብ ኢየሩሳሌም እቶም ድሑናትካ ካብ ከረን ጽዮን ክወፁ እዮም እሞ እቲ ካብ ቤት ይሁዳ ዝደሓነ ተረፍ ከም ብሓድሽ ንታሕቲ ሱር ክሰድድ ኣብ ላዕሊ ድማ ፍረ ክፈሪ እዩ። ቅንኣት እግዚኣብሔር ጌታ ሰራዊት እዚ ክገብር እዩ። ስለዚ ብዛዕባ ንጉሥ ኣሶርሲ እግዚኣብሔር ከምዚ ይብል፣ ኣብዛ ከተማ እዚኣ ኣይከኣቱን፣ ፍላጻ ኣይክውርውረላን፣ ብዋልታ መኪቱ ኣይክቐርባን፣ ብቐጽሪውን ኣይክኸባን እዩ። ምእንቲ ርእሰይን ምእንቲ ዳዊት ባርያይን ኢለ ነዛ ከተማ እዚኣ ክድሕናስ ክከላኸለላ እየ እሞ በታ ዝመጸላ መገዲ ክምለስ ናብዛ ከተማ እዚኣ እውን ኣይከኣቱን እዩ ይብል እግዚኣብሔር። ቁጽሪ 36 መልኣኽ እግዚኣብሔር ወፂኡ ኣብ ሰፈር ኣሶራውያን 185,000 ሰብኣይ ወቕዐ።
ንስባሒቱ አንጊሆም ምስተንስኡ እንሆ ኣብ ኩሉ ስፍራ ሬሳታት ጸንሕዎም ሰናክሬብ ንጉሥ ኣሶር ድማ ነቒሉ ከደ ናብ ንነዌ ተመሊሱ ኸዓ ተቐመጠ ኮነ ድማ ኣብ ቤት ኒስሮክ ኣምላኹ ክሰግድ ከሎ ደቁ ኣድርማሌክን ሳሬጽን ብሰይፊ ቐተልዎ ናብ ምድሪ ዓራራት ከዓ ሃደሙ ኤሳር ሃዶን ወዱ ድማ ኣብ ክንድኡ ነገሰ ትንቢት ኢሳይያስ ምዕራፍ 38 ንጉሥ ሕዝቅያስ ሓሚሙ ከም ዝሓወ ቁጽሪ 1 በቲ ዘመን እቲ ሕዝቅያስ ንሞት ክሳዕ ዝዋላእ ሓመመ ነቢ ኢሳይያስ ወዲ ኣሞጽ ከዓ ናብኡ መጺኡ እግዚኣብሔር ከምዚ ይብል ኣሎ ክትመውት ኢኻ እምበር ኣይክትሓውን ኢኻ እሞ ብናይ ሓዳርካ ተላቦ በሎ ሽዑ ሕዝቅያስ ገጹ ናብ መንደቕ መሊሱ ወእግዚኣብሔር ዕቑባኻ ብሓቅን ብፍጹም ልብን ኣብ ቅድሚ ገጽካ ከም እተመላለስኩን ኣብ ቅድሚ ኣዒንትኻ ሰናይ ከም ዝገበርኩን ዘክር ኢሉ ናብ እግዚኣብሔር ጸለየ ሕዝቅያስ ድማ መሪር ብኽያት በኸየ ሽዑ ከምዚ ዝብል ቃል እግዚኣብሔር ናብ ኢሳይያስ መጸ ኪድ እሞ ንሕዝቅያስ ንገሮ እግዚኣብሔር ኣምላኽ ዳዊት ኣቦኻ ጸሎትካ ሰሚዐ ንብዓትካ ርኤ እንሆ ኣብ ዕድሜኻ 15 ዓመት ክውስኸልካ እየ ንኣኻን ነዛ ኸተማ እዚኣን ካብ ኢድ ንጉሥ ኣሶር ክናግፈኩም እየ ነዛ ኸተማውን ክከላኸለላ እየ ይብል ኣሎ እግዚኣብሔር ነዚ ዝበሎ ቃል ከም ዝፍጽሞ እዚ ካብ እግዚኣብሔር ምልክት ይኹነልካ እንሆ ነቲ ብምኽንያት ፀሓይ ኣብታ ናይ ኣካዝ መድረኽ ዝወረደ ጽላሎት መድረኽሲ 10 መድረኽ ንድሕሪት ኣቢለ ክመልሶ እየ ፀሓይ ከዓ በቲ ዝወረደቶ መድረኽ 10 መድረኽ ንድሕሪት ኣቢላ ተመልሰት ቁጽሪ 9 ሕዝቅያስ ንጉሥ ይሁዳ ሓሚሙ ነይሩ ምስ ሓወየ ዝጸሓፎ ጽሕፈት ቁጽሪ 10 ኣነስ ኣብቲ ጣዕሚ ዕድመይ ከለኹ ናብ ደጌታ ሲኦል እኸይድ ነተን ዝተረፋ ዓመታተይ እስእነን ኣለኹ በልኩ ደጊም ንእግዚኣብሔር ኣብ ምድሪ ሕያዋን ንእግዚኣብሔር ኣይክርእዮን እየ ምስቶም ኣብ ሲኦል ዘለዉ ሰብ ኮይነ መሊሰ ሰብ ኣይክርእን እየ በልኩ ማሕደረይ ፈረሰት ከም ድንኳን ጓሳ ኸዓ ካባይ ገዓዘት ንህይወተይ ከም ዓላማይ ጠቕሊለየ ኣለኹ ንሱን ካብ መዋጥር ክቖርጸኒ እዩ ምድሪ ከይመሰየ ትጥርሰኒ ክሳዕ ዝወግሕ ሓዳእኩ ንሱ ግና ከም ኣንበሳ ንኹሉ ዓጻጽምተይ ሰባበሮ ምድሪ ከይመሰየ ትጥርሰኒ ከም ለኻኺቶ ከም ራዛ ጭቕጭቕ በልኩ ከም ርግቢ ቆዘንኩ ኣዒንተይ ላዕሊ ብምጥማት ተሓልላ ወእግዚኣብሔር እጭነቕ ኣለኹ ወሓሰይኩን ቁጽሪ 15 እንታይ እሞ ክብል ንሱ ተዛሪብኒ ኣሎ ንሱ ኸዓ ገበሮ ብዛዕባ ምረት ነፍሰይ ብኹለን ዓመታተይ ብህድኣት ክመላለስ እየ ወእግዚኣብሔር ሰብ በዚ ኸምዚ እዩ ብህይወት ዝነብር ህይወት መንፈሰይ ከዓ በዚ ኩሉ እዩ እምበኣርሲ ኣሕውየኒ ህይወት እውን ምለሰለይ እንሆ እዚ ዓብዪ ምረት ንሰላም ኣይኮነ ንስኻ ንኹሉ ሓጢኣተይ ናብ ድሕሪ ዝባንካ ደርቢኻዮ ኢኻ እሞ ንነፍሰይ ኣፍቂርካ ካብ ጉድጓድ ጥፍኣት ኣናገፍካያ ሲኦል ኣይመስግነካን ሞት ኣይውድሰካን እቶም ናብ ጉድጓድ ዝወርዱ ብሓቅኻ ተስፋ ኣይገብሩን እዮም እሞ እቲ ህያው ከምዚ ኣነ ሎሚ ዝገብሮ ዘለኹ የመስግነካ ኣቦ ንውልዱ ሓቅኻ ኸፍልጦም እዩ እግዚኣብሔር እዩ ዘድሓነኒ ስለዚ ብመዓልታት ህይወትና ኩሉ ኣብ ቤት እግዚኣብሔር ንመዛሙረይ ብመሰንቆ ክንዝምሮ ኢና ቁጽሪ 21 ኢሳይያስ ግና ጸባጥ በለስ ገይሮም ነቲ ዝሓበጠ የለብጥዎ እሞ ክሓዊ እዩ ኢሉ ነበረ ሕዝቅያስ ድማ ናብ ቤት እግዚኣብሔር ክድይብሲ ምልክቱ እንታይ እዩ በለ ሰላም ለኪ ትንቢት ኢሳይያስ ምዕራፍ 39 ካብ ባቢሎን ዝመጹ ልኡኻት ቁጽሪ 1 በታ ጊዜ እቲኣ ማርዶክ ብላዳን
ወዲ ብላዳን ንጉስ ባቢሎን ሕዝቅያስ ሐሚሙ ከም ዝሐወየ ሰሚዕ ነበረ እሞ ደብዳቤን ገጸ በረኸትን ሰደደሉ ሕዝቅያስ ድማ ባእታቶም ተሐጎሰ እሞ ነቲ ቤት መዝገቡ ንብሩርን ወርቅን ቅዲትን ነቲ ክቡር ዘይታትን ንኹሉ ቤት መሳርያውን ነቲ ኣብ መዝገቡ ዝጸንሐ ኩለን ኣርአዮም ኣብ ቤቱን ኣብ መንግስቱ ኩሉን ሕዝቅያስ ዘይርአዮም ሓንቲ እኳ ኣይተረፈትን ቁጥር 3 ሽዑ ነቢ ኢሳያስ ናብ ንጉስ ሕዝቅያስ መጺኡ እዞም ሰባት እንታይ በሉ ካበይ ከናባኻ መጹ በሎ ሕዝቅያስ ድማ ካብ ርሑቕ ሃገር ካብ ባቢሎን ናባይ ዝመጹ እዮም በለ ንሱኻ ኣብ ቤትካ እንታይ ረአዩ ኢሉ ሓተተ ሕዝቅያስ ድማ ኣብ ቤተይ ዘሎ ኩሉ ርእዮም ካብቲ ኣብ መዛግበይ ዘሎ ኩሉ ሓንቲ እኳ ዘይረእኽዎም የልቦን ኢሉ መለሰ ቁጥር 5 ሽዑ ኢሳያስ ንሕዝቅያስ በሎ ንቓል እግዚአብሔር ጌታ ሰራዊት ስምዓዮ እነሆ ነቲ ኣቦታትካ ክሳእሎም ዝኣከብዎ ኣብ ቤትካ ዘሎ ኩሉ ሓንቲ እኳ ከይተረፈት ናብ ባቢሎን ዝወስድለን መዓልታት ክመጻየን ይብል እግዚአብሔር ነቶም ካባኻ ዝወፁ እትወልዶም ኣወዳትካ ከኣ ክወስድዎም እዮም እሞ ኣብ ኣዳራሽ ንጉስ ባቢሎን ውሽሻጠ ሓሽከር ክኾኑ እዮም ሕዝቅያስ ከዓ ንኢሳያስ እቲ ተዛረብካዮ ቃል እግዚአብሔር ጽቡቕ እዩ በሎ ደጊሙ ከዓ ብዘመነይሲ ሰላምን ድሓንን ደኣ ይኸውን በለ ትንቢት ኢሳያስ ምዕራፍ 4 ተስፋ ዘለወን ቃላት ቁጥሪ 1 ንሕዝበይ አጽናንዑ ይብል አምላክኩም ንልቢ ኢየሩሳሌም ተዛረቡ ጸበባ ከም እተፈጸመ አበሳአ ከም እተሐድገላ ስለ ኩሉ ኃጢአታ ድማ ካብ ኢድ እግዚአብሔር ከዕበት ከም ዝረኸበት አውጁ ድምፂ አዋጂ ያአውጅ መገድ እግዚአብሔር አበረኻ አዳሉ አምድራ ጻመኻ ንአምላኽና ጽርግያ አቅንዑ ሽንጭሮ ዘበለ ልዕል ይበል ኩሉ አኽራንን በረኽትን ድማ ለጠቂበል ቄናን ይቅናዕ ድንጉር ከአሰጥ ዝበለ ስፍራ ይኹን አፍ እግዚአብሔር ተዛሪቢ እሞ ክብር እግዚአብሔር ክግለጽ ኩሉ ስጋ ከዓ ሓቢሩ ክርዮ እዩ ድምፂ አውጅ ይብል ሓደኻ እንታይ ኢለ ክእውጅ በለ ስጋ ዝበለ ኩሉ ሳዕሪ እዩ ኩሉ ክብሪ ከዓ ከም ዕንበባ መረር እዩ ትንፋስ እግዚአብሔር ነፊስዎ እዩ እሞ ሳዕሪ ነቅጽ ዕንበባ ይቕምስል ብሓቀይቲ ህዝቢ ሳዕሪ እዩ ሳዕሪ ነቅጽ ዕንበባ ይቕምስል ቃል አምላኽና ግናን ዘለዓለም ይነብር ቁጥሪ 9 አቲ ብስራት እተበስር ጽዮን ናብ ነዊሕ ከረንደ ይቢ አቲ ብስራት እተበስር ኢየሩሳሌም ድምጽኺ በኃይል ዓው አብሊ ብዘይ ፍርሃት ዓው በሊ ንኸተማታት ይሁዳ እነሆ አምላክኩም ኢልክ ንገሪ እነሆ እግዚአብሔር አምላኽ በኃይል ይመጽእ ብቕልጽሙ ድማ ይገዝእ እነሆ ዓስቡ ምስኡ ኣሎ ካሕሳኡ ከዓ ቀቅድሚኡ ይኸይድ ንመጓሲኡ ከም ጓሳ ከውፍር ንዕያውቱ ኣብ ቅልጽሙ ክእክብ ኣብ ሕቕፉ ከዓ ክስከሞም ነተን ዘጥብዋ ድማ ብህድኣት ክመርሐን እዩ አምላኽ እስራኤል መዘና የብሉን ቁጥር 12 ንማያት ብኢዱ ዓሚኹ ዝሰፈረ ንሰማያት ከዓ በጻብዑ ዝሰደረ መን እዩ ንሓመድ ምድሪ ኣብ ሚዛን ዝኣከበ ነኽራን ብሚዛን ንኾረቢት ድማ ብነጥሪ ዝመዘነኸ መን እዩ ንመንፈስ እግዚአብሔር ዝመርመረ ወይስ መኻሪኡ ኮይኑ ዝመሃሮኸ መን እዩ ምስ መን ተመኸረ ኣእምሮ ዝሃቦ እቲ ቕኑዕ መገዲ ከዓ ዝመሃሮ ፍልጠት ዘፍለጦ መገዲ ምስትውዓል ድማ ዘርአዮኸ መን እዩ እነሆ ኣሕዛብ ከም ሓንቲ ነጥቢ ኣብ ዕትሮ ከም ሓንቲ በሰር ኣብ ሚዛን ይቝጸሩ እነሆ ንደሴታት ከም ተጓጉየ ልዕል ሊባኖስ ንምንዳድ ኣይኣክልን እንስሳውን ንመስዋዕት ምሕራር ኣይኣክልን ኩሎም ኣሕዛብ ኣብ ቅድሚኡ ከም ሓደ ግዛዕ ኣይረአዩን ሓንቲ ከም ዘየልቦ ከም ኮንትነት ገይሩ ይቖጽሮም እምበኣርሲ ንኣምላኽ ምስ መን ተመሳስልዎ ምስ ኣይናይ መልክዕከ ከተመዓራሪዎ ኢኹም ገባር ምስሊ ፍሲ ገይሩ ጣዖት ይገብር ኣምካኸ ድማ ብወርቂ ይልብጦ ብሰንሰለት ብሩር ገይሩ ከዓ ይስልሞ እቲ ክሳዕ ክንዲዚ ክስውዕ ዓቕሚ ዘይብሉ ድኻስ ዘይቁንቁን ዕንጨይቲ ይሓሪ ዘይነኣነቕ ምስሊ ዝገብሩሉ ከዓ ከኣሊ ድማ ይደሊ ቁጥሪ 21 ኣእምሮ ዶ የብልኩምን እኳ ዶ ኣይትሰምዑን ኢኹም ካብ ጥንቲ ዶ እዚ ኣይተዘንተወልኩምን መሰረታት ምድሪ ዝነግርዎ ደኸ ኣይስተውዓልኩምን ኢኹም
ንሱ እዩ ኣብ ልዕሊ እታ ከባብ ምድሪ ዝቕመጥ እቶም ኣብኣ ዝነብሩ ኸዓ ከም ኣንበጣ እዮም ንሰማያት ከም ጋንጽላ ዝሰጥሖ ምሕደሪ ክኸውን ድማ ከም ድንኳን ዝግትሮ ንሱ እዩ ንመሳፍንቲ ገለ እኳ ከም ዘይኮኑ ንፈራዶ ምድሪ ከም ምናምን ዝገብሮም ንሱ እዩ ብእቡ ምስ ተተኽሉ ብእቡ ምስ ተዘርኡ ብእቡ ሱር ኣብ ምድሪ ምስ ሰደዱ ንሱ ኡፍ ይብለሎም እሞ ይነቕፁ ዘራጊቶ ኸዓ ከም ብቕቡቕ ይወስዶም ከም መዓራረየስ ምስ መን ከተመሳሰሉን ኢኹም ይብል እቲ ቅዱስ ዓይንትኹም ናብ ላዕሊ እኳ ሓቢልኩም ረኣዩ ነዚ ዝፈጠሮ መን እዩ እቲ ንሰራዊቶም ብፍቕዲ ዘውፅኦ በብስሞም ዝጽውዖም እዩ ካብ ዕቤት ምልኩን ካብ ብርታዕ ሓይሉን እተልዓለ ሓደ እኳ ኣይተርፍን ቁጽሪ 27 ኣታ ያዕቆብ ከመይ ደኣ ከም ዝትብል ኣታ እስራኤልሲ ከመይ ኢልካ ኢኻ መንገደይ ካብ እግዚኣብሔር ሕብእቲ እያ ፍርደይ ከዓ ካብ ኣምላኸ ሓሊፉ እዩ ኢልካ ትዛረብ እቲ ንወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ ከም ዘይደክምን ከም ዘይሕለልን ኣእምሮ ከም ዘይምርመርን ኣይትፈልጥን ዶ ኣይሰምዓኻን ዶ ኢኻ ንድኹም ሓይሊ ይህብ ንሱ ንፍካ ብርታዕ ይውስኽ ኣጉባዚ ይደኽሙን ይሕለሉን ኣባጽሕ ድማ ሰንከልከል ኢሎም ይወድቁ እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ ከም ንስሪን ብኽናፊ ድይቡ ይጐዩ እሞ ኣይሕለሉን ይኸዱ እሞ ኣይደኽሙን ትንቢት ኢሳይያስ ምዕራፍ 41 ሓጋዚ እስራኤል ቁጽሪ 1 ኣትን ደሴታት ኣብ ቅድመይ ስቕበላ ህዝብታት ከዓ ሓድሽ ሓይሊ ይወስኹ ይቕረቡ እሞ ሽዑ ይዛረቡ ንዑ ሓቢርና ናብ ፍርዲ ንቕረብ ነቲ ብጽድቂ ናብ እግሩ ዝጸውዖ መን እዩ ካብ ምብራቕ ዘተንስኦ ንህዝብታት ኣብ ቅድሚኡ ኣሕሊፉ ሃቦ ኣብ ልዕሊ ነገሥታት ከዓ ኣግዝኦ ንሴፎም ከም ተጐጓ ንመንትጎም ከምቲ ንፋስ ዝብትኖ ብቕቡቕ ገበሮ ሰገግዎም በታ ኣእጋሩ ከቶ ዘይረገጻ መገዲ ብድሓኑ ይሓልፍ ኣሎ ነዚ ዝሰርሖን ዝገበሮን መን እዩ እቲ ንወለዶታት ካብ ጥንቲ ዝጸውዐ ኣነ እየ ኣነ እግዚኣብሔር ቀዳማይን ምስቶም ዳሕሮትን ዘሎን እየ ደሴታት ሪኤን ፈርሃ ወሰናት ምድሪ ራዕራዕ በሉ ቀረቡ መጹ ኸዓ ነፍሲ ወከፍ ንብጻዩ ደገፈ ንሓዉ ኸዓ ኣጆኻ በለ ጸራቢ ነቲ ኣምካኽ ፍሲ የፋጥኖ በያዲ ኸዓ ነቲ ኣወጸቓ ዝቕጥቅጥ ብናይ ምጥባቑ ጽቡቕ እዩ እናበለ የፋጥኖ ከይነቓነቕካ ብሽንካር የጽንዖ ቁጽሪ 8 ግናኸ ኣታ እስራኤል ባርያይ ኣታ ያዕቆብ ዝሓረኹኻ ዘርኢ ኣብርሃም ፈታውየይ ኣታ ካብ ወሰናት ምድሪ ዘምጻኹኻ ካብቲ ኣዝዩ ርሑቕ ጸዊዐ ባርያይ ኢኻ ሓረኹኻ ኣይናዕኩኻን ድማ ዝበልኩኻ ምሳኻ እየ እሞ ኣይትፍራህ ኣነ ኣምላክካ እየ እሞ ኣይትሸበር ከበርትዓካ ክረድኣካ ብየማነይቲ ኢድ ጽድቀይውን ክድግፈካ እየ እንሆ እቶም ኣባኻ ዝንድሩ ኩሎም ክንውሩን ክሓፍሩን እዮም መጻርርትኻ ድማ ከም ዘይነበሩ ክኾኑን ክጠፉን እዮም ኣነ ንየማነይቲ ኢድካ ዝሕዝ ኣይትፍራህ ክድግፈካ እየ ዝብል እግዚኣብሔር ኣምላክካ እየ እሞ ነቶም ዝወዳደሩኻ ክትደልዮም ኣይክትረኽቦምን ከኣይኻ እቶም ዝዋግኡኻ ድማ ኮንቱን ከም ገለ ዘይነበረን ክኾኑ እዮም ኣታሓስኻ ያዕቆብ ኣቶም ሰብ እስራኤል ኣነ እየ ዝድግፈካ ኣይትፍራህ ተበጃዊኻ ድማ ናይ እስራኤል ቅዱስ እዩ ይብል እግዚኣብሔር እንሆ በሊሕ ዘስናኑ ሓድሽ ሰረገላ መኼዳ ክገብረካ እየ ንኽራን ክሳዕ ዝድቈሱ ከተኺዶም ንኾረቢት ከዓ ከም ብቕቡቕ ክትገብሮም ኢኻ ክትምስድዮም ኢኻ ንፋስ ከዓ ክወስዶም በቡላውን ክዘርዎም እዩ ንስኻ ግና ብእግዚኣብሔር ክትሕጐስ በቲ ናይ እስራኤል ቅዱስ ድማ ክትሕበን ኢኻ ሽጉራትን ድኻታትን ማይደልዩ እሞ የልቦን ልሳኖም ብጽምኢ ነቐጸ ግና ኸኣነ እግዚኣብሔር ክሰምዖም ኣነ ኣምላኽ እስራኤል ኣይክሓድጎምን እየ ውሒዝ ኣብቶም መላጣት ኮረቤት ዓይንማያት ከዓ ኣብ ማእከል ሽንጭሮታት ከውሕዝ እየ ንጸምጸም በረኻስ ማይ ዝመልኦ ቃላይ ንምድሪ ኣጻምቕካ ፈልፋሊ ክገብሮ እየ ኢድ እግዚኣብሔር እዚ ከም ዝገበረት እቲ ናይ እስራኤል ቅዱስ ከዓ ከም ዝፈጠሮ ምእንቲ ክርእዩን ክፈልጡን
ክሓስቡን ሓቢሮም ከስተውዕሉንሲ ኣብ በረኻ ንኦም ሊባኖስን መሞናን ጸጾን ኣውሊዕን ከብቁል ኣብታ ጻምእኻ ጽሕድን ሙዝን ዘበን ኣሕቢረ ክተክል እየ እግዚኣብሔር ሓሰውቲ ኣማልኽቲ ይቃወም ቁጽር 21 ክስኹም ንገሩ ይብል እግዚኣብሔር መርትዕኹም ኣምፁ ይብል እቲ ንጉስ ያዕቆብ ይንገሩ እስኪ ነቲ ዝመጽእ ይግለጹልና ነቲ ናይ ቀደም ባህልኹም ምእንቲ ክንሓስቦ ፍጻሚኡ ከዓ ክንፈልጥሲ እስኪ ንገሩና ወይስ ነቲ ዝመጽእ ኣስሙዑና ኣማልኽቲ ምዃንኩም ምእንቲ ክንፈልጥ ነቲ ድሕሪ ሕጂ ዝኸውን ንገሩና ርኢናስ ሓቢርና ምእንቲ ክንግረመሉ ከዓ እስኪ ጽቡቕ ወይስ ክፉእ ግበሩ እንሆ ንስኻትኩም ኮንቲ ኢኹም ተግባርኩም ከዓ ብላሽ እዩ እቲ ዝሓርየኩም ድማ ፍንፉን እዩ ቁጽር 25 ካብ ሰሜን ኣተንሳእክዎ እሞ መጸእ ካብ ምብራቕ ፀሓይ ከዓ ንሱን ንሰማይ ይጽውዖ ከምቲ ስራሕ መሬት ንጭቃ ዝረግጾ ንስኻ ንመሳፍንቲ ከም መሬት ይረግጾም ምንቲ ክንፈልጦን ንስኻ ጻድቕ ኢኻ ክንብልንሲ ካብ ጥንቲ ኣቐዲሙ እዝን ዝነገረ መን እዩ ዝነግር የልቦን ዘስማዓና የልቦን ቃላትኩም ዝሰምዕ ከዓ የልቦን ቅድሚ ኩሉ ንጽዮን እነውልኪ እቲኣቶም እዮም ዝብል ንየሩሳሌም ከዓ ዘበስር ኣነ እየ እንተጠመጥኩ ሓደ እኳ የልቦን እንተሓተትክዎም ድማ ካብቶም መኻሮም ምላሽ ክህብ ዝኽእል ሓደ እኳ የልቦን እነሆ ኩላቶም ኮንትነት እዮም ተግባሮም ከዓ ምናምን እዩ እቲ ናይ ፍሲ ምስልታቶም ድማ ንፋስን ባዶን እዩ ኢሳይያስ ምዕራፍ 42 ቀዳማይ መዝሙር ባርያ እግዚአብሔር ቁጽሪ 1 እንሆ ዝድግፎ ባርያይ ሕርየይ ነፍሰይ ብኡ ባህ ዝብላ መንፈሰይ ኣብ ልዕሊኡ ኣሕዲረ ኣለኹ ንሱ ንህዛብ ፍትሒ ኸውፅኣሎም እዩ ኣይክጭድረን ድምፁ ዓዋቢሉ ከዓ ኣብ ኣደባባይ ኣይከስምዕን እዩ ጭፍሉቕ ሻምብቆ ኣይክሰብርን ተኻኽ ጥዋፍ ድማ ኣይከጥፍእን እዩ ፍትሒ ብሓቂ የውፅእ ፍትሒ ኣብ ምድሪ ክሳዕ ዝምስርት ሓይሉ ኣይሓምቕን ኣይሕለልን ደሴታት ከዓ ሕጉ ክጽበያ እየን ቁጽሪ 5 እቲ ንሰማያት ዝፈጠሮን ዝገተሮን ንምድርን ንሳእ ተብቁሎን ዘርግሐ ነቲ ኣብኣ ዘሎ ህዝቢ ከዓ ትንፋስ ዝሃበ ነቶም ኣብኣ ዝመላለሱ ድማ መንፈስ ዝሃበ እግዚኣብሔር ኣምላክ ከምዚ ይብል ኣዒንቲ ዕውራት ምእንቲ ክትከፍት ንእስራት ካብ ቤት ማእሰርቲ ነቶም ኣብ ጸልማ ዝነብሩኻ ካብ ማእሰርቶም ምእንቲ ኸተውፅኦምስ ኣነ እግዚኣብሔር ብጽድቂ ጸዋዕኹኻ ብኢድካ ክሕዘካን ክሕልወካን ኪዳን ህዝቢ ብርሃን ኣሕዛብ ክገብረካን እየ ኣነ እግዚኣብሔር እየ ስመይ ዚኣያ ክብረተይ ከዓ ንኻልእ ምስጋናይውን ንጽሩ ምስልታት ኣይህብን እየ እንሆ እቲ ናይ ቀደም ተፈጸመ ደጊም ሓድሽ ክነግረኩም እየ ከይተቐልቀለ ድማ ብዛዕባኡ ከስማዓኩም እየ መዝሙር ምስጋና ቁጽሪ 10 ኣቱም ኣብ ባሕሪ እትወርዱን ኣብኣ ዘሎ ዘበለን ኩሉን ኣትን ደሴታትን ኣብአን እትነብሩን ንእግዚኣብሔር ሓድሽ መዝሙርን ምስጋናኡን ካብ ወሰን ምድሪ ዘምሩ በረኻን ከተማታትን እተን ሰብ ቄዳር ዝነብሩወን ዓድታትን ድምፆም ዓው ይበል እቶም ኣብ ኣኻውሕ ዝነብሩ ብሓጎስ ይጨድሩ ካብ ከርሲ ኣኽራን እልል ይበሉ ንእግዚኣብሔር ክብሪ ይሃቡ ምስጋናኡ ከዓ ኣብ ደሴታት ይንገሩ ቁጽሪ 13 እግዚአብሔር ከም ጅግና ይወፅእ ከም ተዋጋእ ድማ ቅንዓት የለዓዕል ይጭድር እሞ የዝምር ኣብ ልዕሊ ጸላእቱ ከዓ ይብርትዕ እግዚአብሔር ንህዝቡ ክረድኦም ከም ዘተስፎም ቁጽሪ 14 ነዊሕ ጊዜ ስኢለ ተጸሚመ ነፍሰይ መለኽኩ ሕጂ ግና ከም እትጽዕር ወላዲት ክጭርሕ ተናኢኸ ድማ ከተንፍስ እየ ነኽራንን ኮረቤትን ከባድሞ ንኹሉ ብቋሊኦም ድማ ከንቁጾየ ንወሓዚ ከዓ ደሴት ክገብሮ ንቓላይውን ከንጽፎ እየ ንዕውራት ብዘይፈልጥዋ ጎደና ክወስዶም ብዘይፈለጥወን መገድታት ክመርሖም ንጸልማት ኣብ ቅድሚኦም ብርሃን ክገብሮ ንድንጉር ከጣጥሖ እየ እዚ ክገብረሎም ኣይክሓድጎምን ድማየ እቶም ብቕርጺ ምስልታት ዝውከሉ ንምስልታት ፍሲ ከዓ ንስኻትኩም ኣማልኽትና ኢኹም ዝብሉ ንድሕሪት ገጾም ክምለሱ
ኣዝዮም ድማ ክንውሩ እዮም። ድንቁርና እስራኤል ቁጽሪ 18 ኣቱም ጸማማት ስምዑ ኣቱም ዕውራት ከዓ ክትርእዩ ስጠምቱ ባርያይ እንተዘይኮይኑስ ዕውር መን እዩ ከምቲ ዝልእኾ ልኡኸይ ጸማምከ መን እዩ ዕውር ከም ፈታውየይ ዕውር ከም ባርያ እግዚኣብሔር መን እዩ ብዙሕ ነገር ርኢኻ ግናኸ ኣይሓልኻዮን ኣእዛን ተኸፊቱ ነይሩ ግናኸ ገለ እኳ ኣይሰማዕኻን እግዚኣብሔር ስለ ጽድቁን ሕጉ ዓብይን ክቡርን ክገብሮ ተሓጐሰ ግናኸ እዚ ህዝቢ እዚ ውሩርን ዝሙትን እዩ ኩላቶም ኣብ ጎዳጉድ ተፈንጠሩ ናብ ቤት ማእሰርቲ ኸዓ ተዳጐኑ ንዘመተ ተወፈዩ መናገፊ ኸዓ የልቦን ተማሪኹም ምለስ ዝብል ድማ የልቦን ካባኻትኩም ነዚ ጽን ዝብል ንዳሕራዩ ከስተውዕሎ ኢሉ ዝሰምዖስ መን እዩ ያዕቆብ ንወራር እስራኤል ንዘመተ ዝወፈ መን እዩ እቲ ብመገዱ ክመላለሱ ዘይፈተው ንሕጉ ድማ ዘይተኣዘዙ ንሕናውን ዝበደልናዮ እግዚኣብሔር ዶ ኣይኮነን ዝገበሮ ስለዚ ቁጣዓ መዓቱን ነድሪ ውግእን ከዓውሉ እዙውን ብኽቡ ኣንደዶ ግናኸ ኣይፈለጠን ሞኸ ኣበሎ ግናኸ ኣብ ልቦ ኣይተመልሰን ኢሳይያስ ምዕራፍ 43 እግዚአብሔር ንህዝቡ ከድሕን ተስፋ ከም ዝሃበ ቁጥሪ 1 ሕጂ ግና ኣታ ያዕቆብ እቲ ዝፈጠረካ ኣታ እስራኤል ድማ እቲ ዝደኮነካ እግዚአብሔር ከም ዝብል ተበጅካየ እሞ ኣይትፍራህ ብስምካ ጽዋዕኹኻ ንስኻ ናተይኻ ብማያት ምስ እትሓልፍ ምስኻ ክኸውን እየ ብዋሒዝ ምስ እትሳገርካ ኣይከጥሕለካን እዩ بحاول مس اتخيد ايكتنددن إخا هل تاون ايكهم مخكان إيو أنا እግዚአብሔር أملاكا اتنا إسرائيل قدس مدحاني خايمو نجد سبجاها نيتوبيان سابان أبكندها أحلفكو أبعين تيبلوتسون كبرن سلزخون كان سلزفكركو خان أبكندها سبات أبكنده وتادما هزبتات كهبئيه مساخا أيمو أي تفرح نزرقها كم مبرأكم تصوم كم عرابكا كأخا خبكاي نسمين أمت ندوبو بكا يتخلق نوداتي كابحو نوالدي كاوسن مدرينتي بسمي اتتصوع زبالة كلن نخبري زفتر كوزدكون كون زغبر كون أمت سايو ابلا اللخو قطر شمانته نتعين كاللوس عور ازن كاللوس سمام زخون هزبي أو تسايو كلهم أعزاب بحدي تأكبو هزبتات كا يتشمررو كباتاتهم كم زمسالة كنقر زخائل من إيو اتنايك أدام بحلهم اسكيس معنا سب سميعو حق إيو من تخبلسي من سكرهم يقربو مرتعوهم كا يفلطو أنا كم زخونكم من تختستوعلون كتفلتم كتأمنون سي نسخاتكم مسكرين اتزحرقوا باريين إيهم يبلغ زي أبيهر كدمي أملاك كتو أي تدكونن دحريك أي كونن إيو أنا እግዚአብሔር በጀካይ መድኃኒ የልቦን أنا ዝነገርኩ ዘድሐንኩ ዘስማዕኹ ካለ አምላክ አማከልኩም አይነበረን ስለዚ ንስኻትኩም ምስክር አይኹም ይብል እግዚአብሔር አነውን አምላክ እየ ካብ ጥንተ አነ ካብ ኢደይ ዘድሐንካ የልቦን أنا ገበር ክልክል ዝከኣሎ ኸመን እዩ ካብ ባቢሎን ምምላቕ ቁጥር 14 እግዚአብሔር እትተበጃዊኹም ናይ እስራኤል ቅዱስ ከምዚ ይብል ኣሎ منتخم نا بابلون لإخان كلهم أرن خلداويان ون بتنزح قوسلان مراكبهم سوغيقو يكهدمهم إيه እግዚአብሔር اتقدسكم فتار إسرائيل اتنقسكم أنا إيه اتنسرقلان فرسن نتشفران جغنان زوتسي كلاتهم بحادو ودقو ايكتنسون كأيهم طفقو كم فتلي مبرحة هامو اتي أب حرس قدنا أبرتعمات كأم قدز قبر እግዚአብሔር كم زيبل نتقدم زنبرا ايتذكرو نتنايت انتخاء ايتحسبو إنه حدش نجر كجبر إيه حجة بقول الله أيتلالي واندو إيهم هو مجدي أبرخا وحيز دما أمدر بداك جبر إيه نهزبي التحرية من تقصتي ماي أبرخا وحيزون أبتي مدر بداك هب إيه مو أنس السامرر إنه خارين سجنن كخبرون إيام أتن عايز دكان كو هزبي مسجناي كزنت إيو حتى إسرائيل قطر عسران كلتن أتا يعقوب نسخاقنا أيتصوع كانن أتا إسرائيل فعراي أي قبركان
ገንሸል መስዋዕት ምሕራርካ ኣያቕርብካለይን ብመስዋዕትታትካ ድማ ኣይኽበርካንን ብመስዋዕት ብልዒ ኣየተዓብኩኻን ብዕጣን ከዓ ኣይድከምኩኻን ብሓጢአትካ ደኣ ኣትዓብካኒ ብኣበሳኻ ድማ ኣድከምካኒ እምበር ቀረፋ ብገንዘብ ኣይተሻየትካለይን ብስብሒ መስዋዕትኻውን ኣያጽገብካንን ኣነ እየ ስለ ርእሰይ ኢለ ገበንካ ዝድምስስ መሊስኻ ሓጢአትካ ይዝክርን ኣዘክረኒ እሞ ንሓድሕድና ንማጎት ክትረትዕሲ በዓልኻ ተዛረብ እቲ ቀዳማይ ኣቦኻ ሓጢአት ገበረ እቶም መምህራንካ ድማ ዓመፁኒ ስለዚ ንሓላቑ ቤት መቕደስ ኣርከስክዎም ንያዕቆብ ከዓ ንሕርሚ መጠኽዎ ንእስራኤል ድማ ንጸርፊ ወፈኽዎ ትንቢት ኢሳይያስ ምዕራፍ 44 እግዚአብሔር አምላኽ በይኑ እዩ ቁጥሪ 1 ደጊም ኣታ ያዕቆብ ባርያይ ኣታ እስራኤል ካሕርየይ ስማዕ እቲ ዝሰርሐካን ካብ ማህፀን ጀሚሩ ዝደኮነካን ዝድግፈካን እግዚአብሔር ከምዚ ይብል ኣታ ያዕቆብ ባርያይ ንስኻውን ይሹሩን ሕርየይ ኣይትፍራህ ማይ ኣብቲ ጽሙዕ ወሓይዝካ ኣብቲ ንቑፅ ከፍስስ እየ መንፈሰይ ኣብ ዘርእኻ በረኸተይ ከዓ ኣብ ሓድግኻ ኸፍስሶ እየ እሞ ከም ዕቦል ኣብ ጥቓ ወሓዚ ሩባ ኣብ ማእከል ሳዕሪ ክበቕሉ እዮም እቲ ሓደ ናይ እግዚኣብሔር እየ ክብል እዩ እቲ ሓደ ካልእ ብስሚ ያዕቆብ ክስመ እዩ እቲ ሓደ ድማ ናይ እግዚኣብሔር ኢሉ ኣብ ኢዱ ክጽሕፍ እዩ ንስም እስራኤል ድማ መጸዊዒ ክብረት ክገብሮ እዩ እግዚአብሔር ንጉሥ እስራኤልን ተበጃዊኡን እግዚአብሔር ጌታ ሰራዊት ከምዚ ይብል ቀዳማይን ዳሕራይን ኣነ እየ ብጀካይ ኣምላኽ የልቦን ካብቲ ኣነ ነቲ ናይ ጥንቲ ህዝቢ ዝሰረት ኩሉ ግዜ ጀሚሩ ከማይ ዝጽውዕ መን እዩ እስከ ይዛረብ እሞ ይንገረኒ ነቲ ዝመጽን ዝኸውንን ይንገሩ ኣይትፍርሁን ኣይትሰንቡዱን ቀደምዶ ኣየስማዕኩኻን ኣይነገርኩኻን ደኸ ንስኻትኩም ምስክረ ኢኹም ብጀካይዶ ኣምላኽ ኣሎ እዩ ካልእ ከውሒ የልቦን ገለ እኳ ኣይፈልጥን ኣምልኾ ጣዖት ፍልፍል እዩ ቁጥሪ 9 እቶም ጣዖታት ዝሰርሑ ኩሎም ኮንቲ እዮም እቶም ፍትዋቶም ከዓ ገለ እኳ ኣይጠቕሙን እቶም ምስክሮም ድማ ኣይርእዩን ኣየስተውዕሉን ስለዚ ክንውሩ እዮም ገለ እኳ ዘይጠቕሞስ ኣምላኽ ዝሰርሐ ምስሊ እውን ብፈሲ ዝገበረ መን እዩ እኖ ኩሎም መታዓይቱ ክንውሩ እዮም እቶም ሰራሕቲ ከዓ ሰብ እዮም ኩሎም ይተኣከቡን ይቕረቡን ክስንቡድን ሓቢሮም ከዓ ክንውሩን እዮም ቁጥሪ 12 ስራሕ ሓፂን ምሳር ይሰርሕ ኣብ ጓህሪ ይገብሮ ብመዶሻ ይቕጥቅጦ ብሓይሊ ቕልጽሙ ከዓ ይዓዮ ይጠምእ እሞ ይደክም ማይ ኣይሰትን እሞ ይሕለል ጸራ ብገመድ ይግትር ብመንደፊ ይነድፎ ብመንደል ይነድሎ ብመማዓራረይ ይሕንጽጾ ኣብ ቤት ክነብር እዩ እሞ ከም መልክዕ ሰብ ከም ውቁብ ሰብ ገይሩ ይሰርሖ ኦም ሊባኖስ ይቖርጽ ኣውሕን ኣልጌንን የምጽእ ካብ ኣዋም ዱር ከዓ ይሓሪ ጽሕዲ ይተክል ዝናብ ድማ የብቁሎ እዚ ከዓ ንሰብ ንምንዳድ ይጠቕሞ ካብኡ ወሲዱ ይስሕነሉ አንዲዱ ከዓ እንጌራ ይስንክት ምስናይ እዚ እውን ካብኡ ኣምላኽ ይገብር እሞ የምልኾ ምስሊ ይጸርብ እሞ ይሰግደሉ እምበኣርሲ ፈረቓኡ ኣብ ሓዊ የንድዶ በቲ ፈረቓኡ ከዓ ስጋ የብስለሉ ጥብሲ ጠቢሱ ድማ ይጸግበሉ ይመውቕ እሞ ኣሰይ እመውቕ ሓዊ ከዓ እርኢ ኣለኹ ይብል ነቲ ዝተረፈ ድማ ምስሊ ቐሪጹ ኣምላኽ ይገብሮ ኣምላኸ ኢኻ እሞ ኣድሕነኒ እናበለ ኣብ ቅድሚኡ ተደፊኡ ይሰግድን ይጽልን እዚኣቶም ሲ ከይርእዩ ኣዒንቶም ከየስተውዕሉ ድማ ልቦም ተደፊኑ እዩ እሞ ገለ እኳ ኣይፈልጡን ሓንቲ እኳ ኣየስተውዕሉን እዮም ፍርቁ ኣብ ሓዊ ኣንዲደ ብጓህሪ ድማ እንጌራ ሰንኪተ ስጋ ከዓ ጠቢሰ በላዕኹ ነቲ ተረፍዶ ፍንፉን ክገብሮ ንቑራጽ ዕንጨይቲ ደኻ ክሰግደሉ እየ ክብልሲ ኣብ ልቡ ዝምለስ ፍልጠት ኣእምሮን ዘለዎ ሓደ እኳ የልቦን ንሱ ሓሙኽሽቲ ይምገብ ነፍሱ ከየናግፍ እዚ ኣብ የማነይቲ ኢደይ ዘሎ ሓሰዶ ኣይኮነን ከዓ ከይብልሲ እተጠበረ ልቢ ኣጋገዮ ፈጣን መድሓኒ እግዚአብሔር እዩ ቁጥሪ 21 ኣታ ያዕቆብ ኣታ እስራኤል እውን ባርያይ ኢኻ እሞ እዚ ዘክር ኣነ ደኮንኩኻ ባርያይ ኢኻ ወእስራኤል ብኣይሲ ኣይክትርስዓን ኢኻ ንገበንካ ከም ደመና ንሓጢአትካ እውን ከም ግመ ኣጥፊአየ እየ ኣነ እየ ዝብጀወካ እሞ ናባይ ተመለስ
እግዚአብሔር እዩ ዝገበሮ እሞ ኣቱም ሰማያት እልል በሉ እግዚአብሔር ንያዕቆብ ተበጅዎ ክብሩ ከዓ ኣብ እስራኤል ገሊጹ እሞ ኣቱም ዓሙቕ ምድሪ ብታሕጓስ ጨድሩ ኣቱም ኣኽራን ኣታዱር ምስ ኩሉ ኣዋምካ ዓው ኢልኩም ዘምሩ ቁጽሪ 24 እቲ ካብ ማሕፀን ጀሚሩ ዝደኮነካ እግዚአብሔር ተበጃዊኻ ከምዚ ይብል እቲ ኩሉ ዝገብር እግዚአብሔር ኣነ እየ ንሰማያት በይነይ ዝዝርግሖ ብዘይ ደገፍ ከዓ ንምድሪ ዝኻስሶ ንትምህርቲ ሓሰውቲ ኮንቲ ዝገብሮ ንጠንቈልቲ ዓያሹ ዝገብሮም ንጥበበኛታት ድሕሪት ዝመልሶም ንፍልጠቶም ከዓ ናብ ዕሽነት ዝልውጦ ንቓልባርያው ዘጽንዖ ንምኽሪ ልኡኻቱ ዝፍጽሞ ብዛዕባ ኢየሩሳሌም ክነብሩዋ ብዛዕባ ከተማታት ይሁዳ ከዓ ካንጻ ኣነ እውን ንዑናታተን ከተንስኦ እየ ዝብል ንማዕሙቕ ባሕሪ ንጸፍ ንሩባታት ካውን ኣነ ከምጽፎም እየ ዝብል ብዛዕባ ቂሮስ ንስጓሳይ እዩ ንፍቓደይ ዘበለ ኩሉውን ክፍጽሞ እዩ ብዛዕባ ኢየሩሳሌም ድማ ክትህነጽ ብናይ ቤት መቕደስ እውን ክስረት እያ ዝብል ኣነ እግዚአብሔር እየ ትንቢት ኢሳይያስ ምዕራፍ 45 እግዚአብሔር ንቂሮስ ከም ዝሾሞ ቁጽሪ 1 እግዚአብሔር ንትቕቡእ ንቂሮስ ህዝብታት ኣብ ቅድሚኡ ከግዝኣሉ ሕቆ ነገሥታት ከዓ ክፈትሕ ደጌታት ክዕጾ ድማ ማዕጹ ኣብ ቅድሚኡ ምንቲ ከርሕወሉ ኢለ ብየማነይቲ ኢዱ ዝሓስኮ ከምዚ ይብል ኣሎ ኣነ ቅድሚኻ ክኸይድ ንድንጉርካ እሰጥ ከብሎ ንማዕጹ ኣስራዚ ሓሸምሸም ከብሎ ንመሸጎር ሓጺን ድማ ክሰባብሮ እየ ኣነ ብስምካ ዝጸዋዕኹኻ እግዚአብሔር ኣምላኽ እስራኤል ምዃነይ ምእንቲ ክትፈልጥሲ መዝገብ ጸልማትን ኣብ ስውር እትሓበ ሃብትን ክህበካየ ምእንቲ ያዕቆብ ባርያይን እስራኤል ሕሩየይን ብስምካ ጸዋዕኹኻ ከይፈልጥካኒ እኳ ስም ክብረት ሃብኩኻ እግዚአብሔር ኣነ እየ ካልእ የልቦን ብጀካይ ኣምላኽ የልቦን ካብ ምብራቕ ፀሓይ ክሳብ ምዕራብ ብጀካይ ካልእ ከምዘየልቦ ምእንቲ ክፈልጡስ ከይፈልጥካኒ እኳ ኣዕጠቕኩኻ ኣነ እግዚአብሔር እየ ካልእውን ከቶ የልቦን ብርሃን እገብር ጸልማት ከዓ ፈጥር ድሓን እገብር መዓድ ድማ ፈጥር እዚ ኩሉ ዝገብር ኣነ እግዚአብሔር እየ ቁጽሪ 8 ኣቱም ሰማያት ካብ ላዕሊ ኣንጠብጥቡ ደበናታት ከዓ ጽድቂ የዝንቡ ምድሪ ትጨንዳሕ እሞ ምድሓን የፍርዩ ጽድቁን ኣሕቢራ ተብቁል እዚ ዝፈጠርኩ ኣነ እግዚአብሔር እየ ጎይታ ፍጥረትን ታሪኽን ቁጽሪ 9 እቲ ምስ ፈጣሪኡ ዝካታዕ ወይልኡ ንሱ ገልዒ ኣብ ማእከላ ጋልዕ መሬት እዩ መሬት ዶ ንሰርሐኣ እንታይ ትገብር ትብሎ እያ ግብርኻ ዶኸ ኣእዳው የብሉን ይብል እዩ እቲ ነቦ እንታይ ትወልድ ንስኻ ንሰበይቲ ከዓ እንታይ ጽዒር ክትወልድ ዝብል ወይልኡ እግዚአብሔር እቲ ናይ እስራኤል ቅዱስን ፈጣሪኡን ከምዚ ይብል ብናይ እቲ ዝመጽእ ሕቶቱኒ ብዛዕባ ደቀይን ግብሪ ኢደይን ኣዙዙኒ ንምድሪ ዝገበርኩ ኣብኣ ዘሎ ሰብ ከዓ ዝፈጠርኩ ኣነ እየ ንሰማያት ዝዘርግሓ ድማ ኣእዳወይ እየን ንኹሎም ሰራዊቶም እውን ኣዘዝኩ ነዚ ብጽድቂ ዘተንሳእክዎ ኣነ እየ መገድታት ሁሉ ድማ ከጣጣሓሉ እየ ንሱ ብዘይ ምፍዳይን ገጸ በረኸትን ንኸተማይ ክሰርሓ ንምሩኻተይ ከዓ ክመልሶም እዩ ይብል እግዚአብሔር ጌታ ሰራዊት ቁጽሪ 14 እግዚአብሔር ከምዚ ይብል ጻዕሪ ግብፅን ንግዲ ኢትዮጵያን እቶም ነዊሕ ዝቕመቶም ሰብሳባን ናባኻ ክሓልፉ ናትካውን ክኾኑ እዮም ንሳቶም ደድሕሪኻ ክስዕቡ ብመውቃውሕ ድማ ክሓልፉ እዮም እሞ ብሓቂ ኣምላኽ ኣባኻ እዩ በጀካኡስ ካልእ ኣምላኽ ከቶ የልቦን እናበሉ ኣብ ቅድሚኻ ክሰግዱን ክልሙኑኻን እዮም ኦ ኣምላኽ እስራኤል ኦ መድሓኒ ብሓቂ ንርእስኻ እትስውር ኣምላኽ ኢኻ እቶም ጣዖታት ዝገብሩ ኩሎም ክሓፍሩን ክድሃሉን ብሓደ ነዊሮም ክኸዱን እዮም እስራኤል ግና ብዘለዓለማዊ ምድሓን ብእግዚአብሔር ክድሕን እዩ ንስኻትኩምሲ ንዘለዓለም ኣይክትሓፍሩን ኣይክትድሃሉን እውን ኢኹም ቁጽሪ 18 እቲ ንሰማያት ዝፈጠረ እግዚአብሔር ንሱ ኣምላኽ እዩ ንምድሪ ዝደኮና ዝገበራን ዘጽንዓን ማሕደር ሰብ ክትከውን ዝደኮና እምበር ጥራያ ክትከውን ዘይፈጠራ ከምዚ ይብል ኣነ እግዚአብሔር እየ ብጀካይ እውን ካልእ የልቦን ብሕቡእ ኣብ ስፍራ ዝጸልመተ ምድሪ ኣይተዛረብኩን
نزرئي أبقب بخونت الدليني أيبلكن أنا እግዚአብሔር صدقي ززارب كنعنا زورئيه قويتا عالمن طاوتات بابلون قطر عيسرة أتم كاب هزبتات زملتكم تأكبوا نعو بحادة قربوا أتم نعنشيت زصرب مسلتاتهم زصرون كدحن زي كالو أملاخ ظلمونن أأمرو يبولمن اسكن قرو قربوا بحادون يمسكرو كاب تنت إزنقر إزي من أسمعي كاب قدم زنقر خمان إيو أنا እግዚአብሔር እንዶ እየዝገበርክዎ በጀካይ ካልእ አምላኽ የልቦን ጻድቕን ዘድሕንን አምላኽ በጀካይ ከቶ የልቦን ኣነ አምላኽ እየ ካለ ከዓ የልቦን እሞ ኣቱም ወሰናት ምድሪ ኩልኻትኩም ናባዮም ተመለሱ ደሓንውን ቃል ጽድቂ ካብ ኣፈይ ወፂኡ እዩ እሞ ኣይክምለስን እዩ ኩሉ ብርኪ ክሰግደለይ ኩሉ ልሳን ከዓ ብኣይ ክምሕል እዩ ኢለ ብርእሰይ መሓልኩ ብዛዕባይ ከዓ ጽድቅን ስልጣንን ኣብ እግዚአብሔር ጥራይ እዩ ክበሃል እዩ ናብኡ ክመጹ እዮም እቶም ነዲሮምሉ ዝነበሩ ኩላቶም ከዓ ክሓፍሩ እዮም ዘርኢ እስራኤል ኩሉ ብእግዚአብሔር ክጸድቕን ክሕበንን እዩ ኢሳይያስ ምዕራፍ 46 ቁጥሪ 1 ቢሊ ደነን ኒቦ ይጉንበስ ጣዖታቶም ናብ እንስሳን መጻኛን ይጻዓን እቶም ዘዘርኩምዎም ነቲ ድኹም መጻኛ ከቢድ ጸር ኮይኖም ተጻዓንዎ ተጎንበሱ ብሓደ ደነኑ ነቲ ጸር ከድሕንዎ ኣይከኣሉን ንርእሶም ውን ተማረኹ أتم بيت يعقوب أتم زترفكم بيت إسرائيل كل خاتكم كابكرسي جميركم أباي اتتصعنكم كما هتسن جميركم بأي اتتصركم سمعني كسع أرجناكم أنا إيه كسع تشيبوا دما كسركم أنا جبركم أنا وانك دقف إيه كتصورن كدحنن إيه مزانكم كونسي مسمن أمك كتمساسلونن كتمعرارينن كتتهاخلونن يهم ورقي كم محفوظة يخصكسو برد ما بميزان يمزنو مسرحتنيا يوعالو نسون أملاخ يسرح نساتم كأيسو قدولن يملخوان العلم أمن كبام يسأروا أب سفراوخا ينبروا أبو يقوم كاب سفراون فنحن حايبلن زسوعي انت تسوعي أي ملسن كاب سبباون أيدحنن قطر شمانتا نزي ذكروا أما سبوتكنوا أتم قبننياتات أبلبهم تملسوا أنا أملاخ إيه بجكاي كتويلوان أما نتنايت انتي نايك أدم ذكروا أنا أملاخ إيه زمساسل النخاء يلوان كم مجمرتها نتم ودأتها كابت انت جناكي كوني كل زنقركو أما مخريك قوم إيو فأدي كلون كفتسم إيه زبالكو أنا إيه نعمرا كم مبرا نتم مخرتي كاب لحق هاجر زسوع أنا إيه هو تزاريبك فتسمو كا إيه أمي كجبرون إيه أتم كاب صدقي زرحكم تررت لبي سمعني صدقي يقرب الله نسرحو أيقونن مدحني كأيدونجون مدحن أبصيون كبريون نإسرائيل كهب إيه ኢሳይያስ ምዕራፍ 47 ፍርዲ ኣብ ልዕሊ ባቢሎን ቁጽሪ 1 ድሕሪ ደጊምሲ ሕንቀቕቲ ስውንቲ ኣይክትበሃልን ኢኽሞ ኣትድንግል ጓል ባቢሎን ውረዲ ኣብ ሓመድ ከዓ ተቐመጢ ኣትጓል ከለዳውያን ብዘይ ዝፋን ኣብ ምድሪ ተቐመጢ መጥሓን ሓዚ እሞ ሓርጭ ጠሓኒ ጉልባብኪ ቅልዒ ነቲ ወለል ዝብል ዘፈር ክዳንኪ ሰብስቢ ደናጎ ኽጥራዩ ጌርኪ ወሓይ ዝተሳገሪ أركانك قلع نورخ خا يرأى حنق فدئه زقت ملكا حدقوا يلبون سمعت تبجاوي ناس اغزابير جيتا سراويت نا اسرائيل قدس ايو اتقوال كداويان دحر دقيم اتي منغستات اي كتبهالن اخمو سقيل كي تقمطي ناب صلماتا غلسي اب حزبي كورخو رستي فنفنكو اب اتكا احلف هابكوم
ንስኺ ኣይመሓርክዮምን ኣርዑትኪ ኣብቶም ኣረገውቲ ኣዚኺ ኣኽበድኪ ነዚ ኣብ ልብኺ ከንበርኪ ብናይ መወዳእታ እውን ከይሓሰብኪ ኣነስ ኮታ ንኹሉ ግዜ እተየ እየ ይበልኪ። ቁጽር 8 እምበኣርሲ ኣትግድዝ ኩሉ ዘይብልኪ ብልብኺ ኸዓ ኣነ ጥራይ እየ እምበር ብጀካይ ካልእ የልቦን ኣነስ ኮቶ ኣይክምብሉን ስእነት ውልድውን ኣይክፈልጥን እየ እትብል ተሰዋኒት ነዚ ስምዒ ክልቲኣተን ስእነት ውልድን ምብልውናን ብሓንቲ መዓልቲ ድንገት ክመጻኺ እየን። ምንም እኳ ጥንቁልናኺ እንተበዝሐ ምዕዛም ክውን እንተበርትዐ ብምሉእ መስፈር ክመጻኺ እየን። ብኽፍኣት ክተወከልኪ እሞ ዝርየኒ የልቦን በልኪ ጥበብክን ፍልጠትክን ኣስሓተኪ ብልብኽውን ኣነ እምበር ብጀካይ ካልእ የልቦን በልኪ። ስለዚ ክትዕዘምዮ ዘይከኣልኪ መዓት ክመጸኪ ከተዝብልዮ ዘይኮነልኪ መከራኻ ክወርደኪ እዩ። ዘይፈለጥክዮ ጥፍኣት ድማ ብድንገት ክወርደኪ እዩ። ምናልባሽ እንተ ጠቐምኪ ምናልባሽ እንተ ኣሰንበደክስ ነቲ ካብ ንእስነትኪ ጀሚርኪ ዝፀዓር ኩሉ ጥንቆላን ብዝሒ ኣስማትክን ሒዝኪ ቅረቢ። ብብዝሒ ምኽርታትኪ ደኸምኪ እቶም ፈለጥቲ ትምህርቲ ሰማይን እቶም ቈጸርቲ ኸዋኽብትን እቶም ነቲ ኣብ ስስርቂ ወርሒ ዝረኽበኪ ዝነግሩኽን ይተንስኡ እሞ የድሕኑኺ። እንሆ ንሳቶም ከም ሓሰር እዮም ሓዊ የንድዶም ካብ ሓይሊ ሃልሃልታ ንነፍሶም ኣየድሕንዋን። ጓህሪ ንምስሓን ዝኸውን ሓዊ ኸዓ ኣብ ቅድሚኡ ኮፍ ንምባል ዝኸውን ኣይክህሉን እዩ። ዕድል እቶም ዝፀዓር ኩሎም ከምዚ ክኸውን እዩ። እቶም ካብ ንእስነት ክጀሚሮም መናግድ ትኺ ዝነበሩ መመገዶም ፀው ክብሉ እዮም። ሓደ እኳ ዘድሕነኪ የልቦን። ትንቢት ኢሳይያስ ምዕራፍ 48 እግዚአብሔር መጻእ ዝፈልጥ ኣምላኽ እዩ። ቁጽሪ 1 ኣቱም ቤት ያዕቆብ ብስም እስራኤል እትስመዩ ካብ ዓይኒ ማይ ይሁዳ ኸዓ ዝፈልፈልኩም ብሓቅን ብጽድቅን ደኣ ኣይኮነን እምበር ብስም እግዚአብሔር እትምሕሉ ንኣምላኽ እስራኤልካ እትውድሱ ዘለኹም ዝስምዑ በታ ቅድስቲ ከተማ ስለ እተሰምዩ ኣብ ጐይታ ሰራዊት ዝስሙ ኣምላኽ እስራኤልካ ስለ እተጸጕዑ እዮም። እትሕሉፍ ኣቐዲመ ነገርኩ ካብ ኣፈይ ወፂኡ እሞ ኣስማዕኹኹም። ብድንገት ገበርክዎ ህልኸኛ ምዃንካን ክሳድካ ጅማት ሓጺን ግንባርካውን ኣስራዚ ምዃኑን ፈሊጠ እየ እሞ ስለዚ ጣውተይ እዩ ዝገበሮ እቲ ጽሩብን ፍሱስን ምስለይ እዩ ዝኣዘዞ ከይትብልሲ ኣቐዲመ ነገርኩኻ ከይኮነኻ ኣስማዕኹኻ። ነዚ ሰሚዕኻ ኣለኻ ንኹሉውን ጠምቶ ንስኻትኩምሲ ኣይተውርይዎ እንዶ ኢኹም? ካብ ሕጂ ጀሚረ ሓድሽን ሕቡእን ዘይፈለጥካዮን ነገር ከስማዓካየ ሕጂ ተፈጥረ እምበር ቀደም ኣይኮነን። ንስኻ ነዝስ እፈልጦ ነይረ ምእንቲ ኸይትብል ቅድሚ ሎሚ ኣይሰማዕኻዮን። ኣይሰማዕኻን ኣይፈለጥካን እዝንኻውን ካብ ቀደም ኣይተኸፍተን። እዚ ኸዓ ጠላሚ ምዃንካን ካብ ማኅፀን ኣዲኻ ጀሚሮም ገበነኛ ኢሎም ከም ዝሰመዩኻን ስለ ዝፈለጥኩ እዩ። ስለ ስመይ ኢለ ቁጥዓይ ኤደንጉ ከይጽንተካ ድማ ስለ ኽብረይ ኢለ ርእሰይ እገታ ኣለኹ። እንሆ ኣምኰኩኻ ግናኸ ከም ብሩር ኣይኮነን። ኣብ እቶን ጸበባ ተዓዘብኩኻ ስለይ እወ ስለይ ኢለ ክጐብሮኤ ከመይ ኢለኸ ንስመይ ይርከስ ክሓድጎ ክብረይ ከዓ ንኻልእ ኣይህብን እየ። ቂሮስ እግዚአብሔር ዝሓረዮ መራሒ ቁጽሪ 12 ኣታ ያዕቆብ ንስኻውን ዝጸውዓኳ እስራኤል ዝስምዓኒ ንሱ ኣነ እየ። ቀዳማይ ኣነ እየ፣ ዳሕራይውን ኣነ እየ። ኢደይ ምድሪ ሰረተት የማነይተይ ከዓ ሰማያት ዘርግሐት። ምስ ዝጽውዖም ድማ ብሓደ ይቖሙ። ኲላኻትኩም ተኣከቡ እሞ ስምዑ። ካባታቶም ከ እዚ ዝገበረ መን እዩ? እቲ እግዚአብሔር ዘፍቅሮ ንፍቓዱ ኣብ ልዕሊ ባቢሎን ክፍጽሞ እዩ፣ ቅልጽሙ ድማ ኣብ ልዕሊ ከለዳውያን ክኸውን እዩ። ኣነ እየ እተዛረብክዎን ዝጸዋዕክዎን፣ ኣነ እየ ዘምጻእክዎ እሞ መገዱ ክሰልጠሉ እዩ። ናባይ ቀረቡ እዚ ስምዑ። ካብ መጀመርታ ብሕቡእ ኣይተዛረብኩን፣ ካብቲ ዝኾነሉ ዘመን ጀሚር ኣብኡ ኣለኹ። ሕጂውን እግዚአብሔር ኣምላኽ ንኣይን ንመንፈስን ልኢኹ ኣሎ። መደብ እግዚአብሔር ቁጽሪ 17 እግዚአብሔር እቲ ተበጃዊኻ ናይ እስራኤል ቅዱስ ከምዚ ይብል፣ ነቲ ዝጠቅም ዝምህረካን በታ እትኸደላ መንገዲ ዝመርሓካን ኣነ እግዚአብሔር ኣምላክካ እየ። ኣየ ትእዛዛተይ ሰሚዕኻ እንተ ትኸውንሲ
ሰላምካ ከም ወሓዚ ጽድቅኻውን ከም ማዕበል ባሕሪ ምኾነ ነይሩ ዘረኻ ከም ሕፃ ፍረኸርስኻውን ከም ድበቱ ምኾነ ስሙ ኸቶ ኣይምጠፈን ካብ ቅድመይ ድማ ኣይምተደምሰሰን ነይሩ ቁጽሪ 20 ካብ ባቢሎን ውፁ ካብ ከለዳውያን ጽለቑ ብድምፂ እልልታ ንገሩ ኣውጁ ክሳዕ ወሰን ምድሪ ኣውርዩ እሞ እግዚኣብሔር ንያዕቆብ ባርያኡ ተበጅይዎ በሉ ብምድረ በዳ ክመርሖም ከሎ ኣይጸምኡን ማይ ካብ ከውሒ ኣውሓዘሎም ከውሒ ሰንጢቑ ማይ ኣፈልፈለ ንረሲኣንሲ ሰላም ይብሎምን ይብል እግዚኣብሔር ሰላም ለኪ ትንቢት ኢሳይያስ ምዕራፍ 49 ካልኣይ መዝሙር ባርያ እግዚኣብሔር ቁጽሪ 1 ኣቱም ደሴታት ስምዓኒ ኣቱም ኣብ ርሑቕ ዘለኹም ህዝቢ ጽንበሉ እግዚኣብሔር ካብ ማህፀን ጸዋዓኒ ካብ ከርሳ ኣደይ ጀሚሩ ስመይ ዘከረ ንኣፈይ ከም በሊሕ ሰይፊ ገበሮ ኣብ ጽላል ኢዱ ኸዓ ሓብኣኒ ስሑል ፍላጻ ገበረኒ ኣብ ጉልድባ እውን ከወለኒ ኣታ እስራኤል ኣነ ዝኸብረሉ ባርያይ ንስኻ ኢኻ ኸኣበለኒ ኣነ ግና ብኾንቱ ጻዓርኩ ንዘይጠቅም ብኸምኡ ሓይለይ ወዳእኹ ግናኸ ፍርደይ ኣብ እግዚኣብሔር ዓስበይ ከዓ ኣብ ኣምላኸ እዩ በልኩ እምበኣርሲ እቲ ኣነ ባርያኡ ክኸውን ንያዕቆብ ናብኡ ክመልሶ ንእስራኤል እውን ናብኡ ክእክቦ ኢሉ ካብ ማህፀን ጀሚሩ ዝደኰነኒ እግዚኣብሔር ይብል ኣሎ ኣነስ ኣብ ዓይኒ እግዚኣብሔር ክቡር እየ ኣምላኸይ ከዓ ሓይለይ ይኮነ እወ ንሱ ይብል ንነገድ ያዕቆብ ንምትንሳእ ነቶም ዝተረፉ እስራኤል ንምምላስ ባርያይ ምዃንካ ኣዝዩ ሒደት እዩ ምድሓነይ ክሳዕ ወሰን ምድሪ ምእንቲ ክበጽሕሲ ብርሃን ኣሕዛብ ከዓ ክገብረካ እየ ነቲ ሰብ ዝነዓቖ ህዝብታት ዝፈንፈንዎ ባርያ ገዛእቲ ንኡ እግዚኣብሔር እቲ ተበጃዊ እስራኤልን ቅዱስን ስለቲ እሙን እግዚኣብሔር ስለቲ ዝመረጸካ ናይ እስራኤል ቅዱስን ኢሎም ነገሥታት ሪኦም ክትንስኡ መሳፍንቱን ክሰግዱ እዮም ይብል ኣሎ ምሕዳስ ኢየሩሳሌም ቁጥር 8-9 እግዚአብሔር ከምዚ ይብል ኣሎ ብምሽእቲ ጊዜ ሰማዕኹኻ ብመዓልቲ ምድሓን ከዓ ረዳእኹኻ ንምድሪ ከተቆማ ዝበረሰ ርስቲ ከተውርሶም ንእስራት ውፁ ነቶም ኣብ ጸልማት ዘለዉ ድማ ተረኣዩ ክትብልሲ ክሕልወካን ቃል ኪዳን ህዝቢ ክህበካን እየ ኣብ መገዲ ክበልዑ ኣብ ኩሉ መላጥ ኮረቢት ድማ መጓሰይ ክረኽቡ እዮም እቲ ዝርሕርሓሎም ክመርሖም ኣብ ዓይኒ ማይ ከዓ ኸብጽሖም እዩ እሞ ኣይክጠምዩን ኣይክጸምኡን እውን እዮም ሃሩር ወይስ ፀሓይ ኣይክጐድኦምን እዩ ንኹሉ ኣኽራነይ መገዲ ክገብሮ እየ ጽርግያታተይ ከዓ ልዕል ክብል እዩ እነሆ እዚኣቶም ካብ ርሑቕ ይመጹ እዚኣቶም ካብ ሰሜንን ካብ ምዕራብን እዚኣቶም ከዓ ካብ ሃገር ሲኒም ይመጹ ቁጽሪ 13 እግዚአብሔር ንህዝቡ ኣጸናንዐ ንሽጉራቱ እውን ክምሕሮም እዩ እሞ ኣቱም ሰማያት እልል በሉ ኣቲ ምድሪ ተሓጐሲ ኣቱም ኣኽራን እልል እናበልኩም ጨድሩ ቁጽሪ 14 ጽዮን ግናን እግዚአብሔር ራሕ ኣቢሉ ሓዲጉን ንጐይታ ረሲዑ እንበለት ሰበይቲ ዶ ንፍረ ከርሳ ክሳዕ ዘይትርሕርሓሉ ነቲ ዝጠቡ ውሉዳ ክትርስዒ ከኣላ እዩ ምንም እኳ ንሳተን እንተረሳዕ ኣነስ ኣይክርስዓክን እየ እነሆ ኣብ ኢደይ ወቂጠኪ ኣለኹ ቁጽርታትኪ ድማ ኩሉ ጊዜ ኣብ ቅድሚ ዓይነይ እዩ ውሉድኪ ቀልጢፎም ይመጹ መፍረስትኽን መጥፋእትኽን ይወጹልኪ ዓይንኸ ቈሊሕ ኣብል እሞ ኣብ ዙርያኺ ጠምቲ ኩላቶም ተኣኻኺቦም ናባኺ ይመጹ ኣለዉ ኣነ ሕያው እየ ይብል እግዚኣብሔር ንኹላቶም ከም ስልማት ክትክደን እዮም ከም መርዓትካ ክትዋናዘፍ እዮም ኢኺ ኣብቲ ዑናኽን ዝባደመ ቦታኽን ኣብቲ ዝጠፍአ ምድርኽን ሕጂ ብርግጽ ነቶም ዝነብሩኺ ክትጽበዮም ኢኺ እቶም ዝወሓጡኺ ድማ ክርሕቑ እዮም እቶም ጠፊኦም ዝነበሩ ውሉድኪ ከዓ ስፍራ ጸቢቡኒ ክነብረሉ ኮታ ኣርሕብለይ ኢሎም ኣብ እዝንኺ ክዛረቡኺ እዮም ሽዑ ብልብኺ ነዚኣቶም መን ወለደለይ ኣነ ውሉደይ ዝጠፍኡኒ መኻን ምርኽትን ስጉግትን ዝነበርኩስ ነዚኣቶም መን ኣዕበዮም እኒኹ በይነይ ተሪፈ ነበርኩ እዚኣቶም ደኣ ኣበይ ነበሩ ክትብሊ ኢኺ ቁጽሪ 22 እግዚአብሔር ኣምላክ ከምዚ ይብል እነሆ ኢደይ ናብ ኣሕዛብ ኣቢለ ከልዕል ንሰንደቕ ዕላማይ ከዓ ናብ ህዝብታት ከቆሞ እየ
ንሳቶም ድማ ንውዳትኪ ሓቂፎም ከምጽልኪ ንዋልድክውን ክሕንግርወን እዮም ነገስታት ከዓ መዕበይትኺ ንግስትታቶም ድማ ሞግዚታት ክኾኑ ብገጾም ኣብ ምድሪ ተደፊኦም ክሰግዱልኪ ተጓጉዕ ግርኹን ክልሕሱ እዮም ንስኺ ከዓ ኣነ እግዚኣብሔር ምዃነይን እቶም ዝጽበዩኒ ድማ ከምዘይሓፍሩን ክትፈልጢ ኢኺ ቁጽሪ 24 ንጅግናዶ ነቲ ዝዘረፎ የግድፍዎ እዮም ወይስ እቲ እተማረኸ ጻድቕ ዶ የምልጥ እዩ እግዚአብሔር ከምዚ ይብል ምሩኻት እቲ ጅግና እኳ ክዝረፉ እዮም ምርኮ እቲ ጨካን ከዓ ክምለስ እዩ ኣነ ከዓ ንመጻርትኺ ክትጻረሮም ንደቅኽውን ከድሕኖም እየ ንጠቓዓትኺ ስጋ ርእሶም ከብልዖም እየ ብደም ርእሶም ከዓ ከም ብኩልዒ ወይኒ ክሰኽሩ እዮም ኩሉ ስጋ ድማ ኣነ እግዚኣብሔር መድሓኒኽን ተበጃዊኽን እቲ ናይ ያዕቆብ ስልጡን ምዃነይ ክፈልጥ እዩ ሰላም ለኪ ትንቢት ኢሳይያስ ምዕራፍ 50 ቁጽሪ 1 እግዚአብሔር ከምዚ ይብል እታ ኣነ ዝፈታሕ ኩሉ ጽሕፈት ምፍታሕ ኣዲኹም ደኣ ኣበይ ኣሎ እቲ ንኡ ዝሸጥክኹም በዓል ዕዳይ መን እዩ እነሆ ብሰሪ በደልኩም ደኣ ኢኹም እተሸጥኩም ብሰሪ ገበንኩም ድማ ኣዲኹም ተፈትሐት ስለምንታይ እዩ ምስ መጻኹስ ሓደ እኳ ዘይጸንሐ ጸዊዕኻ ሓደ እኳ ዘይመለሰለይ ብሓቂ ዶ ኢደይ ንምብጃው ሓጻር እያ ወይስ ክናገፍዶ ሓይሊ የብለይን እነሆ ብመግናሕተይ ንባሕሪ እንጽፎ ንወሓይዝ ድማ ምድሪ ኣጻምእ እገብሮ ሳእን ማይ ከዓ ዓሳታቱ ብጽምኢ ሞይቶም ይምሽምሹ ንሰማያት ብጽልማት እኸድኖም መጐልበቢኡ ድማ ክሊ እገብሮ ቁጽሪ 4 ንድኹም ብቓል ገይረ ምጽናዕ ምእንቲ ክፈልጥሲ እግዚአብሔር ኣምላኽ ናይ ምሁራት ልሳን ሃበኒ ኣብ ጽባሕ የንቅሕ ከም ተምሃሮ ክሰምዕስ ንእዝነይ የንቅሖ እግዚአብሔር ኣምላኽ እዝነይ ከፈተለይ ኣነውን ኣየኣበይኹን ኣየድሓርሓርኩን ዝባነይ ንገረፍቲ ምዕጉርተይ ከዓ ነነጸይቲ ጸጉሪ ሃብኩ ገጸይ ድማ ካብ ጸርፍን ጡፍ ምባልን ኣይከወልኩን እግዚአብሔር ኣምላኽ ይረድኣኒ እዩ እሞ ስለዚ ተጓዕ ኣይበልኩን ስለዚ ንገጸይ ከም ዓረ ገበርክዎ ከምዘይሓፍር ከዓ ፈለጥኩ እቲ ዘጽድቐኒ ቀረባ እዩ መን እዩ ዝማጐተኒ ብሓደ ንቑም መንከ እዩ ተጸራርየይ ይቕረበኒ እነሆ እግዚአብሔር ኣምላኽ ይረድኣኒ ዝኹንነኒ ደኣ መን እዩ እነሆ ኩላቶም ከም ዓለባ ክበልዩ ብልዕውን ክበልዖም እዩ ቁጽሪ 10 ካብኻትኩምሲ ንእግዚአብሔር ዝፈርህ ንድምፂ ባርያ እውን ዝሰምዕ መን እዩ እቲ ብጸልማት ዝመላለስ ብርሃን ከዓ ዝስእን ኣብ ስም እግዚአብሔር ይወከል ኣብ ኣምላኽ እውን ይጸጋዕ እነሆ ኣቱም ሓዊ እተንድዱ ኩልኻትኩም እያድካ እትዕጠቑ ኣብቲ ሃልሃል ተሓዊኹምን ኣብቲ ዝንደድኩምዎ እያድን ኪዱ እዚ ካብ ኢደ እዩ ዝመጸኩም ኣብ ስቃይ ክትድቁሱ ኢኹም ሰላም ለኪ ትንቢት ኢሳይያስ ምዕራፍ 51 ምጽንናዕ ኢየሩሳሌም ቁጽሪ 1 ኣቱም ንጽድቂ ትስዕቡ ንእግዚአብሔር ከዓ እትደልዩ ጽንበሉኒ ናብቲ እተፈንጫኹም ልከውሕን ናብታ እተኸዓትኩምላ ጉድጓድ ዒላን ኣስተብህሉ ሓደ በይኑ ኸሎ ጸዊዐዮን ባሪኸዮን ኣብዚሐዮን እየ እሞ ናብ ኣቦኹም ኣብርሃምን ናብታ ዝወለደትኩም ሳራን ኣስተብህሉ እግዚአብሔር ንጽዮን ከትጸናንዓ ንኹሉ ዕናታታ ከትጸናንዕ ንምድረ በዳኣ ከም ገነት ንበረኻ ድማ ከም ኣታኽልቲ እግዚአብሔር ክገብሮ እዩ እሞ ደስታን ሓጎስን ምስጋናን ቃና መዝሙርን ኣብኣ ክርከብ እዩ ቁጽሪ 4 ሕጊ ካባ ይወፅእ ብርሃን ህዝብታት ክኸውንሲ ፍርደይ ከንብር እየ እሞ ኣታ ህዝበይ ናበይ ኣድህብ ኣታ ዓለተይ ጽንበለኒ
ጽድቀይ ቀረባ እዩ ምድሓነይ ወጽእ ኣሎ ቀላጽመይ ድማ ንህዝብታት ክፈርዱ ደሴታት ከተስፈዋኒ ኣብ ቅልጽመይ ከዓ ክውከላ እየን ዓይንትኹም ናብ ሰማያት ቁሊሕ ኣብሉ ታሕቲ ገጽኩም ከዓ ናብ ምድሪ ጠምቱ እንሆ ሰማያት ከም ትኪ ክበኑ እዮም ምድሪ ድማ ከም ክዳን ክትበልእ እያ እቶም ኣብኣ ዝነብሩ እውን ከምኣ ክሞቱ እዮም ምድሓነይ ግና ንዘለዓለም ክነብር ጽድቀይ እውን ኣይክሰዓርን እዩ ፍልሖ ከም ክዳን ክበልዖም ብልዒ ከዓ ከም ጸምሪ ክበልዖም እዩ ጽድቀይ ግና ንዘለዓለም ምድሓነይ እውን ንውሉድ ወለዶ ክነብር እዩ እሞ ኣቱም ጽድቂ ትፈልጡ ኣታ ኣብ ልብኻ ሕገይ ዘሎካ ህዝቢ ስምዓኒ ላግጺ ሰብ ኣይትፍርሁ ብጸርፎም እውን ኣይትሰንብዱ ኣታ ቕልጽም እግዚኣብሔር ንቓሕ ሓይሊ ተኸደን ከምቲ ብመዓልታት ጥንቲ ብዘመናት ቀደም ዝገበርካዮ ንቓሕ ንረሃብ ዝቖራርጽካ ንገበል ዝወጋእካስ ንስኻዶ ኣይኮንካን ንባሕሪ ናይቲ ብርቱዕ መዓሞቕ ማያት ዘንጸፍካ እቶም ድሑናት ክሓልፍሉ ከዓ ነቲ ቈር ባሕሪ መገዲ ዝገበርካዮኸ ንስኻዶ ኣይኮንካን እቶም እግዚኣብሔር እተበጀዎም ክምለሱ እልል እናበሉ ናብ ጽዮን ክመጹ እዮም ዘለዓለማዊ ሓጐስ ከዓ ርእሶም ክኽልል እዩ ደስታን ሓጐስን ክረኽቡ እዮም ጓህን እህህታን ክሃድም እዩ ቁጥሪ 12 ኣነ ዘጸናንዓኩም ንስኻኸ ካብዚ መዋቲ ሰብ ካብዚ ከም ሳዕሪ ዝሓልፍ ወዲ ሰብ እትፈርህ ስመን ኢኻ ነቲ ሰማያት ዝገተረ ንምድሪ ከዓ ዝሰረተ ነቲ ዝፈጠረካ እግዚኣብሔር ረሳዕካዮ ኩሉ ግዜ ኩሉ መዓልቲ ካብ ነድሪ እቲ ንምጥፋእ እተዳለወ ገፋዒ ትፈርህ ኣለኻ ነድሪ እቲ ገፋዒ ደኣ ኣበይ ኣሎ እቲ እሱር ቀልጢፉ ክፍታሕ ኣይክመውትን ኣይክቕበርን እንጌራውን ኣይክስእንን እዩ ኣነ እግዚኣብሔር ኣምላክካ እየ እሞ ንባሕሪ ማዕበላ ክሳዕ ዝሃምም የናውፃ ስሙውን እግዚኣብሔር ጌታ ሰራዊት እዩ ንሰማያት ክተኽሎም ንምድሪ ከዓ ክስርታ ንጽዮን ድማ ንስኸ ህዝበይ ኢኺ ክብልሲ ቃላተይ ኣብ ኣፍካ ኣንበርኩ ብጽላል ኢደይ እውን ከወልኩኻ ቁጽሪ 17 ኣቲ ኢየሩሳሌም ካብ ኢድ እግዚኣብሔር ጽዋዕ ነድሩ ዝሰተኺ ነቲ ዘስክር ጽዋዕ ዝሰተኺዮን ዝጨለጥክዮን ንቕሒ ተንስኢ ካብ ኩሎም እቶም ዝወለደቶም ደቂ ሓደ እኳ ዝመርሓ የልቦን ካብ ኩሎም እቶም ዘዕበየቶም ደቂ ሓደ እኳ ኢዳ ዝሕዝ የልቦን እዘን ክልተ ነገር ወረዳኺ መን እሞ ክርሕርሓልኪ እዩ ጥፍኣትን ምብራስን ጥሜትን ሰይፍን እንሆልኪ ከመይ ገይረ ከጸናንዓኪ እየ ውልድኪ ዛሕ ኢሎም ከም ድንኩላ ኣብ መፈንጥራ ኣብ ኩሉ ቃራና መገድታት በጥበሉ ቁጣዕ እግዚኣብሔርን መግናሕቲ ኣምላክን መልኦም ስለዚ ኣትሽግርቲ ብወይኒ ደኣ ኣይኮነን እምበር ኣትስኽርቲ ነዚ ስምዒ እግዚኣብሔር ጐይታኺ እቲ ምእንቲ ህዝቡ ዝጣበቕ ኣምላኪ ከምዚ ይብል እንሆ ነቲ ጽዋዕ ስኽራን ነቲ ጽዋዕ ቁጣዓይ ካብ ኢድኪ ወሰድክዎ ድሕርዚ ኣይክሰትይዮን ኢኺ ኣነ ከዓ ኣብ ኢድ እቶም ንነፍስኺ በኣኻ ኣቢልና ክንሳገርሲ ተጐንበሲ ዝበልዋ መሸገርትኺ ክህቦ እየ ንስኺ ድማ ዝባንኪ ነቶም ሓለፍቲ ከም ምድሪ ከም መገዲ ገበርክሎም ትንቢት ኢሳይያስ ምዕራፍ 52 ኣምላኽ ንኢየሩሳሌም ከድሕና እዩ ቁጽሪ 1 ድሕሪ ሕጂ ዘይተገዝረን ርኹስን ኣባኺ ኣይከኣቱን እዩ እሞ ኣቲ ጽዮን ንቕሒ ሓይሊ ክልበሲ ወኢየሩሳሌም ኣቲ ቅድስቲ ከተማ እቲ ብሉጽ ልብሲ ክልበሲ ኣቲ ኢየሩሳሌም ትጓኪ ንገፊ ትንስኢ ተቐመጢ ኣቲ ምርኽቲ ጓል ጽዮን ንማእሰርቲ ክሳድኪ ፍትሕዮ ቁጽሪ 3 እግዚአብሔር ከምዚ ይብል ብኸምኡ ተሸጥኩም ብዘይ ገንዘብካ ክትብጀው ኢኹም እግዚአብሔር ኣምላኽ ከምዚ ይብል ህዝበይ ምእንቲ ኣብኣ ክነብር ቀደም ናብ ግብፂ ወሪደ ኣሶር ከዓ ብዘይ ምኽንያት ጠቕዖ ህዝበይ ብዘይ ምኽንያት ካብ ዝማረኽ ሕጂ ኣብዚ እንታይ ኣሎኒ ይብል እግዚአብሔር ገዛእቲ ከዓ ይጭድሩ ስመይ እውን ኩሉ ግዜ ኩሉ መዓልቲ ይጽረፍ ኣሎ ስለዚ ህዝበይ ንስመይ ክፈልጦ እዩ ስለዚ በታ መዓልቲ እቲኣ እኔኹልካ ዝብል ኣነ ከም ዝኾንኩ ክፈልጥ እዩ ይብል እግዚአብሔር ቁጽሪ 7 እቲ ብስራት ዘበስር ሰላም ዘውሪ ሰናይ ዘበስር ምድሓን ዘውሪ ንጽዮንካ ኣምላኪ ይነግስ ዝብል ኣእጋሩ ኣብ ኣኽራን ክንደይ ጽቡቓት እየን እግዚአብሔር ናብ ጽዮን ምስ ተመልሰ ዓይኒ ንዓይኒ ክርእይዎ እዮም
እሞ እቶም ደረቶምኪ ድምፆም ዓዋቢሎም ሓቢሮም እልል ክብሉ እዮም። ኣትን ዑናታት ኢየሩሳሌም እግዚኣብሔር ንህዝቡ ስለ ዘጸናንዖ ንኢየሩሳሌም ስለ እትበጅዋ ብሓጎስ እልል በላ ሓቢርክን ኣመስግና። እግዚኣብሔር ኣብ ቅድሚ ዓይኒ ኩሎም ኣሕዛብ ነቲ ቅዱስ ቅልጽሙ ቈልዖ ኩለን ወሰናት ምድሪ ኸዓ ምድሓን ኣምላኽና ክርእያ እየን። ርሓቑ ካብ ዝውፅኡ ርኹስ ከቶ ኣይትተንኪዩ። ኣቶም ኣቕሑ እግዚኣብሔር እትጸሩ ካብ ማእከል ውፁ ንጽሑ። እግዚኣብሔር ቀቅድሚኹም ክኸይድ ኣምላኽ እስራኤል ድማ ደጀንኩም ክኸውን እዩ እሞ ብታዋኽ ኣይክትነቕሉን ብምህዳም ከዓ ኣይክትግስግሱን ኢኹም። ራብዓይ መዝሙር ባርያ እግዚኣብሔር ቁጽሪ 13 እነሆ ባርያይ ብእምሮ ከስልጥ ክኸብር ልዕል ክብል ኣዝዩን ክዓዝዝ እዩ። ብዙሓት በኣኻ ከም እተገረሙ ትርኢቱ ካብ ካልኦት ሰብ ሕሱር ነበረ፣ መልክዑ ድማ ካብ ካልኦት ደቂ ሰብ ሓመቐ። ከምኡ ከዓ ንብዙሓት ኣሕዛብ ከገርሞም እዩ። ነቲ ዘይተዘንተወሎም ክርእይዎ ነቲ ዘይሰምዕዎ ድማ ከስተውዕልዎ እዮም እሞ ነገሥታት ኣብ ቅድሚኡ ኣፎም ክሕዙ እዮም። ትንቢት ኢሳይያስ ምዕራፍ 53 ቁጽሪ 1 ነዚ ምስክርና መን ኣመኖ ቅልጽም እግዚኣብሔር ከንመን ተጋህደሉ ኣብ ቅድሚኡ ከም ጨንፈርን ከም ትየካብ ንቑጽ ምድሪ ዝወፅእ ሱርን ጨብጨበ። መልክዕን ውቃበን ኣይነበሮን፣ ምስ ርኢናዮ ዘብህገና ትርኢት ኣይነበሮን። ንዕቑን ብሰብ ድርብዩን እዩ፣ በዓል ስቓይ ብሕማም ልዱይ። ከምቲ ኣብ ቅድሚኡ ገጾም ዝግልብብሉ ሰብ እተዋረደ እዩ። ንሕናውን ገለ እኳ የቋጸርናዮም፣ ብሓቂ ንሱ ንሕማምና ጸሮ፣ ንስቓይና ኸዓ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ቋጸርናዮ። ንሱ ግና ብሰሪ ገበና ቖሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕናውን ብስምብራቱ ሓወና፣ ኲላትና ከም ኣባጊዕ ተባረርና። ነፍሲ ወከፍንና መገዱ ዘንበለ፣ እግዚአብሔር ከአብሳ ኩላትና አብኡ አውደቆ ቁጥር 7 መከራት ጸገበ ርእሱ አዋረደ አፉውን አይከፈተን ከምትና ማሕረድ ዝኽብከብ ገንሸል ከምታ ኣብ ቅድሚ መቕዝታ ስቕት ብል በጊዕ አፉ አይከፈተን ካብ ጥዓትን ፍርድን ተወስደ ካብ ምድሪ ሕያዋን ከም እተቆርጸ ካብቶም ወለደኡ መን ሓሰቦ ብምኽንያት ገበን ህዝበይ ተቐዝፈ እከይ ዘይገበር ሓሶትካ ኣብ አፉ ዘይተረኽበ ክነሱስ መቃብሩ ምስረሲ አንገበሩ ብሞቱ ግና ምስ ሃብታም ኮነ ቁጥሪ 10 እግዚአብሔር ግና በመከራ ከሕምሽሾ ፈተወ ነፍሱን መስዋዕት ኃጢአት ምስወፈያ ዘርኢ ክርኢ መዓልታቱ ከንውሕ እዩ ፈቃድ እግዚአብሔር ኣብ ኢዱ ክሰልጥ እዩ ጻማ ነፍሱ ክርኢ ክጸግብውን እዩ እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ ኣበሶም ድማ ባዕሉ ክጸውር እዩ ነፍሱ ንሞት ስለ ዝወፈያ ምስ በደለኛታት ከዓ ስለ እተቖጽረ ስለዚ ጊዲኡ ምስ ዓበይቲ ክመቕሎ እየ ምርኮውን ምስ ሓያላት ክምቀል እዩ ግና ኃጢአት ብዙሓት ጾረ ምንቲ በደለኛታት ከዓ ለመነ ሰላም ለኪ ትንቢት ኢሳይያስ ምዕራፍ 54 እግዚአብሔር ንእስራኤል ከም ዘፍቅሮም ቁጽሪ 1 ካብ ደቂ እታ ምርዑትስ ደቂ እታ በይና ዘላ ክበዝሑ እዮም እሞ ኣቲ ዘይወለድኪ መኻን እልል በሊ ኣቲ ንምውላድ ዘይጸዓርኪ ዓው ኢልኪ ብደስታ ጨድሪ ይብል እግዚአብሔር ናብ የማነት ጸጋም ከተስፋሕፍሒ ኢኺ ዘርእኺ ንህዛብ ክወርሶም ነተን ዝዓነዋ ከተማታት ከዓ ሰብ ከም ዝነብረለን ክገብረን እዩ እሞ ስፍራ ድንኳንኪ ኣርሕቢ እቲ መጋረጃታት ማሕደርኪ ብዘይ ምቁጣብ ይገተር ኣግማድኪ አንውሒ መታኸልኪውን ኣጽንዒ ፈጣሪኺ ሰብኣይኪ እሞ ስሙ እግዚአብሔር ጌታ ሰራዊት እዩ
እትና እስራኤል ቅዱስ ካ ተበጃው ይኽእዩ ንሱ አምላክ ኩሉ ምድሪውን ይበሃል ስለዚ ኣይክትሓፍርን ኢኽሞ ኣይትፍርሂ ኣይክትንውርን ኢኽሞ ኣይትሕናኺ أرى نور سنتك كترسعي صرفي مبلوناخ دما دحرزي أيكتذكرني إخي كم تا منفساز قوهاي فتحت سبيتي كم تا حدقتي نوش مرعات زي أبير تصوعكي بالأملاكي نحط صار جزي حدا كوخي بعبي محرت جنات كأكبكي إيه بمفساس قطعان قصبت عين قصي كول كلكي بزل ألوما ومحرت جنا كرح رحالكي إيه بل تتبجاول كأملاخ زين أي كمتن مايات نوه إيو مو مايات نوه أمدري ماليسو كي وحز كم زمحلكو كمون كي قطعكن كي جنحكن امحلال لخو سلازي آخران أقوان تزبولو كروبيت ونني انتبولو محراتي سي كاباخي ايك زبلن كيدان سلامي دما نني ايك بلن ايو يبل اتزرح رحالكي اكزي ابيهر حداس يروساليم قطر عسرت حدا اتيو بابولاز دفعكي زيت صنانا عكي حزنتي انهون امانكي سليمك ندقو بسبيروس كأكسرتكي كللات جنبخي بريبونيوس دقيتات كبهي أنكينتوس مكابابيا كله دما بخبر أمنك قبرئ كلاتهم دقخي بجزي أبيركم مهاريهم سلام دقخون عبيك خون إيو بتصدق تصنعي إخي اتفرهيو يبلكن أمو كاب قفعي رحقي سنباد أيك أربكن إيو أمو كابو رحقي إنه كابايد أيكونا نمبر حبيرم يتأخاخبو ألو زخوانا انتخوانا اتوم كتصارو روخي زساما معو كلهم ابكرمي خخوات قيام انه نتي نحمت نفيحو زغورو مساريا عيو كعاز قبر انترنيا انا يزفتركو اناون ايه نتي مطفي كبرس الى يزفتركو ناخخو قولو التسرح اتصوار كل اي كتاقمن ايو نتي نفردز تنساكي كل لسان دما كترت ايو اخي ازي ايو رستي باروت اكزي ابير صدقمون كابا اي بالكزي ابير تنبيت إسياس معرف 55 محرة اكزي أبيهر قطري حاده أتم تصمعات كل خطكم ناميات نعو أتم جنزب زيبلكم كأنعو تشايطو أما بلعو هو نعو بزي جنزب بخمو وين انتصابان تشايطو جنزبكم نتي انجيرا زي كونت ساماكم دما نتزيس قبكم تتفؤ لسلمنتاي تتنكيكم سمعوني نتزيس سبقها بلعو نفسكم ون بتعمي بحك بلايو إذنكم ناباي تصلو أمو ناباي نعو سمعو نفسكم دما بيوت تنبر إياه أنا اتن داويد زي تصفخوه نبارد سقازل عالما وكيدان مساخاتكم كأتو إيه إنهم مسكرن هزبتات مسفنن قزأن هزبتات كخون هابكوه إنهون زي تفلطو هزبي كتسوعيخا زي فلتكا هزب دما منت اكزي أبير أملاك كان منت نا إسرائيل قدسن نسو أخبير كا إيو مو نابخا كوغوي إيو كتر شدشتا نجزي أبير بتزركو الجزية دليوه كربا خلون تصوعوه رسي مقدو عمتسنيخا حسابو يحدك ناب جزي أبير يملس نسخاكم حرائيو أزي قريب الإمو ناب أملاخناون يملس حساباتكم أيكونن مقدتاتكم كأم مقدتاتي أيكونن يبل جزي أبير كم تسمعي كم مدر العلزبل مقدتاتي كم مقدتاتكم حساباتي كأب حساباتكم العلزبل إيو زنابن ورچن كاب سماي كم زورد امون مدرك كيستيو كم زفرن كم زبقلن كاكاي غبرو زرئن زرأي مغبن تقلابي دما كيهابو ندحريت كم زي ملس اتي كاب افاي زوتصق علي كاكمو كخون ايو نتا انا زدليو كسلت ابتا انا زلخو كقنعي ينبر بخونتنا باي اي كملسن ايو بحقوس كتوصو بسلام دما كتسنيكم مو اخرانن كوربيتن ققميكم الل كبللكم كلهم أعوام مررون كتاقع لكم إيام أب كندي شخصيت صحدي أب كندي أمعد ما تصوك بقول إيو إذون نجزي أبيهر سمن زيت أفق زل عالما ملكتن كخون إيو سلام لكي
ምዕራፍ 56 ኩሎም ኣሕዛብ ህዝቢ ኣምላኽ ክኾኑ እዮም። ቁጽሪ 1 እግዚአብሔር ከም ዝብል ምድሓነይ ክመጽእ ጽድቀይ ድማ ክግለጽ ቀረባ እዩ እሞ ፍርዲ ሓልዉ ጽድቂውን ግበሩ። እቲ ነዚ ዝገብር ሰብ ብኡ ዝጸንዕ ንሰንበት ከይርክስ ድማ ዝጥንቃቕ እከይ ከገብርውን ኢዱ ዝሕሉ ወዲ ሰብ ብፁዕ እዩ። እቲ ምስ እግዚአብሔር ሕብረት ዝገበረ መጻእተኛ ብሓቂ እግዚአብሔር ካብ ህዝቡ ክፈልየኒ እዩ ኣይበል። እቲ ስሉብ ድማ እንሆ ንቝጽኦም እየ ኣይበል። ስለዚ እግዚአብሔር ከም ዝብል ኣሎ ነቶም ሰናብተይ ዝሕሉ ንኣይ ዝሕጉስ ዝሓርዩ ኪዳነይ ድማ ዘጽንዑ ስሉባት ናታቶም ዓበይተይን ኣብ ውሽጢ ደንበይን ስፍራ ካብ ኣወዳትን ኣዋልድን ዝበልጽ ስም ክህቦም እየ። ዘይጠፍእ ዘለዓለማዊ ስም ከዓ ክህቦም እየ። ነቶም ምእንቲ ከገልግልዎ ንስም እግዚአብሔር ከፍቅሩ ባሮቱ ክኾኑ ኢሎም ምስ እግዚአብሔር ዝሓበሩ መጻእተኛታት ሰንበት ከየፍርሱ ዝጥንቀቑ ኪዳነይውን ዘጽንዑ ኩላቶም ቤተይሲ ንኹሎም ህዝብታት ቤት ጸሎት ክስመ እዩ እሞ ንኣታቶም ናብ ቅዱስ ከረነይ ከምጾም ኣብ ቤት ጸሎተይ ከዓ ክሐጉሶም እየ። ዝሓርር መስዋዕትታቶምን መስዋዕትታት ሕርዶምን ኣብ መስዊእየይ ቅቡል ክኸውን እዩ። እቲ ነቶም ፋሕ ኢሎም ዘለዉ እስራኤል ዝኣኻኽብ እግዚአብሔር ኣምላኽ ኣብ ርእሲ እቶም እኩባት ካልኦትውን ክእክብ እየ ይብል ኣሎ። መራሕቲ እስራኤል ከም ዝተነቕፉ ቁጽሪ 9 ኣቱም ኣራዊት መረር ኩልኻትኩም ኣቱም ኣራዊት ዱር ኩልኻትኩም ክትበልዑ ንዑ። ሓለውቱ ዕውራት እዮም ኩላቶም ኣእምሮ የብሎምን ኩላቶም ዘይነብሑ በሃማት ኣኽላባት እዮም። ይሓልሙ በጥ ይብሉ ድቃስ ይፈትዉ ኣለዉ። ህሩፋት ኣኽላባት ከቶ ዘይጸግቡ እዮም። እዚኣቶም ሓንቲ እኳ ዘየስተውዕሉ ጓሶት እዮም። ነፍሲ ወከፎም ካብ ቀዳማይ ክሳዕ ዳሕራይ ረብሓ ርእሱ ደለየ ኩሎም ናብ መመገዶም ዘንበሉ። ወይኒ ከምጽእ እየ እሞ ንዑ ብርቱዕ መስተን ሰቲና ንስከር ጽባሕ ድማ ከምዚ ናይ ሎሚ ዕረ ኣዝዩ ዝበለጸ እኳ ደኣ ክኸውን እዩ ይብሉ። ሰላም ለኪ ኢሳይያስ ምዕራፍ 57 ኣምልኾ ጣዖት እስራኤል ከም ዝተነቕፈ ቁጽሪ 1 ጻድቕ ይመውት እሞ ዝሓስቦ የልቦን እቶም ፈራህቲ እግዚአብሔር ከዓ ይምንጠሉ እሞ እቲ ጻድቕ ካብ እከይ ከም እትኣርነበ ዘስተንትኖ የልቦን። ናብ ሰላም ይኣቱ እቶም ብቕንዕና እተመላለሱ ኣብ መደቀሲኦም ይዓርፉ። ቁጽሪ 3 ግናኸ ኣቱም ደቂ ጠንቋሊት ዘርኢ ዘማውን ኣመንዝራን ናብ ዝቕረቡ ንመን ኢኹም እትባጭውሉ ንመን ከኢኹም ኣፍኩም ሃሃ ኣቢልኩም ልሳንኩም እተውፅሉ ኣቱም ንጣዖታት ኣብ ትሕቲ ዝለምዐ ዘበለ ኩልኦም እትብህጉ ንደቂ ድማ ኣብ ሽንጭሮታትን ኣብ ትሕቲ በዓትታትን ኣኻውሕን እትሓርድዎም ደቂ ኣበሳ ዘርኢ ሓሰትን ዶ ኣይኮንኩምን? እቲ ልሙፅ ኣእማን ሩባ እዩ ግዴኺ ንሱ እዩ ብጽሒትኪ ንእውን መስዋዕቲ መስተ ኣፍሰስ ኩሉ መስዋዕቲ ብልዒ ኣቕረብ ኩሉ ኣነ ዶ በዝእ ሕጐስ እየ። ኣብ ልዕሊ ዝበለ በሪኽ ከረን መደቀሲኺ ኣዳሎኺ ኣብኡ ድማ መስዋዕቲ ሕሩድ ክትስውኢ ደየብኪ። ኣብ ድሕሪ ማዕጾን ልዳትን መዘከርታኺ ገበርኪ ናይ ሓዲግኪ ንኻልእ ተቐንጢትኪ ደየብ ኩሉ ንመደቀሲኺውን ኣርሓብኪዮ ምሳታቶም ድማ ኪዳን ኣቶኺ ኣብቲ ዝርእኽዮ ቦታ ኩሉ መደቀሲኦም ፈቶኺ ዘይቲ ሒዝኪ ናብ ንጉሥ ከድኪ ቅዲትኪ ከዓ ኣብዛሕኺ ልኡኻትኪ ናብ ርሑቕ ለኣኪ ክሳዕ ሲኦል ተዋረድኪ ብምርሓቕ መገዲ ደኸምኪ ግናኸ ተስፋ ቐቢጸስ ኣይበልክን መሊስክውን ኣብ ኢድኪ ሓይሊ ረኸብኪ ስለዚ ኣይተሓለልክን እትጠልምን ዘይትዝክርንን ኣብ ልብኺ ዘይሓሰብኪዮንሲ መን እዩ ዘሰንብደክን ዘፍርሃክን ኣነ ዶ ነዊሕ ጊዜ ስቕ ኣይበልኩን እየ ስለዚ ከዓ ኣይፈርሃክንን እምበኣር ኣንስ ጽድቅኽን ግብርኽን ክነግር እየ ገለ እኳ ኣይክጠቕመክን እዩ ምስተእዊ እቶም እኩባትኪ የድሕኑኺ ግናኸ ንፋስ ንኹላቶም ክወስዶም ጸለውታ ንፋስ ከዓ ክጸርጎም እዩ እቲ ናባይ ዝጽጋዕ ግና ነቲ ሃገር ክግንዘቦ ነቲ ቅዱስ ከረነይ ድማ ክወርሶ እዩ እግዚአብሔር ንህዝቡ ረድኤትን ፈውስን ክህብ ከም ዘተስፈወ ቁጽሪ 14 ኣዕርዩ መገዲ ጽረጉ ካብ መገዲ ህዝበይ መዕንቀፍ ኣርሕቑ ክበሃል እዩ
ስለዚህ እቲ ንዘለዓለም ዝነብር ልዑልን ዕዙዝን ቅዱስን ዝስሙ ከምዚ ይብል ኣሎ ኣብቲ ልዑልን ቅዱስን ስፍራ እነብር ኣለኹ ግናኻ ንመንፈስ ትሑታት ህያው ክገብሮ ንልቢ ድቁሳትካ ህያው ክገብሮስ ምስቲ ድቁስን ትሑትን መንፈስ ዘለዎ ሰብ ድማ እነብር ኣለኹ ንዘለዓለም ኣይክበኣስን ንሓዋሩኻ ኣይክቆጣዕን እየ እንተ ዘይኮነስ እተን ዝፈጠርክዎን ነፍሳትን መንፈስን ኣብ ቅድመይ ምትሓለላ ብስሪ ኣበሳ ንፍገቱ እየ እተቆጣዕኹን ዝወቕዓክዎን ተሓባእኩ ተቆጣዕኩ ድማ ንሱ ዓልዩ ብመንገዲ ልቢ ኸደ መንገድታቱ ርኤኹ ክሕውየን ክመርሖን እየ ንኡኡን ንጉህያቱን ከዓ ምጽንናዓይ ክመልሰሎም እየ ኣነ ፍረ ኸናፍር ክፈጥር እየ ሰላም ሰላም ነቲ ኣብ ርሑቕን ኣብ ቀረባን ዘሎ ይኹን ኣነ እውን ክሕውየ እየ ይብል እግዚኣብሔር እቶም ረሲኣን ግና ከምቲ ዝናወፅ ባሕሪ እዮም ካሃዲ ኣይክእልን እዩ እሞ ማያቱ ጭቃን ርስሓትን የውፅእ እቶም ረሲኣንሲ ሰላም የብሎምን ይብል ኣምላኸይ ትንቢት ኢሳይያስ ምዕራፍ 58 ሓቀኛ ጾም ቁጥሪ 1 ኣፍካ መሊእኻ ጨድር ኣይተቋርጽ ድምፅኻ ከም መልእኽቲ ዓዋብል ንህዝበይ ኣበስኦም ንቤት ያዕቆብ ድማ ኃጢኣቶም ንገሮም ኣብቲ ጽባሕ ይደልዩኒ መገድታተይ ክፈልጡ ድማ ይፈቱ ከምቲ ጽድቂ ዝገብርን ሕጊ ኣምላኹ ዘይሓደገን ህዝብስ ሕጊ ጽድቂ ካባ ይደልዩ ናብ ኣምላኽ ክቐርቡውን ይፈቱ ስለምንታይ ደኣ ጾምና ንስኻ ድማ ዘይርኢኻና ስለምንታይ ከነፍስና ኣሕሳእና ንስኻውን ግዱዝ ዘይገበርካ እንሆ ብመዓልቲ ጾምኩምሲ ተግባርኩም ኢኹም እትገብሩ ንጉዝኣትኩም ድማ ትገፍዕዎም ኣለኹም እንሆ ብባእስን ብመክርኻርን ብሕሱም ውቃዕ ጉስጥን ኢኹም እትጾሙ ድምፅኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም እቲ ኣነ ዝፈትዎ ጾምን እታ ሰብ ንነፍሱ ዝሕሳኣላ መዓልትን ከም ዝመሰለ ድዩ ከም ስልስላ ርእስኻ ምድናንን ካሻን ሓሙኽሽትን መንጸፍካ ምግባርን ነዚ ዲኻ ጾምን እግዚኣብሔር ዝቕበሎ መዓልትን እትብሎ ዘለኻ እቲ ኣነ ዝፈትዎ ጾምሲ ንማእሰር እከይ ምፍታሕ ንማእሰርቲ ኣርዑት ምዝላእ ንጥቑዓት ምውፃእ ሓራ ኣርዑት ዘበለ ኩሉውን ምስባር ዶ ኣይኮነን እንጌረኻ ንጥሙይ ክትመቀል ነቶም እተሰዱ ድኻታት ናብ ቤትካ ክትእቱ ዕሩቕ እንተሪኢኻ ክትከድኖ ካብ ስጋኻ እውን ከይትሕባእ ዶ ኣይኮነን ሽዑ ብርሃንካ ከም ወጋሕታ ኮይኑ ክወፅእ ምሕዋይካ ከዓ ቀልጢፉ ክበቁል ጽድቅኻ ድማ ቀቅድሜኻ ክኸይድ ክብሪ እግዚኣብሔር እውን ደጀንካ ክኸውን እዩ ሽዑ ክትጽውዕ እግዚኣብሔር ከዓ ክምልሰልካ ክተእዊ ንሱ ድማ እንዲኹ ክብል እዩ ንርዑት ንምውጥዋት ኣጻብዕ ንሕማቕ ዘረባ ከዓ ካብ ማእከልካ እንተ ኣርሓቕካ ካብ ናይ ነፍስኻ ንጡመይ እንተመቕልካ ንጭንቕቲ ነፍሲ እንተ ኣጽገብካ ሽዑ ብርሃንካ ኣብ ጸልማት ክወፅእ ጸልማትካውን ከም ቀትሪ ክኸውን እዩ እግዚኣብሔር ንኹሉ ግዜ ክመርሓካ ኣብ ምድራ ጻምእነ ነፍስኻ ከጽግባ ንዕጽምትኻ ድማ ከበርትዖ እዩ ንስኻ ከም ዝሰተየ ኣታኽልትን ከምቲ ማይ ዘይነጽፍ ዓይኒ ማይን ክትከውን ኢኻ ደቅኻ ነቲ ቀደም ዝዓነወ ክነድቁ እዮም ንመሰረት ብዙሓት ወለዶ ከተቐውም ኢኻ ነዳቕ ፍሩስን መሳፍሮ ዝኸውን መገዲ ምዕረይን ተባሂልካ ክስመ ኢኻ ኣብ ምኽባር ሰንበት ዘሎ በረኸት ቁጽሪ 13 ብሰንበት በተቐድስቲ መዓልተይ ከም ፍቓድ ርእስኻ ኸይትገብር እግርኻ እንተ ዝሓጥካ ንሰንበት ከዓ ደስታ ነተቐድስቲ መዓልቲ እግዚኣብሔር ድማ ክብርቲ ኢልካ እንተ ሰሚኻያ እንተ ኣኸበርካያ መገዲ ርእስኻ ድማ እንተ ዘይከድካ ፍቓድ ርእስኻ እንተ ዘይገበርካ ኮንቱ ዘረባውን እንተ ዘይተዛረብካ ኣፍ እግዚኣብሔር ተዛሪቢ እሞ ሽዑ ብእግዚኣብሔር ደስ ክብለካ እዩ ኣነ ድማ ናብቲ በረኽቲ ምድሪ ከደይበካ ርስቲ ኣቦኻ ያዕቆብ እውን ከብልዓካ እየ ትንቢት ኢሳይያስ
ምዕራፍ 59 ነቢ ሓጢአት ህዝቢ ከም ዝወገዘ ቁጽሪ 1 እንሆ ኢድ እግዚአብሔር ንምድሓን ሓጻር ኣይኮነትን ከይሰምዕኻ እዝኑ ኣይጻንዖን እዩ ግናኸ ኣእዳውኩም ብደም ኣጻብዕኩም ብበደል ረኺሰን ከናፍርኩም ሓሶት ይዛረባ ልሳንኩም ከዓ ክፍኣት ይናገር ኣሎ እሞ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላለየኩም ኣበሳኹም እዩ ከይሰምዓኩም ከዓ ኣብ ቅድሚኹም ገጹ ዝሕብኣልኩም ሓጢአትኩም እዩ ብጽድቂ ዝጠርዕ ሓደ እኳ ይህልቦን ብሓቂ ዝምጉት ሓደ እኳ ይህልቦን ኣብ ኮንትነት ይውከሉ ሓሶት ከዓ ይዛረቡ እከይ ጠንሱ ሓጢአቱን ይወልዱ ኣለዉ እንቋቁሖ ገበል ይሓቕፉ ዓለባ ሳሬት ከዓ ይኣልሙ እቲ ካብ እንቋቁሖኦም ዝበልዕ ይመውት ካብቲ እትጨፍለቐ ድማ መንደልቶ ይነቁሕ ዓለቦኦም ክዳን ኣይከውንን ብግብሮም ከዓ ኣይክኽደኑን እዮም ግብሮም ግብሪ እከይ እዩ ኣብ ኣእዳዎም ድማ ግብሪ ዓመፅ ኣሎ ኣእጋሮም ናብ እከይ ይጐያ ንጹህ ደም ንምፍሳስ ይቕልጥፉ ሓሳቦም ሓሳብ እከይ እዩ ጥፍኣትን ምዕናውን ኣብ መገድታቶም ኣሎ ንመገዲ ሰላም ኣይፈልጥዋን ኣብ ኣካይዶኦም ቅንዕና የልቦን ንመገድታቶም ይጠዋውይዎ እቲ ብኡ ዝኸይድ ዘበለ ንሰላም ኮታ ኣይፈልጣን ህዝቢ ከም ዝተነስሑ ቁጽሪ 9 ስለዚ ቅንዕና ካባና ረሓቐ ጽድቅውን ኣይርክበናን እዩ ንብርሃን ንጽበ እንሆ ኸዓ ጸልማት ንድሙቕ ብርሃን ንጽበ ግናኸ ብጸልማት ኢና እንመላለስ ዘለና ከም ዕውራት ንመንደቕ ሓሰስ ንብሎ እወ ከምቶም ዓይኒ ዘይብሎም ሓሰስ ንብል ኣሎና ቀትሪ ኸሎስ ከም ብጊዜ ጽልግልግታ ደርገፍገፍ ንብል ምስ ምሉእ ሓይልና ከም ምዉታት ኮንና ኩላትና ከም ድብታት ንሃብብ ከም ርግቢት ንቖዝም ንቐንዕና ንጽበ ኣሎና ግናኸ የልቦን ንምድሓን ንሱውን ካባና ርሑቕ እዩ ቁጽሪ 12 ገበና ኣብ ቅድሜኻ ብዙሕ እዩ እሞ ሓጢአትና ድማ ይምስክረልና ኣሎ ገበና ምሳና እዩ ዘሎ እሞ ንኣበሳና ንፈልጦ ኢና ካብ እግዚኣብሔር ዓሎና ክሓድናዮውን ንኣምላኽና ከይንስዕቦ ድማ ተዛሓጥና ግፍዕን ዕልወትን ተዛረብና ዘረባ ሓሶት ጠኒስና ካብ ልብና ደርጓሕናዮ ፍርዲ ድማ ንድሕሪት ኣቢሉ ተመልሰ ጽድቅኻ ኣብ ርሑቕ ቆመ ሓቂ ኣብ ኣደባባይ ወዲቑ እዩ እሞ ቅንዕና ኸኣቱ ኣይተኻእሎን እግዚኣብሔር ንህዝቡ ክብጀወ ደልዩ እዩ ቁጽሪ 15 እወ ሓቂ ተሳእነ እቲ ካብ እከይ ዝርሓቕ ድማ ርእሱ ንዘመተ ይውፊ እግዚኣብሔር እዚ ረአየ ቅንዕና ስለ ዘየልቦ ኸዓ ጓሃየ ቁጽሪ 16 ደጊም ሓደ እኳ ከም ዘየልቦ ረአየ ሓደ እኳ ዘማልድ ስለ ዝተሳእነ ተገረመ ሽዑ ቀልጽሙ ረድኦ ጽድቅውን ደገፎ ንጽድቂ ከም ድርዒ ገይሩ ተኸድኖ ኣብ ርእሱ ድማ ናይ ምድሓን ቁርዓ ርእሳ ኣእተወ ክዳን ምፍዳይ ሕነ ከኣተውን ዘፈ ንጸዓትውን ከም ባርኖስ ገይሩ ለፈፎ ከከም ግብሮም ክፈድዮም እዩ ኩራ ንተጻረርቱ ፍዳ ንጸላእቱ ንደሴታትውን ፍዳ ክህብ እዩ እምበር ስም እግዚኣብሔር ካብ ምዕራብ ክብሩ ኸዓ ካብ ምብራቕ ፀሓይ ክፍራሕ እዩ ጸላኢ ከም ውሒዝ ደሪኹ እንተመጸ ትንፋስ እግዚኣብሔር ክሰጎ እዩ ንጽዮንን ነቶም ካብ ምዕላዎም ናብ ያዕቆብ ዝምለሱም ተበጃዊ ክመጽእ ይብል እግዚኣብሔር ኣነስ ኪዳነይ ምሳታቶም እዚ እዩ ይብል እግዚኣብሔር እቲ ኣባኻ ዘሎ መንፈሰይን እተን ኣብ ኣፍካ ዘንበርክወን ቃላተይን ካብ ኣፍካ ወይስ ካብ ኣፍ ደቅኻ ወይ ካብ ኣፍ ደቂ ደቅኻ ካብ ሕጂ ክሳዕ ዘለዓለም ኣይክርሕቕን እዩ ይብል እግዚኣብሔር ትንቢት ኢሳይያስ ምዕራፍ 60 መጻኢ ክብሪ ኢየሩሳሌም ቁጽሪ 1 ብርሃንኪ መጺኡ ክብሪ እግዚኣብሔር ከዓ ወፂልኪ እሞ ተንስኢ ብርሂ እንሆ ጸልማት ንምድሪ ጣቓ ድማ ንህዝብታት የገልብቦም ግናኸ እግዚኣብሔር ኣብ ልዕሊኺ ክወፅእ ክብሩውን ኣብ ልዕሊኺ ከርኢ እዩ ኣሕዛብ ናብ ብርሃንኪ ነገሥታት ከዓ ናብ ጸዳል ምብራቕ ክመጹ እዮም ዓይንትኺ ናብ ዙርያ ቋሓብል እሞ ጠምቲ ኩሎም ተኣኪቦም ናባኺ ይመጹ ኣለዉ ኣወዳትኪ ካብ ርሑቕ ኣዋልድክውን ተሓቒፈን ይመጹ ኣለዉ
ملآت بحري نابخخ ملس حبت أحزاب كأ نابخخ متسيومو شعو كتريو بتحقواس دما كتنصبارق إيخي لبخون تلقرق كبلن كرحبن إيو بزحي أقمالن ربعات أقمال مديانن إفن كلماخئين كلاتهم كاب سباخ متصو ورقن عطانن كمتصو وداسي እግዚአብሔር كأك نغرو إيم كلاتن مغاسيتات كدار نابخخ كبا ديبلاتات نبيت كغلغلوخي ባህን ምባለይ ናመሱ እየ ክስውኡ እዮም ኣነውን ንቤት ክብረይ ከኽብሮ እየ ቁጽሪ 8 እዞም ከም ደበናን ከም ናብ ኣባይትን ዝነፍራ ረጋቢትን ዝሞፁ እንታወት እዮም ደሴታት ይጽበያኒ ንሱ ኣኽቢርኪ እሞ ንደቅኺ ምስ ብሩሮምን ወርቆምን ናብ ስም እግዚኣብሔር ኣምላኪ ናብቲ ናይ እስራኤል ቅዱስ ካብ ርሑቕ ምእንቲ ኸምጻኣስ መራክብ ተርሴስ ቅድም ክመጻየን ብኹራይ ወቂዐኪ ብልውሃተይ ግና ምሒረኪ እየ እሞ ደቂ መጻእተኛታት ንቐጽርኺ ክነድቅዎ ነገሥታቶም ከኣ ከገልግሉኺ እዮም እቲ ዘይግዛእኪ ህዝብን መንግሥትን ክጠፍእ እወ እዞም ኣሕዛብ ብጥራስ ክጾምቲ እዮም እሞ ሃብቲ ኣሕዛብ ምእንቲ ከኣትወልኪ ነገሥታቶም ድማ ተዓጅቦም ከኣትውኽስ ደጌታትኪ ኩሉ ግዜ ክፉት ክኸውን ለይትን መዓልትን ኣይክዕጸኑ እዩ ነቲ ስፍራ መቕደሰይ ምእንቲ ክስልምዎ ክብሪ ሊባኖስ ጽሕድን ሙዝን ዘበን ሓቢሮም ክመጹኺ እዮም ኣነውን ንስፍራ መርገጽ እግረይ ከኽብሮ እየ ደቂ ጠቕዓትኺ እናደነኑ ናባኺ ክመጽኡ እቶም ዝነዓቑኺ ኩሎም ድማ ናብ ትሕቲ ኣእጋርኪ ፍግም ክብሉ እዮም እሞ ከተማ እግዚኣብሔር ጽዮን ናይ እስራኤል ቅዱስ ኢሎም ክሰሚኺ እዮም ቁጽሪ 15 ኣብ ክንድቲ ሓደ እኳ ዘየግልሰኪ ሕድግትን ጽልእትን ዝነበርኪ ኣነይ ዘለኣለማዊ መሓበንን ንውልድ ወለዶ ኸኣ ደስታን ክገብረኪ እየ ጸባ ኣሕዛብ ክትጠቡይ ኣጥባት ነገሥታት ከኣ ክትጠቡይ ኢኺ ኣነ እግዚኣብሔር መድሓኒኺ እቲ ናይ ያዕቆብ ስልጡን ተበጃዊኺ ምዃነይ እውን ክትፈልጢ ኢኺ ኣብ ክንዲ ናሃሲ ወርቂ ከምጽእ ኣብ ክንዲ ሓጺን ብሩር ኣብ ክንዲ ዕንጨይቲ ከኣ ናሃሲ ኣብ ክንዲ እምኒ እውን ሓጺን ከምጽእ እየ ኣሕሉቕኪ ሰላም ሽማሙትኺ ድማ ጽድቂ ክገብር እየ ድሕርዚ ዓመፅ ኣብ ምድርኺ ጥፍኣትን ምዕናውን ኣብ ዶብኪ ኣይክስምዓን እዩ ግናኸ ንቕጽርታትኪ ምድሓን ንደጊታትኪ ኸኣ ምስጋና ኢልኪ ክትሰምይየን ኢኺ እግዚኣብሔር ዘለኣለማዊ ብርሃንኪ ኣምላክኪ ድማ ክብርኺ ክኸውን እዩ እምበር ድሕርዚ ፀሓይ ብመዓልቲ ብርሃንኪ ኣይክትከውንን ወርሒ ኸኣ ብምድማቓ ኣይከተብርሃልክን እያ እግዚኣብሔር ዘለኣለማዊ ብርሃንኪ ክኾነልኪ መዓልትታት ሓዘንኪ ኸኣ ክውድኣ እየን እሞ ድሕርዚ ፀሓይኪ ኣይክትዓርብን ወርሕኺ ድማ ኣይክትጐድልን እያ ኩሎም ህዝቢ ብዘለዉ ጻድቃን ክኾኑ ነቲ ሃገር ከኣን ዘለዓለም ክወርስዋ እዮም ንሳቶም ንኽብረይ ዝኸውን ጨንፈር ተኽለይ ግብሪ ኣእዳወይ እዮም እቲ ንእሽቶ ሽሕ እቲ ኣዝዩ ውሑድ ከኣ ብርቱዕ ህዝቢ ክኸውን እዩ ኣነ እግዚኣብሔር ነዚ ብግዚኡ ቀልጢፈ ክገብሮ እየ ትንቢት ኢሳይያስ ምዕራፍ 61 ዓመት ጸጋ እግዚአብሔር ቁጽሪ 1 ንትሑታት ብስራት ከበስርሲ እግዚአብሔር ቀቢእኒ እሞ መንፈስ እግዚአብሔር ኣምላኽ ኣብ ልዕለይ እዩ ንስቡራት ልቢ ክዝንን ንምሩኻት ሓርነት ንእስራት ካብ መፍታሕ ክእውጅ ለኣኸኒ ዓመት ጸጋ እግዚአብሔርን መዓልትሕነ ኣምላኽናን ክእውጅ ንኹሎም ሕዙናት ከትጸናንዕ ኣእዋም ጽድቂ ንኽብሩ ዝኸውን ተኽሊ እግዚአብሔር ተባሂሎም ምእንቲ ክስመዩ ድማ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም ኣብ ክንዲ ሓዘን ከኣ ዘይተሓጐስ ኣብ ክንዲ መንፈስ ጓሃውን ክዳን ምስጋና ክህቦም ለኣኸኒ ቁጽሪ 4 ነቲ ናይ ቀደም ዑናታት ክሃንጹ ነቲ ቀደም ዝባደመ ከቑሙ ነተን ካብ ውሉድ ወለዶ ዝዓነዋ ፍሉሳት ከተማታት ክሕድሱ እዮም ጓኖት ደው ኢሎም ንምጓሲታትኩም ክጓስዩ መጻተኛታት ድማ ሓረስተትኩምን ናበይቲ ኣታኽልቲ ወይንኹምን ክኾኑ እዮም ንስኻትኩም ግና ካህናት እግዚአብሔር ክትስመዩ ኢኹም ሰብ ከኣገልገልቲ ኣምላኽና ክብለኩም እዩ ሃብቲ ኣሕዛብ ክትበልዑ ብኽብሮም ድማ ክትከብሩ ኢኹም ኣብ ክንዲ ነውርኹም ከዓበት ክትቅበሉ ኢኹም ኣብ ክንዲ ጸርፊ ብዕድሎም ክሕጐሱ እዮም ስለዚ ኣብ ሃገሮም ከዓበት ክግንዘቡ
ዘለዓለማዊ ሓጎስ ድማ ክረኽቡ እዮም ኣነ እግዚኣብሔር ንቕንዕና የፍቅሮ ንኸትርን ዓመፃን እጸልኦ እየ እሞ ኢዶም ብሓቂ ክፈድዮም ዘለዓለማዊ ኪዳን ከዓ ምስኦም ከኣቱ እየ ዘርኦም ድማ ኣብ ህዛብ ትውልዶም ከዓ ኣብ ህዝብታት ፍሉጥ ክኸውን እዩ እቶም ዝርእይዎም ኩሎም እግዚኣብሔር ዝባረኾም ዘርኢ ምዃኖም ክፈልጡ እዮም ከምቲ ኣኽሊል ኣብ ርእሱ ዝደፍአ መርዓዊ ከምታ ብስልማት እተሰለመት መርዓት እግዚኣብሔር ልብሲ ምድሓን ኣልቢሱኒ ብመርገፍ ጽድቂ እውን ኣጐልቢብኒ እዩ እሞ ብእግዚኣብሔር ኣዝየ እሕጐስ ነፍሰይ ብኣምላኸይ ባህ ይብላ ኣሎ ከምቲ ምድሪ ብቋሊኣ እተውፅእ ከምቲ ኣታኽልቲ ከዓ ዘርኡ ዘብቁል ከምኡውን እግዚኣብሔር ኣምላኽ ኣብ ቅድሚ ኩሎም ኣሕዛብ ጽድቅን ምስጋናን ከብቁል እዩ ሰላም ለኪ ትንቢት ኢሳይያስ ምዕራፍ 62 ዕቤት ኢየሩሳሌም ቁጽሪ 1 ጽድቃ ከም ድሙቕ ብርሃን ምድሓና ከዓ ከም ሃልሃልታ ፋና ማሕ ክሳዕ ዝብል ስለ ጽዮን ስቕኣይ ክብልን ስለ ኢየሩሳሌም ድማ ኣይክዓርፍን እየ ኣሕዛብ ንጽድቅኺ ኩሎም ነገሥታት ከዓ ንኽብርኺ ክርእዩ እዮም በቲ ኣፍ እግዚኣብሔር ዘውፅኦ ሓድሽ ስም ክትስመይ ኢኺ ኣብ ኢድ እግዚኣብሔር ክቡር ኣኽሊል ኣብ ኢድ ኣምላክኪ ድማ ዘውዲ ንጉሥ ክትኮን ኢኺ ድሕርዚ ሕድግቲ ኣይክትበሃልን ኢኺ ሃገርኪ ከዓ ጸምጸም በርኻ ኣይክትበሃልን እያ እግዚኣብሔር ባህ ኢሉልኪ ሃገርኪ ድማ ሒማኣ ረኺባ እያ እሞ ንስኽስ ደስታይ ኣብኣ እዩ ክትስመይ ኢኺ ሃገርኪ እውን ሒማ ክትበሃል እያ ከምቲ ጎበዝ ንድንግል ዝምርዖ ከምኡ ደቅኺ ክምርዓውኺ እዮም እሞ መርዓዊ ብመርዓቱ ከም ዝሕጐስ ከምኡ ኣምላኪ ብኣኺ ክሕጐስ እዩ ቁጽሪ 6 ኢየሩሳሌም ኣብ ልዕሊ ቅጽርኺ ሓለዉ ተዓቒሙ ኣለኹ ለይትን መዓልትን ከቶ ስቕኣይ ክብሉን እዮም ኣቱም ንእግዚኣብሔር እተዘክርዎ ኣይትዕረፉ ንኢየሩሳሌም ክሳዕ ዘጽንዓ ኣብ ምድሪ እውን መመስገኒ ክሳዕ ዝገብራ ኣይትዕርፍዎ እግዚኣብሔር ብየማናይ ኢዱን ብሓያል ክልጽሙን መሓለ እቶም ዝኣከብዎ ክበልዕዎ ንእግዚኣብሔር ከዓ ከመስግንዎ እዮም እቶም ዘእተውዎ ድማ ኣብ ኣጸድ መቕደሰይ ኮይኖም ክሰትይዎ እዮም እምበር ብሓቂ ድሕርዚ እኽልኺ ንጸላእትኺ ምግቢ ክኾኖም ኢለ ኣይክህቦምን እየ ነቲ ዝጸዓር ኩሉ ወይንኺ ከዓ ጓኖት ኣይክሰትይዎን እዮም ቁጽሪ 10 ሕለፉ ብደጌታት ሕለፉ መገዲ ነቲ ህዝቢ ኣዳልውሉ ኣጣጥሑ መገዲ ጽርግያ ኣጣጥሑ ኣእማን ጽረጉ ንህዝብታት ሰንደቕ ዕላማ ኣልዕሉሎም እንሆ እግዚኣብሔር ክሳዕ ወሰን ምድሪ ኣወጀ ንጓል ጽዮን እንሆ ምድሓንኪ ይመጽእ ኣሎ እንሆ ደመወዙ ምስኡ ኣሎ ዓስቡኻ ቀቅድሚ እዩ በልዋ ንሳቶም ድማ ቅዱስ ህዝቢ እግዚኣብሔር እተበጀዎም ኢሎም ክሰምይዎም እዮም ንስኹውን እትበሃግ ዘይትሕደግ ከተማ ክትበሃሊ ኢኺ ሰላም ለኪ ትንቢት ኢሳይያስ ምዕራፍ 63 ኣምላኽና ሕነ ዝፈደላ መዓልቲ ቁጽሪ 1 እዚ ብኽዳውንቱ ዘጌጸ ብሓይሊ ጉልበቱ ዝሽነን ካብ ኤዶም ካብ ቦጽራ ግምጃ ለቢሱ ዝመጽእ መን እዩ ኣነ እየ እቲ ብጽድቂ ዝዛረብ ንምድሓን ስልጡን ስለምንታይ ክዳንካ ቆይሐ ስለምንታይ ከኣልባስካ ነቲ ናይ ርጋጽ ዘቢብ መሰለ መዓልቲ ምፍዳይ ሕነ ኣብ ልበይ ነይራ ዓመት እቶም ብጅዋተይ ከዓ መጺያ እያ እሞ ኣነ በይነይ ነቲ መጽመቕ ዘቢብ ረገጽክዎ ካብ ህዝብታት ሓደ እኳ ምሳይ ኣይነበረን ብኹራይ ረገጽክዎም ብነድረይ ድማ ጨፍለቕክዎም ደሞም ኣብ ክዳውንተይ ተናጠረ ብዘሎ ኣልባሰይ ከዓ ጸየቕኩ ግልጽ በልኩ ሓጋዚ ከዓ ኣይነበረንን ዝድግፈኒ ስለ ዘይተረኽበ ከዓ ተዓነድኩ ሽዑ ቅልጽመይ ኣድሓነኒ ነድረይ ከዓ ደገፈኒ ብኹራይ ንህዝብታት ረገጽክዎም ብነድረይ ድማ ኣስከርክዎም ደሞም ከዓ ኣብ ምድሪ ኳዓኹ
እግዚአብሔር ንእስራኤል ዘርአዮም ሕያውነት። ቁጥር 7 ኣነ ከምቲ እግዚአብሔር ዝገበረልና ኩሉ ሰናይ ግብርን ከምቲ ንቤት እስራኤል ዝገበረላ ዓብይ ግብርን ከም መጠን ምሕረቱን ዕቤት ለውሃቱን እናዘከርኩ ሰናይ ግብሪ እግዚአብሔርን ውዳሴኡን ክነግር እየ። ብሓቂ ህዝበይ ዘይጠልሙ ደቂ እዮም በለ እሞ መድሓኒኦም ኮነ። ኣብ ኩሉ ፀበቦኦም ፀበቦ መልኣክ ገጹ ድማ ኣድሓኖም። ብፍቕርን ብልውሃቱን ተበጀዎም። ብዝሓለፈ ዘመናት ኩሉ ግዜ ሓንጎሮምን ሓዘሎምን ንሳቶም ገና ዓለዉ ንቅዱስ መንፈስኻ ኣጓሃዩ። ስለዚ ጸላኤኦም ኮነ ባዕሉውን ተዋግኦም። ሽዑ ንሱ ንዘመን ቀደምን ንሙሴን ንህዝቡን ዘከረ። እቲ ምስቶም ጓሶት መጓሲኡ ካብ ባሕሪ ዘውፅኦም ኣበይ ኣሎ? እቲ ንቅዱስ መንፈሱ ኣብ ውሽጦም ዘሕደረ ኣበይ ኣሎ? እቲ ንኽቡር ቅልጽሙ ኣብ የማን ሙሴ ዘሕለፈ እቲ ንርእሱ ዘለዓለማዊ ስም ምእንቲ ክገብር ኣብ ቅድሚኦም ማያ ዝኸፈለ እቲ ከም ፈረስ ኣብ በረኻ ከይተዓንቀፉ ኣብ መዓሙቕ ዝመርሖም ኣበይ ኣሎ? ከብቲ ናብ ለሰ ከም ዝወርዳ ከምኡ መንፈስ እግዚአብሔር ናብ ዕረፍቲ ኣብጽሖም ንርእስኻ ክቡር ስም ክትገብርሲ ንህዝብኻ ከምኡ ጌርካ መራሕካዮም። ምሕረትን ረድኤትን ንምርካብ ዝግበር ጸሎት። ቁጽሪ 15 ካብ ሰማይ ኣብ መንጽር ካብቲ ማሕደር ቅድስናኻን ግርማኻን ካጠምት ጸዓትካን ስልጡን ግብርኻን ኣበይ ኣሎ? ርሕራሐ ልብኻን ምሕረትካን ካባይ ተኸልከለ? ንስኻ ደኣ ኢኻ ኣቦና አብርሃም ኣይፈለጠናን እስራኤል ድማ ኣየሌሌናን እዩ እሞ ወእግዚአብሔር ንስኻ ኢኻ ኣቦና ስምካ ኸዓ ካብ ዘለዓለም ተበጃዊና እዩ። ወእግዚአብሔር ካብ መገድኻ ክንዘብል ከይንፈርሃካ ድማ ልብና ክተርር ዝሓደግካና ስለምንታይ ኢኻ ስለ ባሮትካ ስለ ነገድ ርስትኻ ኢልካ ተመለስ። እቲ ቅዱስ ህዝብኻ ንሓፂር ዘመን ጥራይ ተረስተ ጸላእትና ንመቕደስካ ረገጽዋ። ከምቶም ካብ ጥንቲ ዘይመልክካዮም ከምቶም ብስምካ ዘይተሰምዩ ኮይንና ኣሎና። ትንቢት ኢሳይያስ ምዕራፍ 64 ቁጽሪ 1 መኑ ክህብ ንሰማያት ጸንዲሕካ እንተ ትወርድ ኣኽራን ኣብ ቅድሜኻ ነነይ ምበሉ ሓውን ቀሸም ከም ዘንድዶ ሓውን ንማይ ከም ዘፍልሖ ስምካ ኣብ ጸላእትኻ ምእንቲ ከተፍልጥ ኣሕዛብካ ኣብ ቅድሜኻ ራዕራዕ ክብሉስ ዘይተጸበናዮ ዘገርም ግብሪ ምስ ገበርካ ወረድካ ኣኽራን ድማ ኣብ ቅድሜኻ ነነይ በሉ ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብርካለ ኣምላክ ካብ ጥንቲ ኣይተሰምዐን ኣብ እዝኒ ኣይተዘነየን ዓይኑውን ከቶ ኣይረኣየቶን። ነቲ ተሓጒሱ ጽድቂ ዝገብር ነቶም ኣብ መገድኻ ዝዝክሩኻ ትቀባበሎም። እንሆ ንስኻ ኰሬኻ ንሕና ሓጢኣት ገበርና ብኡኡ ነዊሕ ዘመን ነበርና ንድሕን ደኾን ንኸውን ኩላትና ከም ኣሓደ ርኹስ ኮንና ብዘሎ ጽድቅናኻ ከም ጽዮቕ ክዳን እዩ ኩላትና ከም ቆጽሊ ቀምሰልና ኣበሳና ድማ ከም ንፋስ ይብቁጸና ኣሎ። ገጽካ ከዊልካልና ብሰራ ኣበሳና ኸዓ ደርቢኻና ኢኻ እሞ ስምካ ዝጽውዕን ንኣኻ ክሕዝ ኢሉ ዝትንስእን ሓደ እኳ የልቦን። ቁጽሪ 8 ሕጂ ግና ወእግዚአብሔር ንስኻ ኣቦና ኢኻ ንሕና መሬት ኢና ንስኻ ድማ ሰራሒና ኢኻ ኩልናውን ግብሪ ኢድካ ኢና። ወእግዚአብሔር እምብዛ ኣይትቈጣዕ ኣበሳውን ንሓወሮ ኣይትዘክር። እንሆ ጠምት ንልምነካ ኣሎና ኩልና ህዝብኻ ኢና። እተን ቅዱሳት ከተማታትካ በረኻ ኾይነን ጽዮን በረኻ ኾይና ኢየሩሳሌም ዓንያ። እታ ኣቦታትና ንኣኻ ዘመስገኑላ ቅድስትን ክብርትን ቤትና ብሓዊ ነደደት እቲ ክቡር ጥሪትናውን ብዘሎ በረሰ። ወእግዚአብሔር በዚ ነገር እዚ ዶ ክትዝሓጥ ኢኻ ስቕ ክትብል እሞ እምብዛዶ ከተጨንቐና ኢኻ። ትንቢት ኢሳይያስ ምዕራፍ 65 እግዚአብሔር ንዓመፅቲ ከም ዝቐጽዕ ቁጽሪ 1
እቶም ግደይ ዘይገበሩ እቶም ዘይደለዩን ድማ ረኸቡኒ ነቲ ብስመይ ዘይተሰምየ ህዝቢ ከዓ እኒኹ በልክዎ ነቲ ሰናይ ብዘይኮነት መገዲ ደድሕሪ ሓሳብ ርእሱ ዝመላለስ ዓለውኛ ህዝቢ ሙሉእ መዓልቲ ኢደይ ዘርጋሕ ኩሉ እቲ መመሊሱ ኣብ ቅድመይ ዝኾርየኒ ህዝቢ ኣብ ኣታኽልቲ ዝስውእ ኣብ ልዕሊ ጡብ ከዓ ዕጣን ዝዓጥን ኣብ መቓብራት ዝሰፍር ኣብ ሕቡእ ስፍራ ዝሓድር ስጋ ሓሰማ ዝበልዕ ኣብ ጻሕሉ ከዓ ርኹስ ምግቢ ዘለዎ እቲ ካባኻ ኣነ ኣዝየ ቅዱስ እየ እሞ ካባይ ርሓቕ ኣይትቕረበኒ ዝብል ህዝቢ እዚኣቶም ኣብ ኣፍንጨይ ትኪ ሙሉእ መዓልቲ ዝነድድ ሓዊ እዮም እንሆ እዚ ኣብ ቅድመይ ጽሑፍ ኣሎ ፍዳኽ ፈድዮም እየ እምበር ስቓይ ክብልን እየ እወ ንኣበሳኹም ምስኡውን ንኣበሳ ኣቦታትኩም ኣብ ሕቕፎ ክፈድዮም እየ ይብል እግዚኣብሔር ኣብ ኣኽራን ዕጣን ዕጠኑ ኣብ ኩዶታት ከዓ ጸረፉኒ ስለዚ ኣቐዲመ ግብሮም ኣብ ሕቕፎም ከስፍረሎም እየ ቁጽሪ 8 እግዚኣብሔር ከምዚ ይብል ከምቲ ሓድሽ ወይኒ ኣብ ዘለላ ምስ ዝርከብ በረኸት ኣለዎ እሞ ኣይተጥፍእዎ ዝበሃል ኣነ እውን ንኹላቶም ከየጥፍኦምሲ ስለ ባሮተይ ኢለ ከምኡ ክገብር እየ ካብ ያዕቆብ ዘርኢ ካብ ይሁዳ ከዓ ወራሲ ኣኽራነይ ከውፅእ እየ ሕርያተይ ክወርስዋ ባሮተይ ከዓ ኣብኣ ክነብሩ እዮም ነቲ ዝደለየኒ ህዝበይ ከኣሳሮን መጓሰያ ኣባጊዕ ለስኣኸር እውን መደቀሲ ከብቲ ክኸውን እዩ ቁጽሪ 11 ንስኻትኩም ግና ንእግዚኣብሔር እትሓድጉ ንቅዱስ ከረነይ እትርስዑ ንጋድ ማኣዲ እትሰርዕሉ ንሜን ከዓ ወይኒ እተሰልፍዎ ጽዋዕኩኹም ኣይመለስኩምን ተዛረብኩ ጽን ድማ ኣይበልኩምን ኣብ ቅድሚ ዓይነይ ደኣ እከይ ገበርኩም ነቲ ባህ ዘይብለንኻ ሓሪኹም ኢኹም እሞ ኣነ ንሰይፊ እምድበኩም ኩልኻትኩም እውን ንማሕረዲ ክትጉንበሱ ኢኹም ቁጽሪ 13 ስለዚ እግዚአብሔር አምላክ ከምዚ ይብል እነሆ ባሮተይ ክበልዑ ንስኻትኩም ግና ክትጠሙ ኢኹም እነሆ ባሮተይ ክሰትዩ ንስኻትኩም ግና ክትጸሙ ኢኹም እነሆ ባሮተይ ክሕጎሱ ንስኻትኩም ግና ክትሓፍሩ ኢኹም እነሆ ባሮተይ ብሓጎስ ልቢ እልል ክብሉ ንስኻትኩም ግና ብጓሃ ልቢ ክትጉዕሩ መንፈስኩም ስለ እተሰባበረ ከዓ ዋይ ዋይ ክትብሉ ኢኹም ስምኩም ድማ ኣብቶም ሕርያተይ ንመራገሚ ክትሓድጉ ኢኹም እግዚአብሔር አምላክ ክቐትለካ እዩ ንባሮቱ ግና ብኻልእ ስም ክሰምዮም እዩ እቲ ናይ ቀደም ጸበባ ተረሲዑ ካብ ዒንተይ ድማ ተሰዊሩ እዩ እሞ እቲ ንነፍሱ ኣብ ምድሪ ዝባርኽ ብኣምላኽ ሓቂ እዩ ዝባርኽ እቲ ኣብ ምድሪ ዝምሕል ከዓ ብኣምላኽ ሓቂ ዝምሕል ሓድሽ ሰማይን ሓድሽ ምድርን ቁጽሪ 17 እነሆ ኣነ ሓድሽ ሰማይን ሓድሽ ምድርን ክፈጥር እየ እሞ እቲ ናይ ቀደም ኣይክትዝከርን ኣብ ልቡውን ኣይክሕሰብን እዩ ግናኸ እነሆ ኢየሩሳሌም ንእልልታ ህዝባ ከዓ ንሓጎስ ክፈጥር እየ እሞ በቲ ኣነ ዝፈጥሮስ ክትሕጎሱን ንዘለዓለም ደስ ክብለኩምን እዩ ኣነ ድማ ብኢየሩሳሌም እልል ክብል ብህዝበይ እውን ደስ ክብለኒ እዩ ድምፂ ብኽያትን ድምፃውያትን ድሕርዚ ኣብኣ እክስምዓን እዩ 100 ዓመት ገይሩ ዝመውት ብንእስነቱ ይመውት ሓጢአተኛ ከዓ 100 ዓመት ምስ ገበረ እዩ ዝርገም እሞ ድሕርዚ ሓፂር ዝዕምሩ ህፃንን ዕድሚኡ ዘይበጽሐ ኣረጊትን ኣይክርከብን እዩ ኣባይቲ ክሰርሑን ክነብሩለንን እዮም ኣታኽልቲ ወይኒ ክተኽሉ ፍሪኡውን ክበልዑ እዮም ዕድመ ህዝበይ ከም ዕድመኦም ክኸውን ሕርያተይ ድማ ጸማ ግብሪ ኣእዳዎም ክበልዑ እዮም እሞ ካልኦት ዝነብሩሉ ኣባይቲ ኣይክሰርሑን ካልኦት ፍሪኡ ዝበልዕዎ ከዓ ኣይክተኽሉን እዮም ንሳቶም ዘርእቶም ብሩኻት እግዚአብሔር እዮም ተረፎም ከዓ ምሳታቶም ክነብር እዩ እሞ ንኾንቱ ኣይክጽዕሩን ብድንገት ዝሞቱ ደቂ ኣይክውለዱን እዮም ክኸውን ድማ እዩ ከይጸውዑ ክምልስ ገና ክዛረቡ ከለዉ ከዓ ክሰምዕ እየ ተኹላን ዕየትን ብሓደ ክጓሰዩ እዮም ኣንበሳ ከም ብዕራይ ሓሰር ክበልዕ ተመን ከዓ ሓመድ ክቕለብ እዩ ኣብ ኩሉ እቲ ቅዱስ ከረነይ ኣይክጐድኡን ኣይከጥፍኡን እዮም ይብል እግዚአብሔር ትንቢት ኢሳይያስ ምዕራፍ 66 እግዚአብሔር ንሕዛብ ከም ዝፈርዶም ቁጽሪ 1 እግዚአብሔር ከምዚ ይብል ሰማይ ዝፋነይ እዩ ምድሪ ከዓ መርገጽ እግረይ እያ እቲ ንስኻትኩም እትሰርሑለይ ቤት ደኣ ከመይ ዝበለ እዩ እቲ ኣነ ዝዓርፈሉ ስፍራኸ ከመይ ዝበለ እዩ
ኢደይ እያ ነዚ ኩሉ ዝገበረቶ እዚ ኩሉ ከዓ ኮይኑ ኣሎ ይብል እግዚኣብሔር ግናኸ ኣብቲ ሽጉርን ድቁስን መንፈስ ዘለዎ ብቓለይ ዝርዕድን ሰብ ደኣ እየ ዝጥምት ዘለኹ እቲ ብዕራይ ዝሓርድ ከምቲ ንሰብ ዝቐትል እዩ እቲ ንገንሸል ዝስውእ ከምቲ ንኽሳድ ከልቢ ዝሰብር እዩ እቲ ንመስዋዕቲ ብልዒ ዘቐርብ ከምቲ ደም ሓሰማ ዝስውእ እዩ እቲ ዕጣን ዝዓጥን ከምቲ ንጣዖት ዘመስግን እዩ እወ መገድታት ርእሶም ሓረዩ ነፍሶም ድማ ብጽያፎም ባህበላ ኣብ ቅድሚ ዓይነይ እኩይ ገበሩ ባህ ዘየብለኒ እውን ሓረዩ እምበር ጸዊዐ ሓደ እኳ ኣይመለሰለይን ተዛሪበ ከዓ ኣይሰምዑንን እሞ ኣነ ከዓ ጉድኣቶም ክሓሪ ዘሰክሖም ድማ ከውርደሎም እየ ቁጽሪ 5 ኣቱም ብቓሉ እትርዕዱ ቃል እግዚኣብሔር ስምዑ እቶም ዝጸልእኹምን ብዛዕባ ስመይ ዝሰጉኹምን ኣሕዋትኩም ሓጐስኩም ምእንቲ ክንርእስ እግዚኣብሔር ይኽበር ይብሉ ግናኸ ክሓፍሩ እዮም ድምፂ ታዕታዕ ካብ ከተማ ድምፂ ካብ ቤተ መቕደስ ይስምዕ ኣሎ ድምፂ እቲ ንጸላእቱ ፍዳ ዝፈዲ እግዚኣብሔር እዩ ቁጽሪ 7 ቅልውላው ከይሓዛ ወለደት ከይተጻዓረት ከዓ ወዲ ወለደት ከምዚ ዝመሰለ መን ሰምዐ ከምዚ ዝበለኸ መን ረአየ ሃገር ዶ ብሓንቲ መዓልቲ ጽዒራ ትወልድ እያ ህዝቡ ደኸ ብሓንቲ ግዜ ይውለድ እዩ ጽዮን ግና ቅልውላው ምስ ሓዛ ብኡብኡ ደቃ ወለደት ኣነ ንምውላድ ዘብጻሕኹስ ሓይሊ ምውላድ ዶ ኣይህብን እየ ይብል እግዚኣብሔር ኣነ ንምውላድ ሓይሊ ዝህብከ ንማሕፀን ዶ ኣዓጹ እየ ይብል ኣምላኪ ቁጽሪ 11 ክትጠቡን ኣብ ኣጥባት ምጽንናዓ ክትጸግቡን ክትምጥምጡን ብብዝሒ ክብረታ ክፍሕሽወኩምንሲ ምስ የሩሳሌም ተሓጐሱ ኣቱም እተፍቅርዋ ኩልኻትኩም ከዓ በኣ ደስ ይበልኩም ኣቱም ዝሓዘንኩምላ ኩልኻትኩም ተሓጒስኩም ምስኣ እልል በሉ እግዚኣብሔርሲ ከምዚ ይብል ኣሎ እንሆ ሰላም ከም ፈሳሲ ሩባ ክብረት ኣሕዛብ ከዓ ከም ደምሳሲ ውሒዝ ከውሕዘላ እዩ ንስኻትኩም ድማ ክትጠቡ ክትሕቆፉ ኢኹም ኣብ ኣብራኽኩም ከሰራስርኹም እዮም ከምቲ ኣደን ውልዳ እተጸናንዕ ከምኡ ከጸናንዓኩም እየ ኣብ የሩሳሌም ከዓ ክትጸናንዑ ኢኹም ልብኹም ከዓ እዚ ርእዩ ክሕጐስ እዩ ኣዕጽምትኹም ድማ ከም ዝትትዕ ሳዕሪ ሓይሊ ክውስኽ እዩ ኢድ እግዚኣብሔር ንባሮቱ ክትፍለጥ እያ ንጸላእቱ እውን ከቕጥዖም እዩ ቁጽሪ 15 ኩራኡ ብነድሪ መግናሕቱ ከዓ ባህልሃል ተሓዊ ክፈዲ እንሆ እግዚኣብሔር ብሓዊ ክመጽ እዩ ሰረገላታቱ እውን ከም ህቦብላ ክኾና እየን እግዚኣብሔር ንነፍሲ ወከፍ ስጋ ዝለበስሕ ብሓውን ብሰይፍን ክፈርዶ እዩ እሞ እቶም እግዚኣብሔር ዝቐተሎም ብዙሓት እዮም እቶም ደድሕሪ እቲ ኣብ ማእከል ዘሎ ናብ ኣታኽልቲ ክኸዱን ነፍሶም ዝቕድሱን ዘጽርዩን ስጋ ሓሰማን ፍንፍንን ኣናጹን ዝበልዑ ኩሎም ብሓደ ክጠፍኡ እዮም ይብል እግዚኣብሔር ኣነ ግብሮምን ሓሳቦምን እፈልጥ እየ ኩሎም ኣሕዛብን ቋንቋታትን ዝእከቡሉ ዘመን ይመጽእ ኣሎ ንሳቶም ከዓ ክመጹን ክብረተይ ክርእዩን እዮም ቁጽሪ 19 ኣባታቶም ከዓ ትእምርቲ ክገብር እየ ነቶም ካባታቶም ዘምለጡ ናብ ኣሕዛብ ናብቶም መንትግ ዝውርውሩ ሰብ ተርሴስን ፋልን ሉድን ናብ ቱባልን ያዋንን ናብተን ወረይ ዘይሰምዓ ክብረይ ከዓ ዘይረኣያ ርሑቓት ደሴታትን ክልእኽ እየ ንሳቶም ድማ ክብረይ ኣብ ማእከል ኣሕዛብ ክነግሩ እዮም ከምቲ ደቂ እስራኤል ንመባኦም ብጽሩይ ኣቕሓ ገይሮም ናብ ቤት እግዚኣብሔር ዘምጽዎ ንኹሎም ኣሕዋትኩም ድማ መባእ እግዚኣብሔር ገይሮም ብፍራስን ብሰረገላታትን ብቓሬዛታትን ብባቐልን ብፈጣናት ኣግማልን ካብ ኩሎም ኣሕዛብ ናብቲ ቅዱስ ከረነይ ናብ የሩሳሌም ከምጽዎም እዮም ይብል እግዚኣብሔር ካህናትን ሌዋውያንን ዝኾኑ ከዓ ካባታቶም ክወስድ እየ ይብል እግዚኣብሔር ከምቲ ኣነ ዝገብሮ ሓድሽ ሰማይን ሓድሽ ምድርን ኣብ ቅድመይ ዝነብር ከምኡ ዝርኢኹምን ስምኩምን ነብር እዩ ይብል እግዚኣብሔር ክኸውን ድማ እዩ ካብ ስርቂ ወርሒ ክሳዕ ስርቂ ወርሒ ካብ ሰንበት ከዓ ክሳዕ ሰንበት ስጋ ዘለበሰ ኩሉ ኣብ ቅድመይ ክሰግድ ክመጽእ ይብል እግዚኣብሔር ወፂኦም ከዓ ንሬሳታት እቶም ካባይ ዝዓለዉ ክርእዩ እዮም ሓስኽኦም ኣይክመውትን ሓዎም ድማ ኣይክጠፍእን እዩ እሞ ንኹሉ ስጋውን መፈንፈኒ ክኾኑ እዮም ሰላም ለኪ